ክርስቶስ ክርስቲያን እግዚኦ አይርፍ ነፍሳት አግብርቲከ ዋይማቲከ እግዚኦ ቀቦ ለርእሰ ሊቀ ጳጳስነ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣውርደልና ኣብ ኣርያም ዘሎ ምሕረት ኣውርደልና ጸሎትና ለመናና ጾምና ተቀበለልና ሐዋርያት ከም ተቀበልካሎም ንዓና ድማ ተቀበለልና ስኻትሪኦ ስኻት ተቀበለ ጾም ክንጾም ንስኻ ግዘና ሰላም ጀሚርካ በሰላም ፈጽመና ከወዲና ቅድስት ድንግል ማርያም በረኸት ረድኤት ክፈለና አገልግሎትና ሁሉ ድማ ተቀበለልና ንዓኻን ክብሪ ንዓና ድማ ገጽካን መርአይ ግበረልና ኣብ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር نالت انجرنا لما يحبنا احنا نزبدلنا وبدلهم كم زحلقنا بدلنا أسألنا كوكفو عدننا برفتنا عيتتونا منقسن حيل كبر النزل على ابنتك إما آمين وزت يا مريم بناي قدوس كبر ملاس سلام بحلنا خي دنقل خي سقاخو دنقل خي عد እግዚአብሔር ጸባኦት በይታ ሰራዊት ሰላም ለክ ለሁ ንስኺ ካባንስ ብርኽቲ ኺ ፍረከርስኹም ብርኺ ወምልተ ጸጋ እግዚአብሔር ምሳኺ እዩ ፍስቲ ኃጢአትና አሰሪና ነፍቱ ወደኸ ኢየሱስ ምንታና ማረት ለምንልና አሜን ሰላም ለኪ ማርያም እምን
مجمري تنقدر عمد باهر زيت عمر ثانينا دنقلنا تكل يتملع سقاج تكدن أفلسج والعلي مكان منت عسيو لእግዚአብሔር አሃተ በእንተ ኩሉ ዘገብረ ሊተ رسين أمو أسمر قبت مريم زتي زميج إسعاد دهر بزع لسانو ذلك بيته أفويا أسنفسا والإسان يا الهوساسة لكبر فلسات دنجل سوا أجرب توداسة مريم زكوانشي قدس قدسان مقدس بقدميتي زتي مركب وموغس بيمانتي بارك النسل سلام لفلسات سقاج مثل نفسك إمواتي بتسنع وهاتي دنجل بكل مريم ولتماتي حمر ترسيز منانتي انتايتو طبيبان ورقيا في زواتي سلام لفلسة سقاج مكان فسها ونزازي هاب ايري اي ولا وايه ولا تكازي مريم هلو بستلب املاك المجزيه تفسد تفسايكو بفلستك يزي قصدي عاجر يا مازي سلام لفلسة سقاج እግዚአብሔር ዘባረካ وعلى لكبران فلسته هناك والدبارك مريم سبت وبرت لتواكا يقبروا بنتي عجي واستسماياويتك نقد ملايك عائلة سبايا فاسيكا سلام لفلسة سقاج زيك بالموقسو وزي نصف باهرة وداسو مريم تايكا لእግዚአብሔር ጽርሐ መቅደሱ ተባሃሉ በሰማያት ላችያቺ አብለስ ማርያም ሰንተ በምድር ታንሶ ሰላም ለፍልሰተ ስጋጅ ዘአፈድፈደ ስባሄም ፍልሰተ ኤልያስ አርኬ ኤሎሄ ማርያም ቀንሞስ ማርያም አፈወርየ ዘብርሃነ የለብሱ ወየታጸፉ ሱራዬ በዓለ ፍልሰትች መላእክ ሰበኩ በኩለየ ሰላም ለፍልሰተ ስጋች ውስተ ልበ ዘይተሃለ የእንዘ ትትዓጸፍ ጸጋ ወትለብስ እበየ ማርያም ስጋች ዘተመሰለ ባህርየ ተሃፍሮሞ ታኮኑ ሶበ ነጸረ ወርየ እንዘ በደመና ብሩህ ያርግ ሰማይ ሰላም ለፍልሰተ ስጋጅ ስቡሃ ዘተሰብሃ እምነ ፀሐይ ወወርኅ ስለ ስብሐቲሁ አብርሃ እንበሌች ድንግል ወንበለ ወልድች በኩረ ፍስሐ አልቦ ሎሞት ማይሰሪሁ ዘፈ ወሞታነ በሲኦል አንቅሃ ሰላም
ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ ለመልአከ ሞት ጸዋዕ መልአከ በቀል ወተቀይሞ መጠን አድወዮ መጠን አሂመሞ በዓለ ፍልሰትኪ ማርያም ዘአምላካቶሞ ሰላም ለፍልሰተ ስጋች እምዓለመ መትት ሃላፊ ውስተ አውደ ኪሩብ ተሃሉ እንዘይዐቅባ ሱራፊ ማርያም ስብሕት እምነጽጌያ ዘወርኃታዊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥች ወትረች ያየሃድፊ ሰላም ለፍልሰተ ስጋይ ዘአጥናን ኃይሉ ዋይኔውን መዝራዕተ ሳህሉ ማርያም ዝክርኪ ለትውልደ ትውልድ ዘእየሉ አምሳዕተ ምሕረት ማርያም ለኃጥአነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ስጋች እግዚአብሔር ዘተዋሃደ ወተካፈለ ክበዳ ለፍልሰትኪ ማርያም ድንግል ኢየሩሳሌም በአውዳ ስሄነ ተስካር ዋፈወ እፍረት ጻዕዳ ነገሥተ ተርሴስ ወደ ሰያት ያበውኡ ጋዳ ሰላም ለፍልሰተ ስጋች እግዚአብሔር ዘአልዓሎ ፍልሰተ ኤልያስ ነቢየ ሴሎ ውስተ ብሔረ ጽድቅ ሰድኒ ማርያም በክነፈ አውሎ ለምንታነ በፍግአ ወበጥኢና ዴል ዘይደግነን ነሞ ዘይቤንን ሁሎ ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመ ትኩንየሙ እመ ለሆርያን ደቂ ተሳየጥኒ ማርያም በንዋየ ሳልች ጽድቅ ከመ ይሳየጣ መለተ ፍትወት ወፃይ ዘመዳይ ዋፍ አምስት በክልኤ ጸሪ ሰላም ለፍልሰተ ስጋች ውስተ ብሔር ስዑር ተቸኒሃ ወገባሪሃ እግዚአብሔር ማርያም ፍትህኒ ማይሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር እይሳነኪ አግዘቶ ለኃጥእ ሰላም ለትንሣኤ ስጋች ዘትንሣኤ ክርስቶስ መንታ ርእሶ ያወም ድኅረ ሀብአ ውስቴታ ውስተ ብሔር በጽላለትኪ ክንኒ ማርያም ግብረ ዕፍራታ ወሰውረኒ በአክናፍሽ አመ ይከውን ኃጥእታ ወመይታገብ በምድር ዘነስአት ማይጸንታ ሰላም ለዕርገተ ስጋች ዘተወጥነ በቱ ዕርገተ ቅዱሳን አበው ዘበሃብየች ተአኩቱ ለሊቀ ካህናት አሮን ማርያም ሰርኮ ስርጆሶ ለይኩን በልብስኪ እስከ ነላይሎ ታይቱ ፍሬ ከናፍር ዋግ ዳሴ ሰላም ለጊዮርጊ ተውላጠ ጻማሁ ወህማሙ ተተተአለሞ ገሰስሙ ምስለ ፍልሰትኪ ድንግል ተተሳ ፍልሰታ አጽሙ ዘይብል ሰበጸለየ ያቀዴሙ ምስለ ፍልሰትኪ ደምር እነሙ ስብሐት ለኪ
ለአብ መራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅሰ ወብሩር ሀላዌ ውእት እምኩሎን ማርያም ኪያኪ ፈቱ ጣዕማን በረኸታን ንህዴና ቅድስት ድንግል ማርያም በረኸት ረድኤት ክፈለና ዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድ ክሎም ንዓና ድማ ማልድልና ቅዱስ እግዚአብሔር ኣምላኽና ንሃዋርያት ጾሞም ከም ተቐበልካሎም ተቐበለልና እቲ ሃዋርያት ከም ዝመለስካ ካባኻ ንደልዮ መልሲ ኣለና እሞ ንሕተና ድማ ብኩሉ ነገርና መልሲ ሃበና ጸልመተና ኣብርሃልና ዝጎበጠ ቕንዓልና ዝኸበደ ቐለልና ቅዱስ እግዚአብሔር ኣምላኽና ኩሉ ነገር ብመንፈሳዊ ይኹን ብስጋዊ ነገርና እግዚአብሔር ኣምላኽና ይጸብቐና ኣሎ እሞ ንስኻ ኣጸብቐልና ንኣእምሮና ተንክፍ እጾም እዚ እግዚአብሔር ኣምላኽና ኣበይ ምህላውና ፈሊጥና ናብ መገድኻ እንምለሰሉ ናባኻ ንጥምተሉ መገድኻ ንሕዘሉ ብዛዕባ መንፈሳዊ ነገር እናሓስበሉ ጾሙን ጸሎትን ሱባኤን ግበረልና ነብሳት ኣግብርቲ ጓማቲከ ንዋየ ማርያም ስይመ እግዚእናሆም ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሃደግናሎም በደልና ንዕሰና እንደገልና ክፋድና እምበራ ፈተና ይተቱና መንግስትን ኃይል ክብር ዘላለም ናትካ ኢና አሜን ተማን ብናይ ቅዱስ ገብርኤል ሰላምታ ሰላም ለክሎ ስጋኹን ድንግል ኢኻ እግዚአብሔር ተዋት ጎይታ ሰራዊት ሰላም ለክሎ እስኻ አንስ ብርኽቲ ገፍረከ ሰም ወመልተ ጸጋ እግዚአብሔር ምሳኺ ወፍስሕቲ ደስ በልኪ ኃጢአት መኽሰልን ነፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ተስሃልከ እዚዮ ምድረከ ሃሌሉያ አርየነ እግዚኦ ሳይለከ ማርያም እምነ ወእሙ ለእግዚእነ ሳሊ
ሳለነ ያስተርእቶ በላሌን ሰርአለነ ሰንበተ ለዕረፍተ ዚአነ ወሰልአም ሰላም አብ ወወልድ ወመንፈስ ቅዱስ ወፍቅር አለ እግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወወልደ ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ያሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማትከን ወማርያም ሲመ እግዚእናህም ወለተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት
ወነበረ በየማናሁ ዳግመ ይመስል ስብሐት ይኩነን ሕያዋነ ሙታን ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ ዘይትረ አምላኽ ብኩልንትናና ነምልኸካ ኣለና ኦ ንኽልቶ ወሓያ ዝኾንካ ጎይታና ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ጣር ዓለምካ ብኣብ ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ በዕል ተኻሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብዓት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና እናቐርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ተወረደ መንፈስ ቅዱስን ብሃብ ዘፍት መምህር ቅዱሳንን መሰረት ዓለምን ዝኾንካ ጸሎን ጻህን ተቐበለ ወልድ ዋህርና ኣኻ ነመስግን ኣለና ቀዳማይ በኹርና ኣብቃነ ዘምንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ከኦ ንብር ዘይብሉ ንጽሓ ቦጻጽየን ቁንቁንየን ዘይባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻትብ ንመላእኽቲ ከመስግኑ ዘፍቶም ዓለም ከይተፈጠረ ዝነበረ ዘይጠፋሕ ሓላዊና ብርሃን ኢኻ ነቲ ኣባና ዝነበረ መዝገጥን መጣሪቃ ፍቕር ረቢ ኸብራኻልና ካብ መዓሞ ጸልማት ናብ ብርሃን ኣውፅኻና ካብ መታድንካ ህይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻን ኣምላኽና ክንውድስን ብዘይ ምቁራጽ ኩሉ ሰዓት ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ወዲ እግዚአብሔር ምስና ዘላለም መንግሥትኻ ዝምስጋና እዚ ንሳልሳ ጊዜ ከኣብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ሰርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኦም ሓስም ኣባላት ካባና ዘደኻ ካብ ጥፋት ወደ ብዮ ዝኾንካና ንስኻኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸጉሚ መጉየ ዝኾንካና ንስኻኻ ነቶም ባሪጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕዉ ነቶም ኣብ ጽኑዕ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኪን ህዝብኺ ዝናዘሙ ነቶም ጻምኡ ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጎይታ ነቢያትን ሓዋርያትን ብዕቡን ዘመስገኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ህይወት ምንቲ ኸነቐርብ ኣኻ ኣሜና ፍቓድካ ገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽትን ዓበይትን መማሓደርን ህዝቢ ንጓሶን መጓስያን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስቲ ናትካ ኢሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ለምን ኩሉ ሰዓን ንወለድ ወለደን ዘይውዳእን ዘለዓለም ዓለም ለዓለም
ولا تولد تولد زيها لك العالم عالم آمين صقا زእግዚአብሔር يحل مثل كلك مثل منفس لأملاك هلنا لبك أبونا زبسمات سمايات أبونا زبسمايات كتاب እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስን ዝሕሉ ካብቲ ተጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርቕ ዘይሃለፈ ሃገዝ ዝህብ ካብ ማዕንቀብ ጻልመ ዘውፃኸና ዘይርከብ ብርሃን ካብ ጽጋኻና ነቶም ባኻና ኣመን ካብ ማእሰርቲ ፈቲሕካ ብእምነት ከለልከና ኩሉ ሰዓት ካብ ባሮቱ ዘይርቕ ምስኣቶም ዝነብር ነታ ብምፍርሃን ብምልዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሓናኻ ዝምርምር ከይለመና ዘልየና ፈሪጡ ዓዲበና ብዘይ ምጥርጣር ክንጽኦ ከለና ሰምዓና ዘይምርመረ ብርሃን ሰራዊት ሰማያት ናይቶም ሓዲንዎም ዝነብ ሊቃን ለምላኽቲ ምስጋና ማልየ ሰማይ ኦጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋረጽ ቃል ሃበና ኦጎይታ ንሕና ባረትካ ንመስግነካ ኣለና ችያ ኢየሱስ ክርስቶስ ለመናና ስምዓና ንኣባሳትካ ንስውራት ምርኩስ ንዕውራት ብርሃን ንሓንካሳት እግሪ ለምጠማት መንጽሂ ብሕማም ተታሕዝምዐ ወይ ንጽማማቶም ዝኾንካ እዮም ንመዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት ይኹልስ ዓብለሎ ቅዱሳኑ ዘበር ፀሓይ ብምድ ፈጣው ንኹሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኹሉ ተገለጽካ ነፍሲ መለስካ ንስኻኻ ንኹሉ ድማ በብ ዘልየ ቀዲምካ ሓለኻ ንመላእ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጐይታ
ምእንቲ ዝንሕና ባረትካ ንውድሰካ ኣሎና ቅዱስ ምስጋና ንሳልሳ ጊዜ ናባኻ ነቕርብ ኣለና ዘይልወጥናት ካብ እምነት ኣብካና ብኡኻ ማእሰርቲ ማት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምንቁና ኣለና ዝሃብካ ንስኻኻ ንኩሉ ሓይሊ ፀላእ ኣብ መንፈስ ክንረግፅ ኣብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ኮንካ ድማ ዓረግካና ኦጎይታ ነቶም ዝልምኑኻ ስምዓዮም ኦጎይታ እዞም እንልምነካ እውን ኣይንከሰሳብ ግዜ ክስሳብ ልዕሊ ፀላኢና ዳዕወት ይሃልወና ካብ ምትላእ ፀላእ ክንሕሎ ዘይቋርፅ ጸሎት ሃበና ዘለኣድማ ክስማዕ ንመበለት ኣፀናንዕ ንዘኽታማትካ ተቐበል ብሓጢኣት ንርኾ ሰፈረትካ ኣንፅህ ንዓያሻ ኣለብም ንጥፋኣት መለሳብ ቤት ማእሰርትን ዘለዎ ኣድሕን ጎይታናን ኣምላኽና እምብርኽ መንክስናትካ ይመን ኩልና ፀግዑ ኹነና ወለኩለነ ኩን ፀወነ እስመለከ እግዚኦ አምላክነ መንግስት ብሩክ አሜን ጸጋሁ ለእግዚአብሔር የሃሎ ምስለከሙ ኮትዎ ለአምላክ ርቶ ይደሉ መድሓን ነብስናን ዝኾንካን ዘይትልወጥና ኸና መሰረት ጥበባትን ዓቀባ ኣልባብናን ዕልብናና ዘብራኸልና ጸልማት ሕልና ኣርሒካ ብናትካ ኣእምሮ ዝኸለልካና ንስኻኻ ነቲ እንትፋት ወፈይ ናይ ጥሰመት ቀሎ ድኻድሓንካዮ ብዘይጠፍካ ሓደስካ ኣብ ትእዛዝካ ድማ ዝተታጠፈ ነቲ ተፈረለኻዮ ሞት ወድኻ እንተበጀኻዮ ወጎይታ ምእንቲ ዝንሕና ባረትካ ነመስግነካ ኣሎና ንስየብሃከ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ ብኣኮተት ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኸ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ እወ ተባህሪ ሰብ ንምድሓም ስጋት ተገልፀ ካልካ ባሮታት እያ ተሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረትካ ንውድሰካ ኣሎና ንውድሰከ ወሃቢ ወት ጎይታ ንዓኻ ከማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርንጭንቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረረሙን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒ ንጥመያት ዝሓሊ ንጉፍዓት ዝብቀለሎም ዓርክመናን ጻድቃን ዝምስክረሎም ንንፅሓን መህደር እዮም ብጽድቅን ዝጽውዕዎ ሰማይ ንመበለት ከዳን ዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቁን መራዘብ ጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ባኻም ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካን ዘለዓለም ዓለም ዘበትለከ ስብሃት
ዓለም አለ አሜን። ስብሃት ለአብ ለዘአንቀሐነ እምክቡድንዋ ይደልዎላ ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅር በሃለ አምላክ ቅር በለልና ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዘመዓልቲ አድማ ባርከልና ጾምና ጸሎትና ምህልላና ተቀበለልና ተቀቢልካ ድማ እግዚአብሔር አምላክና መወዳእታና ዘጸብቕ ኩነታትና ዝልውጥ ውግእን ወረ ውግእን ድማ እግዚአብሔር አምላክና አርሒቁ ሰላምን ህድአትን ርግአትን ዘምጽእ ግበረልና ንሐዋርያት ከም ተቀበልካሎም ንዓና ድማ ተቀበለልና እጾም እዚ ሕቶ ሐዋርያት ከም ዝመለስካሎም ሕቶና ዝምልስ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብናን ጎራብትና መንጎና ሰላም ሃበና እዚ ብሃገርናን ጎራብትናን ከባቢናን ዘሎ ሰብ ዝበልዕ ዘሎ ውግእን ወረ ውግእን ድማ ንስኻ ይኣኽለኩም በለና ብዓይኒ ምሕረትካ ጠምተና ቅዱስ እግዚአብሔር አምላክና ንሕናን ህዝብናን በዲልናካ ኢና እሞ ይቅር በለልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርከልና ንዓኻ ዝኾኑ ግበረልና ንዓኻ ተኮይኖም ንዓና ኮኑ ንነብሶም ንዓኻ ዘይከውን ግና ንማንም ኣይኮኑን እሞ እግዚአብሔር አምላክና ናትካ ገርና ክነዕብዮም ድማ ምስጢርካን ጥበብካን ግለጸልና ከም ነብሳታ ኣግብርቲኮ ኣማቲከ ንዋየ ማርያም ስይመ እግዚ ናሆም ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ ይምስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ጌራና ሎሚ ሃበና ሕና ንዝበደሉና በደልና ኣበሳና ሕደገልና ካብ ኩሉ ክፋእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚኦ እግዚኦ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ለይኩን
ቅዱስ ለዓለም ለይኩን ብርሃኑ ለእግዚአብሔር አምላክነ ላዕሌ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ወይኩነን እምባሕር ነው ወይኩነን ነው ወይኩነን እምባሕር እስከ ባሕር እስከ ባሕር ወእም አፍላግ ወእምአፍላግ እስከ አጽናፈ ዓለም እስከ አጽናፈ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወይኩነን እምባሕር እስከ ባሕር ወእም አፍላግ እስከ አጽናፈ ዓለም ግነ ዩ ለእግዚአብሔር ግነ ዩ
اسمه ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ዘሥጋ ለዓለም ምህረቱ እስመ ለዓለም ምህረቱ ግነዩ ለአምላከ ሰማይ ግነዩ ስብሐት ለአብ ወወልድ ወመንፈስ ለዓለም ወለዓለመ ዓለም ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምህረቱ ግነዩ ለአምላከ ሰማይ ከም ብሓድሽ ኩሉን ዝሕዚ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቢ ከዓ ብሓይሊ መላእክቲ ክሓፅር ንልምኖ ኣሎና ዘለኩሉ ግብረ በረከት ስልጣን በቱ እግዚአብሔር ጸልዩ ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም
በደልና አበሳና ሕደገልና ፈተና ይተትወና ካብ ኩሉ ክፉት ድሕነና እምበር ናብ ፈተና ይተእትወና አሜን። ንጉሥ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብሥጋኺ እውን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ አንስቲ ብርክት ኢኺ ፍረኸርሽኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቅር ወድኺ ኢየሱስ ምእንታና ምሕረት ለምንልና አሜን። ንኩሉ እትሕዝ ጐይታ ንውሓተይቲ ዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና። ንኩሉ እትሕዝ ጐይታ ሩሩሕ መርሃ መልአካ ስደደልና ክዕመቱ ፍቕርኻ ይረብለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደርካ ካብ ጸድቅኻ ውፅቕን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰመይ ዓብይ ስምካ ኢልካ ይቕረበለና ናይ ትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ ወኩልሉ የዋሃቱ ተዘከሮ እግዚኦ ለዳዊት ወለኩሉ የዋሃቱ ወቦቱ ይፈሪ ቅድሳት እስመሃርያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ከመ ትኩኖ ማሂደሮ ዛቲ ይእቲ ምዕራፍ የለዓለም ምዕራፍ የለዓለም ዝየ አሃድር እስመሃረይክዋ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ እስመሃረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ
سمكا زي موتيا وزي دك الزقو زي دك مفتاري يبلغ لكله سلطان زلكا زي تسور أملاخي خان سمكا خمس كنون كودز فتر كاما بسمايتنا مدرن زلو خلمنا بخاين كعرور اللو السمايات تنبر ربنا سمك يقدس መንግሥትህ ትምጻእ فغارك ወትካምታት ሰማይ ወደማ ምድር ይኹን ንዕንጀራና ለመሃበና ናንዝ በደሉና በደሎም ክንዘሕደግናሎም በደልና በሳና ይደግ ካብ ክፉ አድኅነና ሕንና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ድንግል ይኸይል ጋኹውን ድንግል አደ እግዚአብሔር ጐይታ ሰራዊት ሰላም ለካለኹ ስኺፍ ብረኸርስኹን ብሩኽ ኦም ተጸጋ እግዚአብሔር ምሳኺኡ ኦ ፍስሕ ደስ ይበልከኒ ኃጢአትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ አምላኽና አምላኽ ሓጐስን አምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ኸባኻ ህይወትን ስሬትን ክልሙኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠመት ንስኾም ተቐበል ጸሎቶም ከም ጥቕሚ ኣዛብ ቅድሚኻ ይብፅሕዎ ጐይትና ኣምላኽናን ትርኢ እምበር ኣይትርአን ኢኻ መሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ለምን ኩሉ ሰዓን ይእዜኒ ወዘልፈኒ ወለዓለመ ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ ዮምን ወድሳ ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት
እምኔሃ በእንተ ዘተወልደ እምኔሃ መንክር ግርማ መንክር ግርማ ኃይለ ልዑል ጸለላ ኃይለ መንክር ግርማ ኃይለ ልዑል ጸለላ ጽርቶ በከርሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ለምህረት መንክር ግርማ ኃይለ ልዑል ጸለላ አማን መላእክት ይኬልል መንክር ግርማ ኃይለ ልዑል ጸለላ አማን መላእክት
ግርማ ኃይለ ልዑል ግርማ ኃይለ ልዑል ጸለላ
ግርማ
ግርማ
መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት ይኬል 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 መንክር ግርማ ኃይለ ልዑል መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት አማን መላእክት ይኬልልዋ አማን መላእክት ይኬልልዋ መንክር ግርማ ኃይለ ልዑል
ልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አምሃነ መላእክት ይኬልልዋ አምሃነ መላእክት ይኬልሉ አምሃነ መላእክት ይኬልልዋ አምሃነ መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አምሃነ መላእክት ይኬልልዋ አምሃነ መላእክት ይኬልሉ አምሃነ መላእክት ይኬልልዋ አምሃነ መላእክት ሃሌ አርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ ሃሌ ሃሌሉያ ሃሌ ሃሌሉያ ዮም ንወድሳ ለማርያም ዮም
ለማርያም በእንተ ዘተወልደ እምኔሃ በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ ሃሌ ሃሌሉያ ዮም ንወድሳ ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ አማን መላእክት መዝሙርና መዝሙር መላእክት ከም ተቀበልካ ተቀበለልና አሜን። ጾምና ጸሎትና መስዋዕትና ዕጣንና ኩሉ ድማ ተቀበለልና
الصوم زين هواريات حتىهم كم زملس كلهم نعنا دما حتى كلنا زملس قبرلنا كنتاتنا زلوت مقدنا زقن فرمنفس قدوس زفري بهاجرنان كبابينان زلو شجرن مكران وقئن ورا وقئن زقرر قبرلنا قدوس እግዚአብሔር أملاخنا كبدينا قدس دنجل مريم بركات رديئت كفلنا بسلام أجميركا بسلام أفصمنا نفسات أقبرتك وإماتكن ويا مريم سيما أجزيناهم ولدت مريم نفس كلهم سماعتات إيرترانا نفس عرفتها بلنا أب حزن زلو كلهم دما أتصانا نعلنا كم تنهوريا الزمهر كيوم أب سمايات نبر ربنا ندبلنا نسوى أكلنا سمكاي قدس من خاتم فؤاد كامتكم دما مدريكم نعلات انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا أمسانا ندقنا كوكفاد احنا ننبر فتنا يتتونا من قسن حيل كبر نزل عالمنا كإما أمين أوزت يا مريم بنا قدس كبريل ملا سلام تا سلام لك له بحلنا خي دنك لخي بسقاقون دنقنا عدي زيادة سوات كويتا سلاوي سلام لك له نسخي كابعن السبرختيخي فركرسخهم برخيو قوم لتسعجا زيادة مساخيو أوفستي دسي بالكي حتياتنا خسر يلنا نفتو ودقي يسوس كريستوس مئنتانا محرات لنا آمين آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነገሮክሙ ሀቤ ፍቁራን እግዚአብሔር ይባርክሙ ወያብርሃን ታልባቢክሙ ለሰሚያ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ ወረከዛ ይሃሉ ምስለ ኩልነ ህዝበ ክርስቲያን ለዓለም ቅድመ ዓለም ቅድመ ተአምር ይትነበብ ወይስሙ ህዝብ በእዝን ልቦና ስሙ ባይዛን ልክሙ አንብር በልብክሙ በያ ወክብራ ወዳሴያ ለእግዝእትነ ማርያም ዘዕብራዊ ዕብራይስጥ ማርያም በህልም መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተነገረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በለአዳም ለብእሲት አእምሮ ከመ ትወፅእ እግዝእትነ ማርያም እምኀቄሁ ወእምከርሰ ብእሲቱ ምክርታስ ዘይጸውረ ለእበ እግዝእትነ ማርያም ሰበተ ጽሕፈ በኩሉ አይ እዝን ዘይክል ሰሚዮቶ ዋይ ልብ ዘይክል አቅምሮቶ ዋይ ህልና ዘይክል ሀልዮቶ አብጽሖቶ መባቱ ንስቲተ ነገረኩም መጠነ ተክለነ እግዝእትነ ማርያም ነገረትም አብርሃም ወስከ አዳም ወስከ አብርሃም ወእመ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በቡዛ አምሳል አስተርአየት ወእስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ወስመ አቡሃ ያጨም ወስመ ወላዲተ ሐና ለመንቶ ውቦተ ደንግሎ ህልና ወልደ ሰብ ወመላእክቲ ተክህሎም በድንጋሌ ህልና እስመ አበሱ በፍትወተ ወረዱ ምድረ በመዋዕል ዘቀዳሚ ወመኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉኑ ነቢር ለዘብን በለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ተአቢም ኩለነ አንስት እግዝእትነ ማርያም ህልናሃ ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብዕት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ ወልደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክተ ተአመነ ወበኩሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ ቅድመ ስእላ ስግዱ ለዘኢሰገደ እሰግድ ለኪ ወድሰች እግዝእትየ ማርያም ከመ ወደሰች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ተሰገወ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ወፃ እምኔኪ ኖላዊ ኄር ዘበአማን ዘሐሰሶ ለበቅዕ ግዱፍ ወሰበ ረከቦ ጾረ ዲበ መትከፍቱ ተፈሥሒ እግዝእትየ ማርያም ተብቼ ተበት ከማእሰረ ሔዋን መሐመሚ እንተ ገደፋ እግዚአብሔር ውስተ ዘይን ተፈሥሒ እግዝእትየ ማርያም ድንግል ምድረ ቅድስት በጻሕች እግዚአብሔር እንዘ ይጻንሊ በደመና ብሮ ወበአውስቴትኪ ተፈሥሒ እግዝእትየ ማርያም ድንግል ያስተርአያ እምኔኪ እግዚአብሔር ቃል ዘያዕርግ በቅዱሳኒሁ ተፈሥሒ እግዝእትየ ማርያም ድንግል ተሰምረ ቤተ እግዚአብሔር ወይትወለድ እምኔኪ ቃል ዘንሰግድ ለልደቱ ምስለ አብሆ መንፈስ ቅዱስ ተፈሥሒ እግዝእትየ ማርያም ወአንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪ ለአማኑኤል ዘአቅበ ማኅተመ ድንግልናኪ እንበለ ሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ አንጉሰ ወእንዘ ኢይትረኃው ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደቱ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወባሕቲ ዕለት አመ ዕስራ ወተስዑ ለወርኃ መጋቤ በዘውእቱ እሁድ
ሰንበትን ዘትጸልይ ጸሎተ እግዝእትነ ቅድስት ድንግል በክሌ ማርያም ወላዲተ አምላክ አስተርአየ ገብርኤል መልአክ በአብይ ግርማ ወዜናዋ ትፍሥሕተ ወሰበርየተ ደንገጸት ወይቤላ ሰላም ለኪ ኦ ምልዕተ ጸጋ እግዚአብሔር ምስለኪ ወሰሚዓ ደንገጸትም ቃሉ ወፈርሃት ወጎየቱ ወበአት ውስተ ቤታ ወነበረት በከመ ልማዳን ዘትፈትል ወርቀ ወሜላተ ወትሄል በልባ ወትቤ ምንትኑ ዝ ነገር ዘርኢኩ ወዝ ሰላም ዘሰማይኩ እንዘ ትሄል ከመዝ አስተርአየ ገብርኤል መልአክ ወዜናዋ ትፍሥሕተ ወይቤላ ትፍሪ ማርያም እስመ ረከብኪ ሞገሳ በእግዚአብሔር ወናሁ ትጸንስ ወትወልድ ወልደ ወትሰምዮ ስሞ ኢየሱስ ወውእቱ አብይ ወያድኅኖሙ ለሕዝቦሙ እምኃጢአቶሙ ወትቤሎ ማርያም እፎኑ ወይከውነን ዝንቱ እንዘ ኢየአምር ብእሴ ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይሉ ጸለለኪ እስመ ዘይትወለድ እምኔኪ እስመ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው ወናሁ ኤልሳቤጥን እንተ አዝማደኪ ጸንሰት በልቃቲሃ ወበርሳቲሃ እስመ አልቦ ነገር ዘይሳኑ ለእግዚአብሔር ወትቤሎ ማርያም ይኩነን በከመ ትቤለን ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ አስተፈሳ ወመልአት ኃይለ ሚእተ ሰዓት ወሀደረ ቃል እግዚአብሔር ውስተ ማኅፀና ወነበረት እግዝእትነ ማርያም እንዘ ትትፌሳ ወትሐሰይ ወመላእክት ይናዝዋ ጸሎታ በረከታ ይሃሉ ምስለ ኩነት በክርስቲያን ለዓለም ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ሃሎ ላይለ ኩልነ ሃሌሉያ ምህረትኪ ማርያም አድኅነነ በተአምርኪ ናዛዚትነ ማሐዘን ማይለውዝነ ምርሳን ዋልጅ ተሰውረ ዋልየማን ሕፃን ኦ ማርያም ተስፋ ለክቡሳን በይዜሱ ጸሎት ዕጣን ወበጀ ንጹሕ ቁርባን ለናዝዘትነ ስመካ ወላዲተ አምላክ ማርያም በለሰብሳ ወርካቤ ቤነዛ አቅረብኩ ለኪ በርትማዛ ከርቤን እትትሞ በረከታበች ማዛ ከርቤን ነዳይሲ ወለዘረከቦ ምንዳቤ ህብዘከፈት ኢሳያስ ባትለች ማርያም እልቆ መላእክት ዛርያ ባትለች ማርያም እልቆ ጻድቃን ዘገዳ ባትለች ማርያም እልቆ ርደቱ ለዝና ስብሐት ይደሉ ለታምርኪ ዮም ወበታምርኪ ተሳለ ብጸሎታ ብልማና እግዚአብሔር አምላኽ ይተዓረቐና ኦጎይታ ከምትን ሃዋርያት ብዝለመንዎ ምስጢሮም ዝገለጽካሎም ንዓና ድማ ምስጢር ምድሓንና ክትገልጸልና ንልምነካ ኣለና። እግዚአብሔር አምላኽና ሰላም ካብ ዝሓልና ንኩሎም ዝሓመሙ ፈውሰልና ዘለኸሙ በርታዓልና ፋሒሎም ዘለዉ ኣክበልና ጠሚዮም ዘለዉ ኢድካ ኢድ በረኸት ዘርግሓሎም እግዚአብሔር ንዓለም ምእታ ኢድካ ኢድ ምሕረት ዘርግሕ ከምትን ሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ነብልና ጽዋዕካልና ስምካ ይቅደስ መንግስትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብታና ሕደገልና ካብ ክፋእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስ ብረኽቲ ኢኺ ፍረ ማሕፀንኩም ብርኽት ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢኣትና ንኽሓድገልና ናፍቲ ወልድኻ ኢየሱስ ክርስቶስ ምንታና ምሕረት ለምንልና ኣሜን። አንስ ኃይለከ ወናድኅነነ ሚካኤል ርዳነ በጸሎትከ ተማኅፀነ አርጅጎ የማነ ወይምስጠን እምነገነቱ ዝሄዶ ለአዳም አቡነ
ዘይደምጽ ከመ ንጎድጓድ ዘይቆውም ወስረ ቅድመ ሰረገላ ልዑል ወመርዕድ ወይስእል ምህረተ ለኩሉ ትውልድ በብርኪሁ እንዘ ይሰግድ ይኩነነ ኃይለ ጸሎቱ ባላሄ እምብድብድ ወእምገጽነ ዘይረውድ ወስባቲሁ ብዑድ ወእጹፋሁ ወእጻፌሁ መብረቅ ወጸዓድኢድ ጉድበ ስእለቱ የድሬዝሞሙ ለሰራዊተ ቤልሆር ጽልሙታን ወእኩያን አዶናን ወየሃውፀን ለኩልን ደቂቀ ዛቲ አጸድ ከመ ኢንትፈር በእንግርምት አውን የባረከን በሰፊሀ ኢድ እምይእዜ ወእስከ ለዓለም በኩሉ መዋዕል ወበኩሉ ትውልድ የባለህን ዘሲኦል ሞድዌል ለዓለም ዓለም አሜን። ቀስተ ኪዳን ከጽኑ ዘይባል መከራ መክብቦ ማንተ ለጉርሳነ ሰማይ ሀራ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስተ ዶማዊ ደብተራ ሀበሃለው ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነልና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ንዘለኣለመ ዓለም ኣሜን። ኢየሱስ ክርስቶስ ጡመ ስም ለዘይጼውኦ ኢየሱስ ክርስቶስ እስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ የጽወልታሁ ነሲኦ ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ ሞቱ ቅድሜሁ ቁርባነ አምልኮ ሥጋሁ አዘግተ ወይነ ጎበው ያባነ ቤተ መራሁ ውስተ ደብተራሁ ሀበይት ጋቦ ለምሳ ስርግዋን ሀራኡ ለጥብሃ ሥጋ ከንስ የሰዮ ወለነቃ
ነቃደምከ ረውዮ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመንራዮ ስተስያሃ ሶራፊ ለስለተ ነደዮ በህማሞ ሞትከ አምላካዊ ለቁስልናትዮ ለጥብሃ ስጋ ከንጸግቦ ወለነቃደምከ ንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ካህዴ አሚነ ሥላሴ ዛልቦ ይተወልደ ማርያም ዘይቤለከ እመቦ አይጉራት ዓለም ለይኡር ከመቀልብ ርሂቦ ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ የርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ለአሊሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ በእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእትኒ ወአንበሮ ውስተ ህጽኑ ወባረኮ ለእግዚአብሔር ወይቤ ይእዜሰ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርያ አይንቲየ አድኅኖተከ ዘአስተዳሎከ ቅድመ ኩሉ ህዝብከ ከመ ትክስት ብርሃነ ለአሕዛብ ወክብረ ለህዝብከ እስራኤል ወዮሴፍሰ ወእሞ ያነክሩ በእንተ ዘይነብብ ለአሌሁ ወባረኮሙ ስምዖን ወይቤላ ለእሞ ማርያም ናሁ ዝንቱ ህፃን ስዩም ለድቀቶም ወለተንስኦቶም ለብዙሃን እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙሃን ሳሂሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደሙ ጎቦ አይጋት አማሄ ጸንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበ ወተሰይጦትከ ከመ ገር በህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ ታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃነ ልብ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ስብሐት ወክብር ለስሉስ ቅዱስ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪክ ለጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪክ ለጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወላብ ወወልድ ወመንፈስ አብ ወወልድ ወመንፈስ
ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ መጻእከ ወኀዳንከነ ጌታ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ
መንፈስ ቅዱስ ዙሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ሀት ወክብር ለስሉስ ቅዱስ ይደሉ ደሎ ሞላ ወወልድ ወመንፈስ አብ ወወልድ ወመንፈስ ቅዱስ ዙሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ሞላ ወወልድ ወመንፈስ አብ ወወልድ ወመንፈስ ቅዱስ ዙሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ጌታ በኢያሱ ባሪያ ወልደ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ሎሙን በቃይ በቃል ባሪያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ አሜን። ቅዱስ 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 እግዚአብሔር ጸባኦት ፈጽሞ ለሰማያት ወምድር ቅዱሳን ስብሐቲከ እስመ ጸጋከ ወአንክን እግዚአብሔር ለሊባርክ ገጾን ያብርሃልከ በጌታ ቀደም በቃል ባሪያህ ቅዱስ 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 እግዚአብሔር ጸባኦት ፈጽሞ ለሰማያት ወምድር ቅዱሳን ስብሐቲከ እስመ ጸጋከ ወአንክን ስብሐት ወክብር ለስሉስ ቅዱስ ይደለው ደሎ ሞላ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ሞላ ወወልድ ወመንፈስ ቅዱስ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፈጽሞ ለሰማያት ወምድር ቅዱሳን ስብሐቲከ እግዚአብሔር ለሊባርክ ገጾን ይብርሃልከ እግዚአብሔር ከማሰር ኃጢአት ይፍታህ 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 እግዚአብሔር ለሊባርክ ገጾን ይብርሃልከ ከማሰር ኃጢአት ይፍታህ እግዚአብሔር ለሊባርክ ገጾን ይብርሃልከ እግዚአብሔር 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 ከማሰር ኃጢአት ይፍታህ እግዚአብሔር ለሊባርክ ገጾን ይብርሃልከ ከማሰር ኃጢአት ይፍታህ
ليبارك ገጹን ይብራል እግዚአብሔር ከመሰረታ ተፍታህ እግዚአብሔር ለሊባረክ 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 ገጹን ይብራል ቅዱስ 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 እግዚአብሔር ጸሎት ፍጹም ለሰማያት ወምድር ቅዱሳት ስብሐቲከ ማጣካዳን ክነ ኦጎይታ ቀደም በቃል ባሪያኻ ኢያሱ ወልደ ነዌ ቅጽሪ ያሪኮ ከም ዘፍረስካ ሎሙን በቃይ በቃል ባሪያኻ ቅጽሪ ኃጢአተይን ቅጽሪ ኃጢአተ ዝብኻ ናፍርስ አሜን። ሓዳግ ኃጢአት ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወልድ መንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም አሜን አሜን። እግዚአብሔር ለሊባረክ ገጹን ይብራል እግዚአብሔር ከማሰር ኃጢአት ይፍታህ
እግዚአብሔር ለሊባርክ ገጾን ይብርህ እግዚአብሔር ከመ ሠርሐት አትፍታህ እግዚአብሔር ለሊባርክ ገጾን ይብርህ እግዚአብሔር ከመ ሠርሐት አትፍታህ እግዚአብሔር ለሊባርክ ገጾን ይብርህ እግዚአብሔር ከመ ሠርሐት አትፍታህ ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወጎይታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮሆም ዘፈረስካ ልሙም በቃይ በቃል ባሪያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስብሐት ወውዳሴ ስብሐት ወውዳሴ እግዚኦ አይረብ ነፍሳተ ግብርቲከ ወአይማቲከ ንዋየ ማርያም ስዩም እግዚእናሆም ወለተ ማርያም ነፍሰ ባሮትካ ንዋየ ማርያም ስዩም እግዚእናሆም ወለተ ማርያም ገነት መንግሥተ ሰማይ ዓርፈልና ንዝሓዘኑ መጻናዕን መንፈስካ ሰደደልና ሰላም ካብ ዝሓልና ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደልና በደለን ከም ዝሓድግናሎም በደልና ኣበሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ ብሕልና ድንግል ኢኺ ምስጋኻ ድንግል ኢኻ እግዚኣብሔር ጎይታ ሰራዊት ሰላም ለኪ ኣለኹ ንስኻ ንስቲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኻሓድገልና ነፍቲ ወልድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። ሃሌሉያ
وسريلاتي لنفسي اسمع بسكو لك وسريلاتي نفسي اسمع بسكو لك هاليلويا وسريلاتي لنفسي اسمع بسكو لك هللويا وسريلاتي لنفسي يسمع بسكوت سبحات ووداسيه سبحات ووداسيه سبحات ووداسيه سبحات እግዚኦ አይረህም ነፍሳት አግብትከ ዋይማትከ ንዋይ ማርያም ነፍሳት አግብትከ ንዋይ ማርያም ስዩመ እግዚእናህም ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ሰላም ካብ ዝሓልና ዝሓመም ፈውሰልና በረኸት ኣዴና ቅድስት ድንግል ማርያም ክፈለና ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብስና ሕደገልና ካብ ፋድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ብሕልና ድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ጌታ ሰራዊት ሰላም ለክለኹ ንስኺ ኸበነስ ብርኽቲ ኢኺ ፍረ ማኅፀንኩም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ነፍቶ ወደ ኢየሱስ ክርስቶስ ምንታና ማሕት ለምንልና አሜን። ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃለከ ነፍሰ ያሰሰጥቀ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃለከ ነፍሰ ያሰሰጥቀ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰ ስብሐት ወውዳሴህ ስብሐት ወውዳሴህ ስብሐት ወውዳሴህ ስብሐት ወውዳሴህ እግዚኦ አይረፍ ነፍሳት አግብርትከ ዋይማትከ ንዋየ ማርያም ስዩመ እግዚእናሆም ወለተ ማርያም ንስብ ነብሶም ኣብ ኣቕፋ አብርሃምን ይስሐቅን ያዕቆብን ንበለልና ንዝሓዘኑ መጸናዕኒ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብስና ሕደገልና ካብ ፋድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ብዕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለክለኹ ንስኻ በንስ ብርኽቲ ኢኺ
ብረማህፀንኩም ብሩኽዩ ኦም ለተጸጋ እግዚአብሔር ምሳኺዩ ኦ ፈሰቲ ደስ ይበልኪ ኃጢአትና ንኻድገና ፍትወተ ኢየሱስ ክርስቶስ ምንታና ማሕለት ለምንልና አሜን። ወካዕበ ናስተበህክ ወዘኩሎ እግዚአብሔር ወመድኃኒነ ኢየሱስ ክርስቶስ በእንተ እለኖሙ አበዊነ ከመ ነብሶሙ ያግዘ ውስተ መካን ዘውርየ ወሀበ ማየ ዕረፍተ ወያሕብር አንሥኦ ሥጋሆሙ በዘባቲ ሥራ ዕለተ በዘየተ ሰው ተስፋሁ ዘበሰማያት መንግሥተ ክብር በእንተ ነብሰ ገብርከ ንዋየ ማርያም በእንተ ነብሰ ገብርከ ስዩመ እግዜ በእንተ ነብሰ ገብርከ ናሆ መልእንተ ዓመትከ ዕለተ ማርያም ዘለረፍት ስልጣን በቱ እግዚአብሔር አምላክነ በእንተ እለኖሙ መሃራ ገብርከ ንዋየ ማርያም መሃራ እግዚኦ ለነፍሳ ግብርቲከ ወአይማትከ መሃራ ወተስሃላ ለነፍሳታ ግብርቲከ ወአይማትከ ንዋየ ማርያም ስዩመ እግዚእነህም ወለተ ማርያም ኦ ኩሉ ትሕዝ እግዚአብሔር አምላኽና ምንቲ ዝሞቱ አቦታትና ንልምነካ ንማልደካን ኣለና ናብዚ ለምለመ ቦታ ናብ ናይ ዘላለም ህይወትን ነብሶም ዕረፍቲ ክትብ በቲ ትንሣኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣለና በእንተ ነብሰ ገብርከ ንዋየ ማርያም በእንተ ነብሰ ገብርከ ስዩመ እግዚእ በእንተ ነብሰ ገብርከ ናሆም ወለተ ዓመትከ ወለተ ማርያም መሃራ ለነፍሳታ ግብርቲከ ወአይማቲከ መሃራ እግዚኦ ለነፍሳታ ግብርቲከ ወአይማቲከ መሃራ ወተስሃላ ለነፍሳታ ግብርቲከ ወአይማቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነብሰ ገብርከ ንዋየ ማርያም በእንተ ነብሰ ገብርከ ስዩመ እግዚእ በእንተ ነብሰ ገብርከ ናሆም ወለተ ዓመትከ ወለተ ማርያም መሃራ ለነፍሳታ ግብርቲከ ወአይማትከ መሃራ እግዚኦ ለነፍሳ ግብርቲከ ወአይማትከ መሃራ ወተስሃላ ለነፍሳታ ግብርቲከ ወአይማትከ ኣብ ልቢ ሰብ ዘይተሓስብን ነቶም ዘፍቅሩኻ ዘዳለኻዮ መጠን ዘይተሓለንን እዝኒ ዘይሰምዑ እዝኒ ዘይረአዮ ዓይኒ ዘይረአዮ ንስኻ ኦ እግዚአብሔር ሰናይ ዓስቢ ክትብ ከለኻ ንስድሮኦም ድማ መናህየ ወመናዝዘ ለሰቦሙ ፈኑ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ፈኑ መናህየ
መናህ ወመናዝዘ ለሰቦሙ ፈኑ ሮይነከ ክፍለ በዘባት በክርስቶስ ዘባቱ ለከ ምስሌው ወምስለ ቅዱስ መንፈስ ስብሐት ወይዝ እዝየነ ወዘልፈኔ ወለዓለመ ዓለም ሰላም አብ ወወልድ መንፈስ ቅዱስ መገሰ መስቀሉ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወፍቅር ለእግዝእትነ ማርያም ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርያላይሶን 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 መሐረነ ክርስቶስ መሐረነ ክርስቶስ እግዚኦ መሐራ ወረስያ ድልውተ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ መሐከኖ ስሉስ ቅዱስ ተሳለነ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ
ደስ ይበልኪ ሓጢአትና ሓድገልና ናብ ፍቅሪ ወድህ ኢየሱስ ክርስቶስ ምንታና ለምንልና ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሳዕን ንዘላለም ዓለም ኣሜን። እግዚኦ ተሳለን ሰላም ለኩልክሙ ጎይታ እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣርኣዩ ነዚ ንስኻትኩም ዝምዑ ዘለኹም ክሰምዑ እንደለዩ ግና ኸይሰምዑን ናታትኩም ግና ዝርእያ ዘለዋ ዓይንትኹም ሰምዓ ዘለዋ እዛምኩም ብጻእት እየን ዝበልካዮም ናናውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ምጸሎት ቅዱሳን ብቕዓት ግበረና። ቤተ ወንጌል ቅዱስ ነድ ለዋነ ለሰሜዓ ወንጌል ቅዱስ وبصاحي وسد لك ويوسدون بتفسيح وبحاسية ويوسد لنقوس دناقل دهرها وبصاحي يوسد لك ويوسد بتفسيد وبهاسيت ويوسد ويوسد بتفسيد وبهاسيت ويوسد لنقوس دناقل دهرها وبصاحي يوسد لك ويوسد بتفسيد وبهاسيت وسد لك
لك ويوسد ونبت هللويا قوموا واتمئوا وانجيل قدوس زيناه لإجزينا ومدحانينا يسوع كريستوس ቅዱስ ዘዚአነ ማቴዎስ ቃለ ወልደ እግዚአብሔር ስብሐት ክርስቶስ እግዚእ ወአምላከ ኩሉ ጊዜ كل جزية محرنا كل جزية دم أقرب لنا بونجيل كامرحنا حيل خادق فنا قبرنا حديقات عرقنا كم حرت كم برلنا يتخيدنا صومنا بارك لنا قدس لنا أنا هواريات كم تقبل كلهم أنا ما تقبل لنا صوم زي حتى هواريات كم زملسك حتى نازم اللي صوم قبر لنا كم تنسغاد دلينا خوينا هون صوم دما امنات وسخنا منفس قدس كاليك حيل هبنا نفسات أقبرتك وعيماتك وعي مريم سيما أجزيناهم ولدت مريم نفس كلهم سماتات إرترانا نفس عرفتها بلنا بحزن زلو دما أنا نعلنا خمتنا هوريات زمهر كيوم أب سمايات تنبر ربنا نبلنا نسوى أكلنا سمكاي كهدس من قصرات مسافاتك مسافاتك خمس سمايكم بجمع ذنبكم نعلات جرنا لما هبنا نحنا نزغدنا بدلنكم زهدنا لهم بدلنا بسمح دقلنا كفواتنا فتنا يدتنا من قسم هاي እግዚአብሔር ጽባት ጎይታ ሰራዊት ሰላም ለክለው ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦምሉ ተጸጋ እግዚአብሔር ምሳኺ ኦ ብስቲ ደስ በልኪ ኃጢአትና ክሰርየና ናፍረቶ ወዱኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኖ ወንጌል መንግሥተ ሰማያት ወጽድቆ ዘአወፈየና አወፈይኩከ መንግሥተ ሰማያት ቅሪባላ ምኑ ትነሱን ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ንግባእ ለሞን ኩሉ ሰዓን ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 1 ክሳብ 13 ሽዑ መንግሥተ ሰማያት ቀንዲለን ሒዘን መርዓዊ ክቕበላ ዝወፃ 10 ደናግል ትመስል ከባታተን ከዓ እተን 5 ዓያሱ እተን 5 ግና ለባማት እየን። እተን ዓያሱ ቀንዲለን ወሲደን ዘይቲ ኣይተማልኣን እተን ለባማት ግና መምስ ቀንዲለን ዘይቲ ኣብ ጢንአን ተማልኣ መርዓዊ ምስ ደንጎየ ግና
كلن تخس بلا دك أساون فرق ليتي جنا شرح مرح كونه إنه مرعى وقت قبلا وصا شعو تندناقل كلن تنسيئن كنديلن أدلوا تنعاسو نتن لبامات كنديلنا خطفا إلى نمو كابزيتخن هابانا بلئن يتن لبامات كا أيفالنان نعنان نأخذ كنن انتزي آخلخي نابتوم زشتو دا كيدامو نرأسخن عدقا إلن ملسالن كعدقا مسكداخا مرعو مسئ يتن تدالين زصنحا مسؤنا مرعى آتوا معصو دما تعاصوه دحر እተን 10 እተን ዝተረፋ ደናግል መጽየን ጎይታይ ክፈተና ኾታ በላ ንሱ ግና መሊሱ ብሓቂ እብለክን ኣለኹ ኣይፈልጠክንን የበለን እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጥዋን ኢኹም እሞ ንቕሑ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ ናምን ቃል ቅዱስ ወንጌል إذا أريت وزنبيات أسرت قلات إلا تصفى بمقام سبحات هاليلويا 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 سالي لنا مريم أنت تسمجي فلقى سلام سالي لنا مريم سنبت كريستيان تسفى قبو صانه انت بأمان نسوزنا أردت مزه وريد وزنات عسرت قلات
ይዤ
አውፃን
ጥቅም ዘኦሪት ወዘነቢያት አሰርቱ ቃላት እለ ተጽፋ በምቋመ ስብሐት ሃሌሉያ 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 ሳሊለነ ማርያም እንተ ተሰመይት ፈለገ ሰላም ሳሊለነ ማርያም ሰንበተ ክርስቲያን ተስፋ ቅቡፃን እንተ በአማን ንጹሕ ዝናም መዝሙርና መዝሙር መልአክ ከም ተቐበልካ ተቐበለልና ነፍሳታ አግብርቲከ አይማቲከን ወማርያም ሲመ እግዚእ ናሆም ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ጾምና ባረኸልና ቀድሰልና ንሃዋርያት ከም ተቐበልካሎም ንዓና ድማ ተቐበለልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና ንሕደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
تحوي أبزل بنا زخون من أنت جزائر السمن من أنت خان مسواتي أبزار بلون زار بلون جزية كبيت كريستيان كي وسخا محرت من أنت تركب سريت حتى يتلمن نتم أنت خاد سلن زقربن كهنا يتحدق قدعة كما يكمت نيت زيت أمك زوج وحبير كاخي توتس أوش تبت كريستيان كون كذا أنا تغهن سيمبلو نتم أنت خاد ظلمنا سريت من أنت كلهم حتى أن أملاهم كان حسي لهم ظلمنا نسمع أتاسب سريت حتى يتكاخد قبل أنت تدلخون كاس سلام أنتاي كبيت كريستيان توتس سلام أنتاي كخالق من أنت خادنين محرز لمن استغاب محتم سماء ومرعو كرسوس حتم كنا استغاد أسلام أنتاي كنت خون كابت جزيتي كابهاجرنا بهاجر بالبخات تزور بعربية كريستيان دقة توسعك يا بعدي أما خلاص الزير كب نسخة نزل عالمنا بآخي تأتو أفدقي أخت عصول كأيا مرعوية أبزمت أو جزين حسيتون مرعوية معصا زخفتلو تمجبون بعد جنا أيت تمجبون بعد جنا أيت وهبون موكابو أيت عمنيو أبجزيا كبكابو سجاؤو كبلع فتس مجبي جيروز سو مرعو زرع أيمن هلو ودي جزيابي هرابز عالم زي جبر عالم كابز فتر كا بيجكاو خمس جبر البون أبجزيا مرعو كابو كبلعون بو زعمن كا كسعزل عالم هي أو كينو خنبرن أبكن محوريات قدس جان كوردو من سرعه أبجزيا مرعو مبلعن مستن زخانه دما بعلو يسوع كريستوس يو قدس جان كوردو من كسعزل عالم نسرت حاتيات بو هيوان كنكون ذهبنا أملاخنا برخيو نعوك سعزل عالم مسجانا يخلنا أمين بس ما أبو ولو منفس قدوس أهدا أملاك أمين ناين السحات علوت وقويتا كل عالم زحز كاك وزيابير قص نفسنا سجانا منفسنا تفوس نسخايخا بأفعاد ودخا بقويتانا أملاخنا مدحنا يسكر سوس نبنا بيترس نسخاخا وحيخا أبرح زاخو زيان بيت كريستياني كان ساينا سلاف دقتات كتفوان كناوص وانا يخلونيهم مفتح منكس سماياتنا عاك بكام دراسر كاب سماي تأثر كون أمزر فتح غادمة أو سماي تفتح كون يزبل كان السقاي خاصبتنا نسمبارت كا كلهم ببس من بقال منفذ قدس فتحوا الناس عزوصون يخونوا حتى إن بدل نيام زخونكم بعي بقال باريخهم بفلتتم زي فلتتم تودلوا أقويتانا زما قلقلتها أبوتاتين أديتاتين حواتين حتين خحل ومن تمحصنا منكم خاتياتين نيام بدل نيام زخونكم نعين تعود باري خافت عن بأبسلس قدس أبو ولو منفذ قدس تفتحوا الناس عزوصون يخونوا حتى إن بدل نيام زخونكم باي بقال باري خاون تفتحوا يخونوا أو محارب على بزم حرات مفكر سبزخون كاجابير أملخنا نعلم حاتيات طرقنا شبتنا نسمبارت كان صحوهم تقبلنا يجل على موت برهان كونا برهلهم وقويتها كل حاتياتهم من حدا قال لهم نسخال وهم مفكر سبي خم إجابير أملخنا بعد بزم حرات معد كازر حق محرات كاز بزحص عدقنا عين باري أخي حاتيات إسرائيل لي نقول لهم سبتنا نسمبارت كون كبر نكمر جمنا دحنا وقويتها بأن زاربون بأن سرحن بأن حسبا كلنا عغان تبدلنا كحدا قالنا سريلنا نحسيلنا يقرب لنا إجابير أملخنا استخال وهم مفكر سبي خم وقويتها تفتحنا الناس أزوت أنا نقبرنا نقول زخان فتحيم حتياتين يعني زخون كنا أين أقل قالي خام فتحني وقويتان سلك أنا باساتنا بانتن يذكرهم نبصوب أباسنا بمكار يذكرهم وأملاخنا نبزع عمتات النوح زمانات بصدق بسلام حلوا لنا وقويتا نقول لما راح تنسوي سلطان بصدق بسلام حلوهم وقويتان لك أنا بأباساتن بسكباساتن قساوستن دياقوناتن أنا قنسيسن أنببتن مزمران دنا قليل من كوساتن رد أنت أوارن زوجة تاماتن سوتن أنتن أرجوتن سنتن أبزق قدس بيت كريستيان كا قيمة من زلوا حزبهان كلهم ذكر بأمنة كريستوساتنا عيم بقنا حيمانة أن يعمل زمتو أبوتاتنا نديتاتنا نحواتنا نحاتنا نفسهم وين مس أبراهام نساق نيأكوبنا نبر أقويتا نفسات أقبرتكو أيماتكن ويا مريم سيما أجزينا هم ولدت مريم نفس كلهم سماعات إرترا مس أبراهام نساق نيأكوبنا نبرنا أنا ونكاب كل بدل مرجمن كاب كهدتن كاب حاسي خام محل الموجازنا دحنا نابخ عدتن برخصتن مسكعتن لو تهاي مانتهم من مس أرماويان كم مس أنبارد دحنا أقويتا طببن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حجق سعنزل علم فسمنا كم نرح قبرنا أقويتا فقد كان دليت كان كل ساعة كم فسمها بالناس منا ومس كلهم كل ساعة سمايتاتنا من قصة سمايات أما صحفي وصحف لنا بقويتنا يسكر سس مسؤون ومن فس كل سن مسجانا سلطان بؤذل لك كلام كل ساعة نزل علم آمين
بسم آبن والدن منفس قدسن حدا أملاخ منفس قدس بعقب سماء سمايات وريدو نزم أسوات صدلان قدسلان على زياخ دي تفرح يا ذا سعد ياخ دي تزمم يا سلام እግዚአብሔር مساين مسكلكم أنتو كله بصمنان بفرحاتن قومون صليون وذا يا كبر سنبتن يبال بالاس ገባህ በእግዚአብሔር ይፈልጠኒኑ እምሕዝቡ ኩሉ ተገብራ ለጽድቅ ጻድቅ ውእቱ ወዘ ያከብር ሰንበተ ሃሌሉያ እመቦ በስመ ምእመናን ዘባ ቤተ ክርስቲያን በጊዜ ቅዳሴ ወስም መጻሕፍት ቅዱሳት ወይዳግስ ከፈጽሙ ጸሎተ ቅዳሴ ወይተመተወ ቁርባን ይሰጠን ቤተ ክርስቲያን ዋሳከረክሙ ተክለ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ተማሃሩ ሐዋርያት ባብጥሊሶሙ አንቲ ወርቅ እጹህ ተስኬታ ጎይታነ ዝቁርባን ዝንኣኻን ዘቕረቡን ምእንቶኦም ንዘምፁን ዘክር ንኹሎም ኣብ ሰማያት ዘሎ ዓስቦም ኣቦም ብዝበለፀ ድማ በዛዕለ እዚኣነ ባኻን ዘምፃልካ ባርያኻ ተቐበለሉ ቁርባን ኣብየል ጻድቕን መስዋእቲ ኣቦና ኣብርሃምን ካብታ መብለትካ 2 ሳንቲም ከም ተቐበልካ ከምኡ ብዙሕን ውሑድን ሕቡን ዝቑን ዘቕርቡ ክፉእ እናደለይ ዝህብዎ ከምኡ እውን ናይ ባረትካ ኣባይቶም ون كاب كل سنوات كاملة قدسم كام دخم ذكر ذكر أب سماء زل من قصة ذكرهم بزون نزل على ما يتحدقهم أو قوي تاجس كذا لخونات كذا دلخم مقص كهوايتم لسقطي خارج ما كباري خايت فله ردا أخونني أي تقدفني أملا خين مدحني خم مشلا لا يتبلني أو لو جاء شريس يسوع كرسوس وده يا وجابير أجلس ما نتصبح المامطان علاتينني أمين كرسوس أملاخنا ذهب السزير سرت حتى أصبحهم بحق بيمان كعتب بيدكاو مبارخ حيلخا قدس منفس كاسنا ذهب السزي نسريت حتيات زبخايخ آمين ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብሉስ ቦፍታን ብሽቱን ከም ዝጎነ ዝኻሞ ከም ዝሰመርካሎም ከምኡ ስመረልና ኣብ እግዚአብሔር አብ ካብ እግዚአብሔር አብ ስሬት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን حيلم برهانن قداسي نزا بيت كريستيان زي ايخون እግዚአብሔር አምላክና አበረኻ ሩባን አቤል ተቀበል ካና ውሽጥ መን ከብር አምራም አብረሰን ባን ኤልያስ አብን ቀርሜሌዎስ ንዳዊት አብ አብዶራና ኢያብሳው አብ ቤተ መቅደስ 2 ሳንቲም ከመበለት ተቀበልካ ኮሙን ቅዱስ ስምቃ ዘቅረቦና ሐጥ ባሪያኸም መባኡን ቁርባኑን ተቀበል በጅ ኃጢአት ይሁን በዛ ዓለም ዝም ብዝመጽንሰና ወጋፍዳዮ لمن كل ساعة نزل عالم عالم آمين يا بير قصاي مشعل عني زبر في لوم مرحني نسون سيدا من تسمو إلو بمكريت دي مرحني بترها مكرسكان يتسنن عني نسا مسايها مو بروار بادنمو تقوان تركو فكف عفرنيه نساب كان ميقص صلاتي معدي سرعات لي نرسي وتتلويوت وجر بهالو باكي سعالن محروتو كلو باني نابيت እግዚአብሔር نزل عالم كنبريه مسغانا آمين
وكريستوس أملاخنا ناي بحق قويتانا بقانا نقليلا مصوع خانا مرعى زخد كان مزبارك كالم نتماي وينا وين زلوت كايو نزعب كن مخاز قارون كم قبر حجوم باركو أنصحيو كل سعن هوات نفسنان سجانان منفسنان يخون أو أب ولد منفس قدوس مسانا خن ما وين دستان حقوس من نسناي نجرن نهوات مدحنيت نسرت حيات اللبنان فوس مخر منفس قدوس ونيخون آمين وبحق سب زخون كاخاب كوردم كان الصوتي ونصحون طعمن بركة يخون ولو زحزق جابير أملاخنا بروخيو آمين والواحد قويتانا مدحنان يسكر الساسون بروخيو آمين ودنا مسعنان عن منسهن زخون منفس قدس بروخيو آمين ولو زحزق جابير أملاخنا بروخيو والواحد قويتانان مدحنان إيس كريستوس ومبروخيو ولنا مسعنان عن منسهن زخون منفس قدس ومبروخيو العالم معرن زخون نسلس قدس أول منفس قدس كبرن مسقانان يقبال من كل ساعة نزل عالم عالم أبوتاتين نحواتين مئنتين مئنت زمسوات زنصليو يا بهير زلمان كايو كل يسمعك نايتي بخري كريستوس كهنات زخونو ناي ملكة صديق ناي أرون ناي زكرياس مسوات خم تقبل مسوات خان قربان كان يقبل الكا نبل أبونا زب سمايات أب سمايات نبر أبونا سمكاي قدس من قستخاتم طاف غاركا خم طاب سمايكم دمام دريخون نعلة نجيرانا لو ما هبنا نحنا نزبدلنا بدلهم كم تحرقنا لهم بدلنا لبسانا حدا قلنا كوفاد حنا نمبر أفتنا يتونا من قستين حايلين كبر نزل عالمنا تكايم آمين وادينا على سنجل مريم بناقرس قبل ملا سلامتا سلام لك الله بهلنا هاد انقليخي بسقاهون انقليخي عدك زابير قيتا سراوي سلام لك الله نسخ بنس برختي خيف رما حسنكم برخيو قوم لتسقاك زابير مساخي وفسد دسي بلكي حاجاتنا نخاد قلنا نفتوى رخيص كرسوس من دانا محد لمن لنا امين أبوي كاسيس بقدس صلاة كذكرني يا بير نخنات خي حلوة مسوات خان قربان كان بورقص يقبل الغا او قويتان خطرن النسمر نبسلست غزي قويتان خطرن النسمر او قويتان خطرن النسمر او قويتان خطرن النسمر خطرن النسمر حنصاب أبززلنا يو بفرحات زي أبيهر ساتيلنا نقوم منفس قدوس بأمانة قدوس بأمانة لأجزي أبو
ኩልክሙ ወይሴብሕዎ ኩሎም ምህረቱ ላዕሌነ ጽድቆስ thank you ለእግዚአብሔር የሉ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለመዓለም አሜን ሃሌ ወለዓለመ ለጸሎት ለነ ለኩልከ ምስለ መንፈስከ ናይ ነገር ንዝገበረልና ይቅረ በሃሊ እግዚአብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን ይሓልውናን ኣቕሪብናን ተቐቢሉናን ይተማቕብናን ኣፅዕናን ክሳዕ ዛ ሰዓት እዚኣ እውን ኣብፅሕና ኣይሕጅን በዛ ቅድስ ስዕለ እዚኣን ብፍፁም ሰላም ክሕልወና ኣሃ ዚአ ኩሉ እግዚአብሔር ጎይታና እግዚአብሔር ኩሉ ትዛብኦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን
نبخاون سلا زقرب كنان سلا زعوب كنان زتنا خنان سعزا سعز ياون سلا تقبل كنان سلا زقرب كنان سلا زعوب كنان زتنا خنان نمسجنك كالونا يسوع أصدق كما يمرنا እግዚአብሔር ወይሰአል ላዕሌነ ላይሶን ስለዚህ ልመነካ ለና ከም ምሕረት ካውን ድለና ነዛ ቅድስ ስለዚያን ኩሉ ዘመን ይወትናን ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቦን ጉርን ዝኾነ ኩሉ ግብሪ ሰይጣን ምኽርኽፍ ዓሰባትን ምልዓል ፀላእን ኦጎይታ ካባይ ኣርሐ ካብ ኩሉ ህዝብኻ እውን ኣርሐ ካብ ዙርያ ዝቕዱስ በታ ዝውን ኣርሕቕ ዝጥዕምን ዝሓይሽን ኣዘልና ተመንዕን ቅርቢትን ኩሉ ሓሊ ፀላእን ክረግፅ ስልጣን ዝሃብካና ንስኻ ከሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ልቡ ዝገበሮ ምሕረትን ይቕረታን ምሳኻ ማዕረ መሕቡብ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም እግዚኦ ተሳሃለነ ሰላም ለኩልከሞ እምበሓደስ ኩሉ ነዝሓዘ እግዚኣብሔር ኣቦኑ ጎይታና ኣምላኽና መድሓኒናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምንትቶ መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግድን ዘቕርቡ ክቡእ እናደለዩ ዝህብዎ ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ላሃው ወተወከመ ባኦን ላሃት ለነኒ ተወከመ ባነ ወቁርባንነ እግዚኦ ተሳለነ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕሙ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንስጋኻ ኸውን ለውጦ ኣብዚ ፅዋዕ ዘጠኸይደ ኮይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ረብኻ ንሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበርኽ ፃሕሊ እዚ ኣንቢርና ኣለና እሞ ናዊ ስጋኻ ከም ዝገነዙ ከመዳዊ ሰፍን ቀዲመስን ግበረን بوقسانة عرفتن كبرن كاب أبن ولد منفس قدسن رخبهم يمو لومن كل ساعة نزل عالم إذا سبتنا هوريا سباب لعلي بصايو ويعبل العزون يهون عبل بوك من بكلن كنات سنسلنا حدر سجدو لا እግዚአብሔር በፍርሃት
ወጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማእሰርቲ ዝበተኽካ ንቅዱሳን ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት እፍ ኢልካ መንፈስ ቅዱስ ዘሕድርካሎም መንፈስ ቅዱስ ተቐበሉ። ሓጢአቶም ንዝሓደክምሎም ሓጢአቶም ክሕደገሎም እዩ፣ ንዘይሓደክምሎም ግና ሓጢአቶም ኣይሕደገሎምን እውን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከስተስርዩን ኩሉ ማእሰር ዓመፃውን ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ። ሕጂ እውን መፍቀሪ ሰብ ካብ ምሕረትካ ንልምን እንደልና ኣለና። ምንቲ ዞም ባረትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድሚ መሰዊ ኢኻ ርእሶም ኣድኒኖም ዘሎ ኩሎም ምእመናን ኣመንቲ ንልምነካ ኣለና። መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጎይታ። ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና። ንኩሉ ህዝብኻ ፍትሓዮም ኣብ ቅድሚ መሰዊ ኢኻ ርእሶም ኣድኒኖም ዘሎ ኩሎም ምእመናን ኣመንቲ ንልምነካ ኣለና። ፍርሓት ስምካ ምልኣና ቅዱስ ፍቃድካ ምፍፃም ኣብቅዓና ኦ ለዋህ ጎይታና ኣምላኻ መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ንቕርብ ኣለና። ሰማያዊ ዝኾነ ሄር ኣቦኻ መስኻ ማዕረ ማሕወይም ዝኾነ መንፈስ ቅዱስ ለምን ኩሉ ሰዓት ንዘለዓለም ዓለም ኣሜን። May thy servants who serve on this day, the priest, for the peaceful holy things we beseech that God may grant us peace through his mercy. Lord have mercy upon us. For our faith we beseech that God may grant us to keep the faith in purity. Lord have mercy upon us. For our congregation we beseech that God may keep us into the end in the community. Lord have mercy upon us. For patience of soul we beseech that God may vouchsafe us perfect patience in all our tribulations. Lord have mercy upon us. For the holy prophets we beseech that God may number us with them. Lord have mercy upon us. For the ministering apostles we beseech that God may grant us to be well-pleasing even as they were pleasing. Lord have mercy upon us. For the holy martyrs we beseech that God may grant us to the perfect same conversation. Lord have mercy upon us. Archioarch Abba and the blessed Bishop Abba we beseech that God may grant them length of days to be over us, that with understanding they may rightly speak in the word of faith and purity. Lord have mercy upon us. For the priests we beseech that God may never take them from the spirit of priesthood and may give them the grace of zeal and fear of him unto the end and accept their labor. Lord have mercy upon For us. the deacons we beseech that God may grant them to run a perfect course and saw them high unto him in holiness and remember their labor and their love. Lord have mercy upon The us. assignment deacons and the agnostics and the singers we beseech that God may grant them to the perfect diligence of their faith. Lord have mercy upon For us. the widows and the bereaved we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit and their labor. Lord have mercy upon For the us. virgins we beseech that God may grant them the crown of virginity and they may be unto God sons and daughters and that he may accept their labor. Lord have mercy upon us. For those who suffer patiently we beseech that God may grant them to receive their rewards through patience. Lord have mercy upon For the us. lady and the faithful we beseech that God may grant them complete faith which they may keep in purity. Lord have mercy upon For the us. catechumens we beseech that God may grant them a good portion in the washing of regeneration for the remission of sin and seal them with the seal of the Holy Trinity. Lord have mercy upon For us. our leader we beseech that God may vouchsafe him much peace in his day. Lord have mercy upon For us. the rulers and those of authority we beseech that God may grant them of his wisdom and his fear. Lord have mercy upon For the whole world we us. beseech that God would hasten his purpose and put into his mind of all and each to desire that which is good and expedient. Lord have mercy upon For those us. that travel by the sea and by land and by air we beseech that God should guide them with the merciful right hand and let them enter their home in safety and peace. Lord have mercy upon For the us. hungry and the thirsty we beseech that God should grant them their daily food. Lord have mercy
mercy upon For the sad and the us. sorrowful, we beseech that God may grant them perfect consolation. Lord, have mercy upon For the us. prisoners, we beseech that God may loose them for their bonds. Lord, have mercy upon us. Captives, we beseech that God may restore them to their country in peace. Lord, have mercy upon us. Those who were sent always, we beseech that God should grant them patience and good instruction and give them complete reward for their labor. Lord, have mercy upon For the us. sick and diseased, we beseech that God should heal them speedily and sense them upon mercy and compassion. Lord, have mercy upon us. Those who have fallen asleep in his holy church, we beseech that God may vouchsafe them a place of rest. Lord, have mercy upon us. Those who have sinned, our fathers and brothers, we beseech that God cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God gives rain to all places that require it. Lord, have mercy upon us. بعد منفس ቅዱስ እንተስእለ ቢምና ብፀጎ ክንዓብያ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ቅበል ንእግዚአብሔር አምላኽና ቀሪብና ንለምኖ ለኩል
ንዘንግለከ ክርስቶስ ምስለ አቡኪ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ዋዳንከነ። እግዚአብሔር አምላኽና ቀደም ብኢል ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ህዝብኻ ነፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ባህበል ክበላ እግዚአብሔር ምሳኽ እዩ ስኺ ካብ ኣንስቲ ብርኽቲ ብረኸርስኹም ብሩኽ እዩ ክርስቶስ ወድኺ ለምንልና ኃጢአትና ሓገልና ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አቦይ ቀሲስ ብቅድስቲ ጸሎትካ ዘክረኒ እግዚአብሔር ማዛ ክነትካ መስዋዕትኻ የምዕዝ መዓዛት ክነትካ ድማ ብፅድቂ ይሓሉ ናይቶም በክሎ ክርስቶስ ቤተክርስቲያን ዘለዉ ካህናት መስዋዕቲ መልከ ጸደቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ ይፍቲ አቦይ ቀሲስ ጸሎትካ ቅዱስ ዘክረኒ መስዋዕትኻ የምዕዝ መዓዛጣን ክነትካ ከዓ ብፅድቂ ይሓሉ ናይቶም ኣብ በክሪ ቤተክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ንበል አሜን። እግዚአብሔር ከመሰራሕታ ትፍታሕኻ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ
መንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። አባ ባርከና ኩሉን ጎይታናን መድኃኒናን ኢየሱስ ክርስቶስ ዘያፍቅሮን በዕለተ ወንገን ድንግል ማህር መንፈስ ቅዱስ ካብ ዝኾነት ቅድስት ማርያም ወላ ዚኣምን ዘበለን ጳውሎስ ከም ዝበሎ ክሳዓት ይሓድሽ ምጽኣት ጎይታና ፍሉይ ይኹን። ገላትያ ምዕራፍ 4 ፍቅሪ 1 ክሳብ 11 ኣነ ግና እብል ኣለኹ ወራሲ ብዘመን ቁልዕነት ህሎ ጎይታ ኩሉ ክነሱ ክሳዕ እታኣብኹ ዝበደሉ ግዜ ትሕቲ ሰብ ሕድርን መገብትን እዩ እምበር ንሱ ባርያ ንበበይኑ የብሎምን። ከምኡውን ንዕና ኩልዓ ከሎና ኣብ ትሕቲ ምህሮ ኩልዕነት ዓለም ባሮት ኮና ነበርና። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻዩጢ ምእንቲ ክየውጾም ንሕና እውን ምውልድነት ምእንቲ ክንረብሲ ኣምላክ ነዚ ካብ ሰበይቲ እተወልደ ትሕቲ ሕገ እውን ዝኾኑ ወዱ ለኣኾ። ውሉድ ስለ ዝኾንኩም ከዓ ኣምላክ ነቲ ኣባ ኣቦ ኢሉ ዝወፅእ መንፈስ ውዱ ናብ ልብና ለኣኾ። ደጊም ምድሕዚ ውሉድ እምበር ባርያ ኣይኮንካን ውሉድ ካብ ኮንካ ግና ብክርስቶስ ወራሲ ኣምላክ ኢኻ። ግናኸ በቲ ግዜ እቲ ንኣምላክ ከይፈለጥኩምዎ ክልኩም ባሮት እቶም ካብ ባርያኹም ኣማልክቲ ዝኾኑ ኮንኹም። ሕጂ ደኣ ንኣምላክ ምስ መትፈለጥዎ ምናዳውን ንሱ ምስ መትፈለጥኩም ከመይ ኢኹም ናብቲ ሕማቅ እንድናን ምሕሮ ኩልዕነት ካብ ብሓድሽ ተመልሱ ኣለኹም። ካብ ሓድሽ እውን ካብ መጀመርታ ህዚኹም ባሮቶ ኮንኩ ተፈሊዱ ኣለኹም። መዓልታትን ኣዋርህን ግዜታትን ዓመታትን ትህልዉ ኣለኹም። ኣብሃትኩም ምናልባሽ ክነቱ ፃዕረ ክኸውን ብዛዕባኹም እፈር ኣለኹ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስያነ ተነሳይከ አክሊለ ስአል ወጽሊ በእንቲአነ አድኅን ነፍሳተነ በብዛት ኃይሉ ወምሕረቱ በእንተ ስሙ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ። Galatians chapter 4, verses 1 to 11. What I am saying is that as long as they hear as a child, he is no different from a slave, although he owns the whole estate. He is subject to guardians and trustees until this time is set by his father. So also, when we were children, we were in slavery under the basic principles of the world. But when the time has fully come, God sent his son, born of a woman, born under law, to redeem those under law, that we might receive the full rights of sons. Because you are sons, God sent the Spirit of his Son into our hearts, the Spirit who calls us Abba, Father. So you are no longer a slave, but a son. And since you are a son, God has made you also an heir. Formerly, when you did not know God, you were slaves to those who, by nature, are not God's. But now that you know God, or rather are known by God, how is it that you are turning back to those weak and miserable principles? Do you wish to be enslaved by them? You are observing special days and months, seasons and years.
I fear for you that somehow I've wasted my efforts on you. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ቅዱስ ኣብ ርእሲ ሐዋርያት ከም ዝወረደ ኹምኡ ኣብ ልዕለይን ኣብ ልዕሊ ኩልኻትኩምን ዕስፍን ድርብን ኮይኑ ይውረድ። ቀዳማይ ጴጥሮስ ምዕራፍ 1 ካብ 6-12 እቲ ምፍታን እምነትኩም ብምድሃድ ኢየሱስ ክርስቶስ ንምስጋናን ስብሐትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርክብ እንተ ኣለዮስ ሕጂ ብብዙሕ ዓይነቱ ፈተና ምስ ጉሄኹም ብኡ ክትሕደሱ ኢኹም ነቲ ከይረኣኹምዎ እተፍቅርዎ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም ነቲ መደምደምታ እምነትኩም ንሱ ድማ መድሓን ነፍሳትኩም ምስ ረኸብኩምዎ ብዘይ ነገርን ክቡርን ሓጎስ ትሕንገሱ ኢኹም። እቶም ብዛዕባ እቲ ንስኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ መድሓን እዚ ደለዩን መርምሩን። እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስ በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ ነየናይ ወይስ ንኸመይ ዝበለ ዘመን ከም ዝመልከተ እናመርመሩ ንስኻትኩም እምበር ንርእሶም ከም ዘይገለሉ ትገልጸሎም። እዚ እውን በቲ ካብ ሰማይ የተላከ መንፈስ ቅዱስ ገይሮም ወንጌል ዝሰበኩልኩም ሕጂ ተነረልኩም መላእኽቲ ናብኡ ጥምቱ ይብህጉ እዮም። 1 Peter chapter 4, verse 6-12. In this you greatly rejoice through now for a little, while you may have had to suffer grief in all kinds of trials. These have come so that your faith of greater worth than gold, which perishes even through refined by fire, may be proved genuine and may result in praise, glory, and honor when Jesus Christ is revealed. Though even you have not seen him, you love him, and even though you do not see him now, you believe in him and are filled with inexpressible and glorious joy. For you are receiving the goal of your faith, the salvation of your souls. Concerning this salvation, the prophets who spoke of the grace that was to come to you, searching intently with the greatest care, trying to find out the time and circumstances to which the Spirit of Christ in them was pointing when he predicted the sufferings of Christ and the glories that would follow. It was revealed to them that they were not serving themselves, but you, when you spoke of the things that have been told you by those who have preached the gospel to you by the Holy Spirit sent from heaven. Even angels long to look into those things. ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለም እዝን ኣብዚ ዓለም ዘሎን ኣይተፍቅሩ። ቅዱስ ስሉስ ዘቦር ላዌከ ማይበረን በእንተ ቅዱሳን ህሩያን አርዳኢከ ናዝዘነ በእንተ ቅዱስ ስምከ ተንሥኡ ለጸሎት ተሳለነ ምስለ መንፈስከ ጎይታናን ኣምላኽናን ናይ ክብሪ ወድኻ ክብሪ ወንጌል ምስጢርን ቅዱሳን ኣገልገልቲ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር
بزمعرتك خسع وسن علم كسمر السرر كامل سخاخا قويتان عناون رسمن بصحيتا من مراس بقعنات قبرنا لمنا كالنا بمقدمكن كيد أساسرهم كنسعب كل جزينا عطاتهم كن مسل بفقرهم كن بسنة أملخو عبت دخامهم كفل كل والناس أجخابنا أنتم مسرت كيا قدس بيت كريستيان حلوا مسرت حق خابز خانون صحات واريات ترخبي زينا قبريها واريات وبركتهم رديتهم مثل نفسات قبرتي واماتي ونوايا مريم نهم ولد مريم سلا كلهم سمعتات ارتلان مثل كل ناس بكريستيان العالم عالم امين قبرها واريات معراف حادي كفقد 10 وكلته كتاب 10 وحمشته شعو دبر زيتي كابز بحال يروساليم كام من قدس نبت زاكل كابز قرب كرن أبي يروساليم تمرسو مساعته خا نابتا دربي ديبو بيتروسن يوحنسن يايقوبن اندرياسن فيليبوسن توماسن برتليموسن ماتيوسن يايقوب ودي الفيوسن سمون كناين يهودا ودي يايقوبن بحانسا ينبرو نبرو ذياتهم كلهم مسحيالو انستن مسماريا اد يسوس مساحواتهم كينهم كيبكرو حبيروم يصلي نبرو بتن معالتات تياتن 120 زاخلو سب او تاكيبهم كلو بيطرس عم اخلتهم احوات تنسيو بلي اتم احواتي زعباز نجرزن يسوس زحازو مراح مقدي زخونهم يهودا منفس قدوس باف داويد قدم بزلا صحفت كنفصم يقبعنا ايو ناي እግዚአብሔር ቃል መልአበየ ተለዓለ ድማ ቅዱሳብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋና ንዑን ዘለዓለም ይኹን ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃለ አብያም ቅዱስ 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 አንተ መንፈስ ቅዱስ ዘዘአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ በጃኽን በጋዓዳ ሊኻ ዘውረድ ካሎ ጎይታ ኹም መስዋዕትናን ዝማዕጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንፅሐንኩም ከም ገበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ምንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ወጎይታ ኸወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ስመ ቤተ ክርስቲያናት ቅድስ ጉባኤ እንተ ሐዋርያት ርትዕት በኀበ እግዚአብሔር አሜን። ሽራይ ላይ ሾን እግዚኦ ዘሳሃለነ ወጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና ኣባ አንጦንዮስን ብፁዕ ጳጳስና በመቃርዮስን ዘክሮም ወጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ወጎይታ ንኹም ነፍሲ ኩሎ ማዕረፍ ኣብ መንግስተ ሰማያት ድማ ምጻድቃን ወጎይታ ንማሕበርና ዘክሮም ንባርኮምን ቅዱስን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ፈቃድካ ገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ቤት ንፅህናን ቤት በረኸትን ድማ ግበሮም ወጎይታ ንዓና ንኣገልገልትኻ ብድሕሪና ንዝመፅእ ትውልድን ፀጋኻ ሃበና ክሳዕ መወዳእታ ዓለምን መዋእል ሃብ ጸልዩ በእንተ ማኅበርነ ወግበተ ለኩልነ አሜን። ሽራይ ላይ ሾን እግዚኦ ዘሳሃለነ ወጎይታ ኣምላኸይ ተንስእ መፅላእትኻ ይበተኑ ቅዱስን ብርኹን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸትን ኣይላፋትን ትልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስ መንፈስ ቅዱስን ብኡ ዘለካ ለመን ኩሉ ሰዓን ዘለዓለም ዓለም
دحنا لمنالكي كبر السملاخي قدس كل جزء دنقلو لاريت أملاك عد كريستوس دس يبالكي دس يبالكي حرقلنا صلتنا نبلع لنا فقر ودخ عرقلنا آمين حقنا يصير كبرهان زغنا كريستوس أملاخنا زولد كلنا دس يبالكي دس يبالكي نفساتنا محرت قبرلنا حتياتنا كحرقلنا نبقيتنا لمنلنا آمين ودنقل مريم قدس نستن ولا يتأملاك دس يبالكي دس يبالكي سبت لمن حتياتنا كحرقلنا نب كريستوس ودخل لمنلنا آمين زخون كونس تدنقل دس يبالكي دس يبالكي نتم كحت زخون كي دس يبالكي دس يبالكي أملاخنا زولد كلنا دس يبالكي دس يبالكي بيتنا يس كريستوس ناي بحق ما تعرق زخون كي محرت كرو حاتياتنا ما انت حرقلنا ذكرنا لمنا كلنا آمين زوتو كزي باركوت وزوتو كزي تانروي كزي سبوتو لمدانينا مفكر يسف كريستوس يدي مريم تانوتو اسمزوز دكرسا زيد عزم كل دان زولدتو مسا إفرت موسي يسوس كريستوس نونس كلاتو ونكبت زازاتيو كما يسرنا تاوينا بميكائيل وبسترات جبريل لو قول بنا لداويد وتباب لسلامون وكرناك لصمويل اسموتو زي كبنجست لابونا بيتروس ودنجلنا ليوحنس ومالك لابونا باولوس افرد مستيتي مريم اسمزوست كرزا زي اللي علم كل وطان مصا وتسقوا منيا مريم بنجل سيد سراب وذكرى نبتر عالم توقوه كل موسى وكنت لارون تبوتان روي لزكرياس كاسم قبر وابك نكزي واركاد بمايكلا
ቅድስት ድንግል ማርያም ዘወልደ ወጌታዬ ገብረና ቅዱስ እግዚአብሔር ቅዱስ ኃያል ቅዱስ ዮርዳኖስ ተጠምቀ አብነት መስቀል ተተክለ ወጌታዬ ገብረና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አብሳልሳን መዓልቲ ከሙታን ተመተልንተ ምስጋና በሰማይ ዘዓረበ አብየማን አቦ ተቀመጠ ሕያዋንን ሙታንን ክብር መሐልሽ ምስጋና መንፈስ ቅዱስ ይሁን ሎምን ኩሉ ሰዓት ዘለዓለም ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ያውት ሳለነ ዘእግዚአብሔር ይሃሉ ምስሌከ መንፈስከ ለአምላክነ ህልና ልብክሙ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀብ ፀልማ ዘውፅኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብመልዓድን ትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና እዮ ዘልየልና ፈሪጡ ፍቓዲበና ብዘይ ምጥርጣር ክንፅኦ ኣለና ሰምዓና ዘይምርመር ብርሃን ጉሰራዊት ሰማያቲ ናይቶም ሓጅሮም ብዝነብል ቃነ መላእክቲ ምስጋና ማህሌት ሰማዒ ኦ ጎይታን ልምነካ ኣለና ሰምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘየቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ጎይታ ኢየሱስ ክርስቶስ ለመናና ስማዕና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሔ ብሕማም ተታሕዙ መሐወይ ንጸማማት ወስኸንካዮም ንሞት ዘለፎን ጸልማት ካሳቐይ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካ ንስኻኻ ንኩሉ ድማ በብዝድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርህን ዘይምርመሪን ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ነውድሰካ ኣለና ሳልሳይ ጊዜ ናባኻ ነቐርብ ኣለና ዘይልወጥናትካ
أمنة أبكانا أبوها ما أسرت موت كن سعر قبركانا كاب سمرحة قونتهم أخذ عمنو كن علنا ذهب كان السخاخة نقول لحالي سلام منفس كن رقص أبكانا زي فتاكم فتر ما مسابقة فقر قبركانا أما خلناهم كاد معرك كانا أوغويتانا تمزل من خاصم أيام أوغويتا إزم إن من كونين كسس أبغى زي خصيص قبل على صلاة دعوتي على لونا كم ثلاث صلاة كن حلو زي قارة صلاة هبنا أو زلام نسمع نما بل تاسعنان زغتامات كاتقبل بحد يزر صبرت كان صهن عايش على بمنطفات ملس أبيت ما أسرت نزلوا أدحن أوغويتانا أملاخنا نبرق من سنات كايما نخلنا تسقعوا خنانا اسم لك أملاك أنا من قست برو ملائكة سماي بجدان قالوا سلسبا قالوا بأماني ألسمو بماريام ولادتي لمننا محارة أملاك محرنا يقربها الأملاك قرب لنا صلوتنا صومنا عطانا مسواتنا مزمرنا كله تقبل لنا تقبل كارمنا أخان خبري نعنا دما قز كان مرأي قبر لنا ودس مودات وانت تسبق أي مودات كلنا تسبق لنا إذا صوم زين حواريات كم تقبل كلهم نعنا دما تقبل لنا كم حواريات بإمنة تملئنا منفسكا تمرحنا خنت أمام خنت نساتهم نحط أمل سزرخبون حنا دما نحط نازم اللي صوم خنلنا كم آتهم إمنة منفس قدسن اللي كان سخا نهوتنا نلبنا تقاطعنا عمرنا دما سخاز እግዚአብሔር أملاخنا تقاطعنا سلا كله تمسجن مع تفرلنا محرت أوردلنا إذا كله أب علمنا نري زلنا حماق نجر بصبوك أيرلنا نزي أب هجرنا كبابنا نزلوا أنا زبل عزلوا وجئن ورا وجئن دما السخاء قرلنا يأخلكم بلنا قدس እግዚአብሔር أملاخنا نفسات أقولتك وأيماتك نوايا مريم يوم أجزي نحوم ولد مريم نفس كلهم سمعتها إرترانا نفس عرفتها بلنا أب حزن زلوا كلهم دما أصعنا نعلنا كم تنهوريات زمهر كايوم أب سمايات تنبرابونا ندبلنا نتوعك كاي قدس مكسخات امطا غادكا خمطا بسمايكم ودما مدريخون نعيلة انجرانا لو مهبنا حنا نزودلنا بدلنا له بدلنا نبسانا حدقلنا كفواد حنا ننبر فتنا يجتون منقستين حايلين كبر نزل عالم ناس قايم امين وادينا قدسن كل مريم ناي قدس جبريل ملاك سلام لك الله بحلنا غد انقلي خي بسقاخون انقلي خي هدك زيابير قويدا سراوي سلام لك له نسخي ونسبرختي خي فرما سنكم بروخي ومليت سقا زيابير مساخي وفسيتي داسي بلكي اتياتنا نخاد قلنا نفس ودخ يسكر كريستوس من تانا محل لمن الامين እግዚአብሔር ምሳኺዮን ይልናን ለምንልና ናፎር ወዲ ኃጢአትና ምንሃድገልና ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩል ሰዓን ዘለዓለም ዓለም እንስ لكلكم أنا እግዚአብሔር ኢየሱስ ክርስቶስ أملخنا نقدسان دك مزامرتخان نصحان وريات كان نزن السخاتكم تري وزرهم كريو زهات نبيات صادقان اندلي جنا خير أيون نزن السخاتكم سمعوا زلهم سمعوا دلي جنا خير سمعون
ناتاتكم جنا زرقيا زلا عنتكم من سمع زلا أزامكم زازون زر كامنا عناون كما عتاتهم قال قدس وانجيلك كنسمع كنصرح مسألة قدسان بقعات قبرنا بنت وانجيل قدوس أب نصلي من اللونجزية كنذكرهم ذكرنا نزولنا ذكر وإزيابير أملاخنا بموت نقدم من عرفهم نزحم بقطف عويهم ناكلنا هيوت ناكلنا تسفى ناكلنا مدحنيت ناكلنا متن سنسخاس لزغون كامس كانا كسعري أم نقرب لنا ننزل علم على يبلسب وبسي تولى بوست يدا وودو لولي يقدسنا ناب قدس بيت كريستيان مئتاونا كل ساعة ببجزين ببساعات بفرام بمكتكاتن مزاقل قلوان مزمسقن والملاك تحبر الزل ويقبر لنا لو من كل ساعة نزل علم أمين أو جابير أملاكنا مدحنا مفكر سبن قدسان لك مزامر تخان ينسخنا وريات كان ساعة وسنة على مسرر كام نسخنا من قسخا وانجيل كبرون كسبكنا ويش أزبخ زلوا كل دوين كل حمامن كحوين كعبالهم قاعد زنا برحمه مسكان زل أكام نسخها حجها قويتنا أملاكنا برهان كان صدقان لآخرنا نايل بنا نحلنا نعند أبرالنا قال قدس وانجيلك
بتبعات كنسمع زبقانا قبرنا كم سمعنا كنسرح مبر كنسمع طرحة يكون أبكن ده حدا سلاسة سامي تسنى فرع أبي وتنا خبر بارخنا نهز بقى بساك تحدق نمن قصة سمات ونترى لنا نكون كل زحازة جابير أملاخنا بروخيو نابا مسجنوا واحد قويتانا إيس كرسس ومبروخيو ولا مسجنوا براكليت أس منفس قدس ومبروخيو منفس قدوس مسجنوا ومدانينا يسوع كريستوس مثل كل مثل منفسك كلهم ጊዜ وبنبيات عززكن زلليك كل ጊዜ محرنا كل ጊዜ قرب على أملاخ قريب لنا نصدق الله يمر عدلنا وقويتا بذ ورحات صوم زي ندحنا له مستير قلصلنا سلام كابزحلنا نزع عرفوا نبسات نوايا مريم ناهم ولدت مريم نفس كلهم سماعات جنة من قسم عرفنا زحاجن متعنا نفس كاسر دلنا كم تناوريات مهار كم صورة بسماعات نبر ربنا نبلنا سواع كلنا سمكاي قدس كم تاب سماعكم دمام مدريخنا على تنكرنا لو ما هبنا نحنا نزبدلنا بدلكم زحرنا لو بدلنا وساح دقلنا لو كفارنا برا فتنا يتونا من قستين حيلن كبر نزل على منات كاي مؤمن ادنا ورسل مريم من قدس جبريل بنا سلام تا سلام لك الله وحنا خدن قلي خيب سكهن قلي خير دغ فرقيتا سراوي سلام لك الله نسخ خبنا تبرختي خيب رما هتنكم برغي ومن تتقى جار مزاخي وفسد سبلكي حاجاتنا حرقنا فوق رئيس كريستوس من تانا محل لمن لنا امين
ወንጌለ መንግስት መንግስቱን ጽድቁን ተበስር ዘወፍየኒ ወፍየካ ኣለኹ ሁየ ዲያቆን መንግሥተ ሰማያት ቅርባያ ሞት ነስሩን አውለጀ ጩርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁፅሪ 38 ክሳብ ፍጻሜ። ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሉ ኣለና ኢሎም መለስሉ። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምዝ ወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዝዓቢ ኣብዝሎ ንግሥቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መፂኣ ነበረት እሞ ብመዓልቲ ፍርድስ ምዝ ወለዶ እዚ ክትንስእን ክትኩንናን እያ። እንሆ ካብ ሰሎሞን ዝዓቢ ኣብዝሎ ርኹስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ኣብ ኣጻምእ ቦታ ይኾልል ኣይረክብን ከዓ። ሽዑ ናብታ ዝወፃ ኩላ ቤተይ ክምለስ ይብል። ምስ መፀ ጥራያ ተኾሲራ ተሰሊማ ይረኽባ። ድሕርቲ ይኸይድ ካብኣ ዝገዱ 7 ካልኦት መናፍስቲ ሒዙ ይመጽእ። ኣትዮም ከዓ ኣብ ኣይነብሩ። ነቲ ሰብእቲ ካብ መጀመርትኡ እቲ መወዳእትኡ ዝገደደ ይኸውን። ነዚ ክፉእ ወለዶ እዚ ድማ ከምኡ ክኾነ እዩ። ገና ነቶም ህዝቢ ክነግሮም ከሎ እንሆ ኣዲኡን ኣሕዋቱን ክዛረብዎ ደልዮም ኣብ ወፃእ ደው በሉ። ሓደ ከዓ እንሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወፃኢ ደው ኢሎም ኣለዉ በሎ። ንሱ ግና ነቲ ዝነገሮ ኣደይ መን እያ ኣሕዋተይሲ እንመን እዮም ኢሉ መለሰሉ። ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓብተይን ኣደይን እዩ ኢሉ ኢዱ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ እነው በለ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ በናምን መንፈሰ ቅዱስ ስላሴሆሙ ጻኖስ ክርስቲያን ደንዘ ለጸሎት ሰብ ቃርካ ንሓደ ወዲኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ መንበርና ናብ ዝመፍሪ ቆርባና ብንቐርበሉ ግዜ ብሓጢኣት ድሕሪት ከይንምለስ ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮናን። ኦነ ዛባሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራያን ካልምን እንደልና ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ነገልገልትኻ ንኩሉ ዝብኻ ንመፈራረዲ ከይኮነና ንምድሓና ንምድምሳስ በደልና ምሳል ዝሰራሕናዮን መስተስሪን ተዳለወ ይኹን። ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብሪ ምስጋናን ይኹን ለምን ኩሉ ሰዓን ዘለዓለም ዓለም። ሰላም ለኩልከሙ ምስለ መንፈስከ ኩልን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይ ካልምን እንደልና ኣለና። ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት
እግዚአብሔር ሰላም ለክልክሙ መንፈስከ ደጊምና ኩሉ ዝሓዘ እግዚአብሔር አቦ ጌታና መድሓኒና ኢየሱስ ክርስቶስ ምንትር ሊቃነ ጳጳሳትና አባ አንጦንዮስ ንልምን ኣለና ነሲመተ ክህነት ካብ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በርዕሰ ሊቃነ ጳጳሳት አባ አንጦንዮስ ርዚነ ሊቃነ ጳጳሳት ወብፁዕ አባ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለኩልከ ምስለ መንፈስከ ኩልን ዝዕ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምና ኣለና መፍቀር ሰብ ካብ ረራኻን ልምን እንደልና ኣለና ኣጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ንብልኩልነ በጥበበ እግዚአብሔር ጸሎተ ሃይማኖት ናምን በአሐዱ አምላክ ናምን በአምላክ ገባሬ ኩሉ ፍጥረት አብ ለእግዚእነ ወአምላኪነ ወመድኃኒነ ኢየሱስ ክርስቶስ ሁሉ ፍጥረት ብዝፈጠረ ሓደ አምላክ አምላክናን ጎይታና መሃሪናን ኢየሱስ ክርስቶስ አቀዲምና ከም ዝተናገረ ህላው እዩ ምክንያት ስለ ዘይብሉ ብኩሉ ዘመናት እዩ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ ኣይውስኾን እውን ንዘለኣለም ዝነብር ሓደ በይኑ እዩ ዘይፍለጥ ስውር ኣይኮነን እንታይ ደኣ ኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ አቦ ጎይታናን መድኃኒናን ኢየሱስ ክርስቶስ አምላክ ሓደ እዩ ዓለም ከይተፈጥረ ዝተወልደ ወልደ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ
መከራ መስቀል ተቐቢሉ ሞተ። ሳልሳይ መዓልቲ ካብ ሙታን ተፈልዩ ተንሥአ። ናብ ዝለኣኾ ኣቡኡ ናብ ሰማያት ዘዓረገ ኣብ የማን ኣቡኡ ዝተቐመጠ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበ እውን የብሉ እንብል ናይ ህይወት ነፍሲ ግና ኩሉ ቅድስትን ንጽሕትን እያ። ንሕናስ መውስቦ ንሱ ከም ዝኾነ ውላድ ርኽሰት ዘይብሉ ከም ዝኾነ ንምህር እግዚአብሔር ኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ። በዓል ኣብ ዘዛናን ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ኃጥኣንን ዝትንስእዎ ትንሣኤ ሙታን አሜን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን። ደጊምና ኸዓ ክርስቶስ ሰብ ብምዃን ኮቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚአብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዝተዓቀ እዩ። በዓል ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ጽበይዎ። ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንዕኡ ውዳሴን ማህሌትን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ስልጣኑ ዲበ መትከፍቱ ሎቱ ስብሐት ወዘልፈኒ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብትዳለዎ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እመቦዛ ዝተሃቀረ ዘንተ ቃለ ቀሲስ አብ ዝተሃከ አስናገረ አስቆመ በከ ወሰ ቤተ ክርስቲያን ያምር ዋንሳ ሲያላለዩ ቡራኬ መገመ ወይንተ ስረ ኃጢአት እሳት ገሃነም ይረክም ማበ እግዚአብሔር ተንዝብ አይን አምላኸይን ገባር ስርዓትን ወሃብ ሰላምን ፍቅርን ቁፍዕ ኢልናን ቂምን ቅንዓትን ስጋዊ ፍትወትን አርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን አገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ንዓኻ ይኹን። ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ። مثل ما فزك زلعلم زلهاكو لسب
زالعالم عبي زيابيهر نسب زي طفاز فترك قدم بقناع السيطان بعلى زام عالم زعاته موت بمصحيا ودخاب ويتانا مدحنا ኢየሱስ ክርስቶስ ካብ ሰማያት ተረኽ በሰላም ካን ሁላ ምድር መላእኻ ያናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድር እውን ሰብ ፍቅርን ሰላምን ይኹን ናበሉ በኣ ዘመስግኑኻ እግዚአብሔር በሰማያት ሰላም በምድር ስምረቱ ወሰላም በምድር ስምረቱ سمرت كاملة كاب كل رخصة عبداننا انصحنا كاب كل كمين قناعتن كاب كل حسن مقبارن موت كابت تمصم ذكر كونا انصحنا نخلنا وين بمنفسهم ساعة من حد حدنا كنساعة دلوات كبرنا صليوا بنت سلام فصمت وفكر ببناتكم بأمها قدسات سلامتان اللاوت بزي فردي كاب سقاخان دم كان وبد كان كنقبل هبنا نساخا أمو زي بالله سماويتيا بقويتانا بإيسوس كريستوس مسؤول مس منفذ قدسن مسقانا صنعاتن بؤزلك كالو من كل ساعة نزل عالم عالم آمين نائب هنسا إبسكوبوس أبهارياكوس بمنفذ قدوس زدرسو ناي اجزتنا قدس رنجل مريم ولاريت أملاك ناي قربان مسغانا صلوتان محرت فقر ودان مصر سليقانا باساتنا أبا أنطونيوس مصبا باسنا أبا مكاريسون نكون مسكولنا حزب كريستيان نكون نهاجرنا إرترا بسلامن برديئتن زل عالم يحلولنا مثل نفساتا أكبرتكو عيماتك نوايا مريم سيما أجزي ناهم ولت مريم سلو كلهم سماعتات إرترا لعالم عالم أجزي أبهير مثل كل مثل منفسك لأملاك يدلو البابك እግዚአብሔር አምላኽና ምሕረትን ረድኤትን የውረደልና ንጾሞ ዘለና ጾም ከምትና ሐዋርያ ዝተገለጽካሎም ለሙን እግዚአብሔር አምላኽና ንድሕነትና ዝኸውን መንገዲ ክንጓዓዝ ምስጢርካ ክትገልጸልና ምስተውዓልካ ክትበና ንልምነካ ኣለና መስዋዕትና ተቐበለልና ጸሎትና ስምዓና ጎይታ ነቶም ዝሓመሙ ፈውስ ዝደኸሙ በርትዕታ ኣሲሮም ዘለዉ ፍታሕ ፋሒሎም ዘለዉ ኣክብ ጠምዮም ፀሚኦም ዘለዉ ኢድካ በረኸት ዘርግሓሎም
ዝናም በረኸትን ዝናም ፍረን ድማ ኣብቲ ዘድሊ ስፍራ ብዓቐን ብህድኣት ከተዝንም ንልምነካ ኣለና። ሰላምካ ንኩሉ ዓለም ሰላምካ ንሃገርና ንጎራብትና ናውርደልና ጎይታ ነብሲ ባሮትካ ንዋየ ማርያም ስዩም እግዚእናሆም ወለተ ማርያም ገነት መንግስተ ሰማይ ዓርፈልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ስጋው ንግል ኢኻ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብረኽቲ ክብረ ማህፀንኩም ብረኽ እዩ ኦም ለተጸጋ እግዚአብሔር ምሳኺ ወፍትት ደስ ይበልኪ ኃጢአትና ሓድገልና ፍትወ ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። ዳሴ መላእክት ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕ ቃል ዝንጋዐ ብዘለዎ ይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕብየት ኣነግር ሎሚ በዛ ዓለ እዚኣ ኣብ ቅድሚ ዝግሩም ምስጢርን ኣብ ቅድሚ ዝናይ ቁርባን ማእድን ብትሕትናን ብፍቅሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ብቁንዓት ልቢ ዘድሕን ሓዊ እዩ ነቶም ስሙ ዝክሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ስራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም ኣማናዊ ብልዕን ኣማናዊ ብልዕ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያ ዝኾንኩም ብምንባር ተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር ሊቃነ ጳጳሳት ኣባ አንጦንዮስን ኣብ ርእሲ ከተማና ተሸሙ ሊቀ ጳጳስ ኣባ መቃርዮስን ተቐቢልናዮም ኣለና በፀይት ወፍስይት ወሰበይት በኩሉ ወበሮክት ወቅድስት እግዝእትነ ወላዲተ አምላክ ማርያም ማርያም ድንግል ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝበ ክርስቲያን ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴ ሆን ክሳዕ መወዳእታ ስፋት ፈጽመልና ኦ ጌታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ኣቦታትና ናዴታትና ንሓዋትና ንሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን ናቦቶም ሙለሶም ንፋሳ ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ብጽንዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ንኣሕዋትና ንሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም መብራህት መጋረጃ መጽሓፍ ዝመባት ባቑሑ ቤተ ክርስቲያን ዝሓለው ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ብራህርሃሎም ኣብ ቅድሚ መፍርህ መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርቲ ዝተኣስሩ ናብ ስደትና ምርኮኑ ዘለውን ብመሪር መግዛእትን ዝተታሕዝኑ ኣምላኽና ብምሕረትካ ኣድሕኖም መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም
ንዓይኒ ሓጢአተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ዓብዮምን መሃረም እግዚኦ ወተሳሎ حسب ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎም ህዝበ ክርስቲያን አማላዲት ነዚአቶምን ኩሎም መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ካህናትን ዲያቆናትን ነፍሲ ኩሎም ምእንቲ ክዕርፍ ናብ ወዲ ክማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንእሽተይ ንረዳእ ዘይብለንን ዘኽታማትን ንስደተኛታትን ንመሳኪንን አማልዲ አቀዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን አማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝዓረፉ ፍፅም ዕረፍቲ ክቦም ንስኺ ተግሂ ክማልዲ ስምዑታ ሰማዕታ ኣብ ተሰምየሉ ኩሉ ቦታን ኣብ ቦታ ብሩኻን ጻድቃንን ኣብ ቦታ ትግሃን መላእኽትን ኣብ ቦታ ኩሉ ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ዕለት ነብሩ ተንስ ጸጋ ዝተመላእኺ ኦፍሳ ዝውሕዘክና በልና ነታ ምስጋና ዝመልአት ክንውድሳን ከነዕብያን ብፍርሓት እግዚኣብሔር እንተንስእ ንስኺ ካብቶም ብዙሓት ዓይንቲ ዘለዎም ችርቤልን ሽዱሽተ ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ነጽሩ እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጨነወ ከማኺ ዝበለ ይረኸበን መዓዛኺ ፈተወ ግርማ መልክዕ ከፍቀረ ዝፈትዎ ወዱ ናባኺ ለኣኸ ንነጽር ንኣኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ እውን ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ኣብዚ ድንግል ብመንን ብናይ መንን ምሳሌን ክንምስለኪ ኢና ኣማኒኤል ዘይምርምር ኣለባብሳ ስጋ ካባኺ ዝለበሰላ ማዕለማ ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፋእሙ ከዓ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ዓላምኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጽብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በአኺ ተሳገሩ ካብ ምድሪ ናብ ሰማይ መዳይበ ዝኾንክ መሳልል መጀመርታ ኩሉ ፍጥረት በአኺ ተሓደሰ ኣንቲ ውእቱ ተስፋሁ ለአዳም አመ ይሰደድ እምገነት ኣዳም ካብ ገነት ክስደድ ከሎ ተስፋኡ ዝኾንክ ንስኺ ኢኺ ነቲ ብዓመፅ ተቐትለ ኣብየ ለውሃቱ ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ካብ ኩፍኣይህ ዝደሓነላ መርከብ ንስኺ ኢኺ ንስየም ክፍሊ ምራቑ ንኣብርሃም ተስፋ ስደቱ ንይስሓቅ መዓዛኡ መሳልል ያዕቆብ ንስኺ ኢኺ የሴብ መጸናንዒቱ ንስኺ ኢኺ ናይ ሙሴ ጽላት ናይ ሲናኢ ጠጳጦስ ኣብ ልብሲ ኣሮን
زنبرة صناصلن كم بحدش زبقولتن زعنببتن بترن سغيخي نا إيسو حاولت مخري مسكر نا جديون سمر نسغيخي ناي سامي القرن قبئي ناشتو مداي نسغيخي إساي باتمك حلا سور سرقل أميناداب مسون قداويت أخلي سولومون نسغيخي زتحاصرت تخلن زتعاصوت علاماي نسغيخي ناي إلياس مسورك نسغيخي قرع إلسا نسغيخي دانيال بزي ركابي خم تولد تنبيل كنسغيخي فاران تبهل ناي إمبا قوم إمبا نسغيخي ناي هزكيل عصوت مبراق أو يتعفدق نسغيخي ناي بيتاليهم موسى ناي سيلونودوس عند سايته هوت نسغيخي نناهم محويت كسلو نسغيخي ناي زكارياس فسان نسغيخي ناي مكياس نسقت عداراش نسغيخ أودنجل تنبيت النبيات مساليين موغسن حواريات نسغيخي حابتهم ليتن كابتهم ليتن معلتن أب أفدقي أز نزنق حدنا قلن منوكساتن ورازتن ممكحيتهم نسغيخ أودنجل معاس بفت وتحاتيات تسأنيس كنتايدا كابهنان أياج أمن بحقاوي خطة ولدكي أودنجل بقدسنا بنسأنان دا أبيت مقدس نبر كمبر كم تنكسادن زقزفا أولد إبراويان بسعود تزعبخي كونكن أودنجل كاب سمايا زبسل حبست دا أمبر مدرا وحبستي تمقبكن أودنجل كاب سمايا تقرع سمايا ومستدى أمبر مدرا ومسيسة تخن أودنجل بقدسنان بنسهنان دا أتسرقخ نبر كمبر كم تن كدميخن دحريخن زخوانا عن السرس حات التفلت إيكوان كن أودنجل كهناتن لك أنا كهناتن ودسوخ غمت بهالي ملاعت سماي دا أبس حغنبر متالل تأقواز آيات زناقو عخن أودنجل كوم وسلا زخوانا بنسهناك حلوة كده أن يسيف تحت أخنبر نمك أراباي كونن اجزي أبيهر آب نسهناك مصر آية زفات وودو برهانا وملأخو ناباخي لأخي منفس قدوس نابو كمس ناباخي خمس إيو حيلو لؤلون كسلك يدما بلكي أكلاو قال كاب حقفا أبو خيث فلي ناباخي مس زي وستن كنسوس أنسكيو كاب لعلنو خيق ودله كاب مدرون كي توسخو أب مهسن كحدره ملك عوي مورور زي بلو سات ملكوت أب كرسخ حدره مباركس بمدرا وحوخن مسلو قبا يكونن كما يسي حو متننا أكلنا لو وملكوت قنا كندزي أكل نزوني مسل كبهلاي كالنيو نملكوت كم صحين ورحن كبي كم سبون متن يبلون انسايدا حلنا سبنا امرو ملاختن كبصحو زي خل أب أريا مزنبر أصب دنكيو نملكوت أب كلهم بخلون ملآتن برقودن كومتن لعلن تحتن يمانن سقامن يبلون نملكوت قزاتو أب كله أهقور ملو ينبر مزرقحن مكابن يبلون ملكوت بعلو طفر بعلو مسارات ينبر بعلو علي طفر بتحت مسارات يبلون كم تن بيتروس زرعي خلا بيدو تحوزي ينبر ملكوت أبوش تازلو نقر من تخل علنا مدن مدنان متحت رأسن يبلون نملكوت انقدعا زرعي اللو قصن بمزحري زوسن اللو زبانن يبلون بنبل بالحاوي زتشفن ايو نبل بالحاود ما بعليو ملكوتي نصهن صريين برهونيوم اتزلاخا بهلونو أبو خمزغنا نأمن اتزتلاخا والدخا بهلونو ولد مغانو نأمن مع محوي منفس قدس وين بهلونو منفس قدس مغانو نأمن سلسة سم حادق زي أبير لنا نأمن أبراهام كابي ساق كم زعبي ساق وين كابي أيكوب كم زعبي ملكوتكم أيكونن أبو كابودو أي عبن ولدو وين أين إسن كم منفس قدس أي عبن منفس قدس دما كاب ولد أين إسنيو ولد ما كابب واين إسنيو كمتي أبراهام بحق فترة نيساق ني أيكوب زز ملكوت جناكم أيكونن أبو بمخا أبو بمخانون ولد أي إززوني ولد خا ولد بمخانو أي أبنيو منفس قدس معريو ملكوتي أب ولد منفس قدس حدا أملاك حانت منقستي حانت سلطان حانت قزاتيو أبن ولد منفس قدس يحاسبو أبن ولد منفس قدس يزاربو أبن ولد منفس قدس يسمرو أبن ولد منفس قدس يمخرو أبن ولد منفس قدس ينبو أبن ولد منفس قدس يفصمو أبن ولد منفس قدس يقبرو أبن ولد منفس قدس يسنادو أبن ولد منفس قدس يتاطحو أبن ولد منفس قدس يلقو أبن ولد منفس قدس يسلطنو أبن ولد منفس قدس يمسكرو أبن ولد منفس قدس يسحبو أبن ولد منفس قدس يلامدو أبن ولد منفس قدس يمعدو أبن ولد منفس قدس ينصحو أبن ولد منفس قدس يصريو أبن ولد منفس قدس يقدسو أبن ولد منفس قدس يصنعو أبن ولد منفس قدس يطبو أبن ولد منفس قدس يمهرو أبن ولد منفس قدس يخللو
አብን ወልድን መንፈስ ቅዱስን የልብሱ አብን ወልድን መንፈስ ቅዱስን የሞግሱ አብን ወልድን መንፈስ ቅዱስን ይነብሩ አብን ወልድን መንፈስ ቅዱስን ይፈርዱ አብን ወልድን መንፈስ ቅዱስን ይምርምሩ አብን ببهاري فلوين بعدنا يكوننا نحدنات كاب سلسنة كيف لنا كم زن أمن كم زون أمن باكال تحاوس خي كون كاسلسنة نحدنات النفلة كما أبراهام إسحاق يعقوب سلسة مالتنا يكوننا نتايدا سلسة كنسو حاد أيو كم تمجمر تقول فترة آدم حاد أيو ونعين بلن نتايدا حاد هلاوي كنسو سلسة أيو إنه أوكيات أيهوداويان غوغيات إسماعيلاويان زي استوعوا العورات لبس لزغون እግዚአብሔር ሓደ ገጽ ሓደ አካል ይክብል ንሰምዖም ኣለና እንሆ ብዙሓት ኣማልኽትን ብዙሓት ኣጋንንትን ንዘምልኹ ኣረማውያን ንሪኦም ኣለና ንሕና ግና ቅኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከምዚ እናበሉ ዝምሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያሙ ዝነበር ሓደ ናይ ህይወት እሳት እዩ أب برهان وجحتاي ولد برهان وجحتاي منفس قدوس برهان وجحتاي أبانا برهان وسلمى زرحقه برهاني أب جندويني ولد جندويني منفس قدوس جندويني كل عالم بوز مكر حدا وينه واتيو أب حليبي ولد حليبي منفس قدوس وان حليبي حواس زي بلو حدا حليبي كم زين أمن كم زون أمن صلاة هاي مانوت نبال اسكي نابتناي تنتن نابتي ناي قدم نجر نملس اسكي نابتي ناي تنتك ناي قدم نجر نملس نقدس دنجل دمابتن كله مستنكر زخنه ناي انسان نجر كم زنابلنا نحتتا ودنجل ملكته وحوي ابكر صغي مس حدره قص حوئيو لبس حوئيو كدان حوئيو كما كزين ددكي نسغن اشتاق كالي خي شوعة مقارج حودا أبكر صغي أمنتاي تدالوه أمنتاي كتزرقح أبقون نخي بشنخ يماندي ويس بشنخ ساقام قون نخيو نسغن اشتاق مرعات كنسغينة بن ملبال حوي زخبون زن سوارق شرباوي من برد أبكر صغي أبي تدالوه أبي كتتغلي آية مسقردنا عدمو خان صبت كرسم السفحات بزي ركابية كم نهبي كاب قال الترخبس انسم سدنقلنا تو هذا حليب الصبيو نازك حاسب كله حلنا معمق بحرتات ودخك حنبسيد اللي معبلات مسور ودخك يقافعه كان بحدش كحاسب كله دما حلنا يتصوروا لعلك وصمو ناي كوص امو ناي هي مسور مغارجا قليعو خريد اللي كابتن بلبال حوي زتل على قنا يفرهم عيرات كسامتن ربع مكوا ايبصحن نازك حاسب كله كحلنا امن كوب نفاسات تصعينو نام مبراقن معرابين سمين دبوبن ناب كل معزنات كنفري دلي هلونا فطران كرئن عمقت بحرتات كلك عند علنا سماي كفلت ناب كلون بخلون يزور قناخه عقمسينو نابتنايك قدم هلون نقي من لاس انبعار لسان نبياتن هوارياتن متن عبياتو نمودا زي خيل سلازخونه عبياتو عين مرامر مع مقاتون عين التناقق زي دفر قرميو بأنا قنات حوتيو زي ركب العليو بأنا قنا ملك عباريا وسده زي تنكف حوئيو نحنا قنا رأنا يون دحسسنا يون مسوخا بلعنا ستنا نحجون كم زئنا بلنا نمسقنو قدوس قدوس يا زي تنقل مريم سؤال ويتا يقرب لنا قدوس እግዚአብሔር قدوس حيان قدوس يا زي موت عبير النسدم قبل العجيت مسفل تشغله يقرب لنا قدوس እግዚአብሔር قدوس حيان قدوس يا زي موت أبصر معدي موتان تولي ما نبو استغمته يا وانين موتان كفر كم بحدش كمسيو مسغانانا مسغانان مسغانان بس قدوس يقول من كل ساعة جلالة ماله آمين آمين او دنجل زبلا زفرخ لنا ستون زفلفل كلنا او حبست زخابا خطرق بأمينا مكابون زبلعو هوتن مدحنن زهبيو او حبست زخابا خطرق بزي امنات كاون زبلعو زي حيق صنع حيال امن عدماس ايو وصوا أزخاب خطرخ بأمين أمكابون الساتيو طباب زقلص إنه وزهبن أيو وصوا أزخاب خطرخ بزي إمنات كابون الساتيو ذا سكرن سنكل زبلن زودقن أيو أبكن دحدقات حاتيات زوستخن أيو انبعار حجون مسقانا نآخا مسقانا نمنقسخا مسقانا مسنصو عطان نعرقل كالونا نابلنا نمسقنو تذكرن
ተዘከረነ እግዚኦ ሊቅነ ተዘከረነ እግዚኦ በከመ ተዘከርኩ ለፈያታዊ ዘያማን ዛሃሎከ ዲበ መስቀል ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጽም ዕድልን ካብኡ እዩ ሰብ ኮነ ብጀካ ሓጢኣትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማህረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመየ ጸምአን ተኣምራት ገበረ በታ ነፍሱ ንሞት ሓሊፉ ዝሃበላ ለይቲ ደቂ መዛሙርቱ ብየማኑን ጸጋሙን ምስኡ ከለዉ እቲ ፍጥረቱ ክርዳት ዝኾነ ዘተሓዘ ይሁዳ ከዓ ምስኣቶም ከሎ ብዛዕባ ሕማምን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነፍስን ዓፅምን ደምን ከምቲ ቀደም ዝነበሮ ኮይኑ ከም ዝትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ እደዊክሙ ቀሳውስት ኢየሱስ ክርስቶስ ቅዱሳትን ብፅዓትን ካብ ርስሓት ንጹሓትን ዝኾነ ኣእዳዉ ሕብስቲ ሒዙ ኣልዓለ ከመ ዝንቱ ናብ ሰማይ ነባኻ ናብ ኣቡ ቅንዒሉ ረኣየ ንናይ ባህሪ ወላዲ እውን ማለደ ንደቀ መዛሙርትኻ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ ብሩኽ ክነሱ ባረኸ ቅዱስ ክነሱ እውን ቆረሰ ንደቀ መዛሙርቱ ሃቦም እዚ ህብስ እዚ ምእንታኹም ንበጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ ድማ በሎ አሜን አሜን كما مستدروا أملكة زصواء زي مأنتهم كنا زفسسو دم إيمو وصدوا ستايو بلا آمين تذكار متى كتقبروا تذكار تنساهم كتزنتوا إخوم نزيلوا متك كثيرا وتنساك قدست إرقدك ودعنا نسلك ونستغفرك وأملاك
ዘንተ ጽዋእተ ወቀድስ ወመጡ ወጎይታ ነዝናተይ አገልግሎት ድማ አንጽህን ሕረን ስመርን አሜን ነዚ ምሳይ ኣብዚ ምስጢር ዝዝራድኣኒ ዘሎ ካህንን ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና አሜን ነዚኦም ከም ስርዓት ኣገልገልቲ ዲያቆናት ዘገልግሉ ዘለዉ ናብቲ ዝዓበየ ንሕና ዝበፅሕናዮ ካልኣይ ማዕርገ ሲመት ክነት ኣብፅሓዮም ከም እስጢፋኖስ ከም ትህልውና ስላሴ ብዶልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ምሉእ ጸጋን ጽድቅን መጎስን ግበሮም አሜን ኣብ ቅዱስ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ዳዓንበራይ ትፍረድ አሜን አሜን እግዚኦ ማረን እግዚኦ በኩሉ ልብና አስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ በኩሉ ልብና አስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ በከመ ሀሎ ህልወ ወየሉ ለዓለም ካብኡ ንዝቕበሉ ንኹሎም ናይ ዘለዓለም ህይወት ክኾኖም ሓደ ገር ካሃቦም ንህበር በዘዚአከ መንፈስ በዘዚአከ መንፈስ ቅዱስ ወበውስጠነ ጵርሱፎራ መርዝቦራ መብከንየው ከመ ብከን ለኩሉ ዓለም ለኩሉ ዓለም ለዓለም ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ
ስብሃቲሁ ስም ስብሐቲሁ ለይኩን ለይኩን ሩከ ለይኩን ሩከ ለይኩን ብኑ ጸጋ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ለኩልከ ምስለ እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ እውን ጨበጠ እዩ ንዑ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋእስትን ሓይልታትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ሰግድሉ ንሳቶም ናቱ ግዛኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስሕብዎ ብቆርኑ ዘይዋጋእ ንዝሓርድዎ ከዓ ክሳዱ ዘየድንን ላሕምን ከመይ ዝበለ እዩ ኣየ ኣብ ቅድሚ መቕዝት ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ እዚ ህብስ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጹን ዝወፀ እዩ ኣየ እዚ ጽዋዕ እዚ ሰብ ካብ ዘይኣተወ ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትእምርቲ መስቀል ብሉይን ባዕድን ኣይኮነን መልክዑን ጣዕሙን ልምላሚኡን ሓደ እዩ መለኮት ካብ ሰብነቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል እዚ ካብዚ ህብስ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹን ጸልዩ አቡነ ሰማያት ይትቀደስ ስምከ መንግሥትከ ይኩን ፈቃድከ በሰማይ ከማሁ በምድር ሲሳየነ ዮም እድግ ለነ አሳነ ወጌጋየነ ለዛብስተነ ኢታብአነ እግዚኦሰ አላደነ በከመ ምሕረትከ
لتقوم عتت ورسكم سجدوا لእግዚአብሔር በፍርሃት ፈጣሪ ኩሉን ዘይትረ አምላኽ ሰብነትና ነግዛእ ኣሎና ንኩሉ ተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣለና ንኩሉ ዝተሰወረት ትገልጽ ነቲ ግሉጽ ከዓ እቲ ስውር ኣብ ውሽጢ ዝነበረት ተውፅእ ኣብ ደገ ዝነበረት ትእቱ ንስኻ ኢኻ ሕጂ ድማ ነዞም ብሓቂ ፅውዑኻ ህዝብኻ ኣውያቶም ስማ አሜን። ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋና መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ከውዒኻ ኣብ ርእስኻ ከውዕትያን ቤተ ክርስቲያን ካንፃየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋ ናይ ክእልኒ መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውኒ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውኒ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅእ ንኹኑ ሓጥን በደኛም ዝኾንኩ ባዓይ ብቓል ባርያኻውን ብፍልጠትን ብዘይፍልጠትን እንተበደልዎ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣዴታተይን ኣሓተይን ኣጽኒዕካ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩን ኣይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጢኣተኛን በደለኛን ዝኾንኩ ባዓይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መራ መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተጠራቕ ናይ ሰብኡትን ኣነስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም ኦ ጎይታ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለሞን ፍቅር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት ናይ መዓትካ ዘረሓቐ ምሕረትካ ዝበዝሐ ጻድቕና ዓይኒ ባሪኽ ሓጢኣተይ ስረየለይ ንኩሎም ሰብኡትን ኣነስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ ተበደልና ካሕደገልና ስረየልና ናሕስየልና ይቕርበለልና እግዚአብሔር አምላኽና ንስኻ ለዋም ፍቅር ሰብ ኢኻ ኦ ጎይታ ዝተፈታሕና ናፃ ዝወፃናን ግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩን ኣይና ኣገልጋሊ ኸውን ፍትሓኒ ኦ ጎይታ ንርእሲ ሊቃና ጳጳሳትና ብፁዕ ኣባ እንጠኒ ዘክርን ብፁዕ ኣባስና ኣባ መቃሪ ዘኮራ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘመራንን ኣነንደናገልን መነኮሳትን ርዳእን ጠዋልን ዘይብለን ከተማትን ሰብኡትን ኣነስትን ኣረጎትን ህፃናትን ኣብ ቅዱስ ቤተ ክርስቲያን ዝቆሙ نخرج له هزبخان كلهم ذكر بأمنة كسات نعيوم نبسات أقبت كوايماتك نواي مريم ناهم لتا مريم سيوم إجزي نبس كلهم سماعات نبسهم مس أبراهيم يساقني يكون نمرنا أنا كاب كل بدل مرجمن كاب حدث كاب عشرة محلهم جازنا إحنا نبحث رخصة المسكحات لو تهمرات المسار ما ويانا كم تنبرد إحنا أوجيتا تبين حيلن لبن مستوعالنا يمرنا هبنا كل ساعة كاب زفتاتنا ناخذ قبل سيطان كاب حج حساب نزل العالم فسيمنا خمن الحق برنا أو جيتا فقار كان دليل كان كل ساعة فسمها بالناس منا مش كلهم كل سنة سماعاتن أمن قصة سماعات مصحفي وصحف لنا أبو جيتانا يذكر كرسوس مسلم صنف كرسوس مسكانا سلطان أبو زلك على من كل ساعة نزل العالم عالم آمين أحد واب قدوس أحد ولد قدوس أحد ويتو منفس قدوس أبهير مثل كلك مو
ምስለ ማረነ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ማረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ማረነ ክርስቶስ እግዚኦ መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ለውስተ ንስሐ ሎክሙ አትቱ ርእሰክሙ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስን ስቃይኻ ብኣፍ ሓደ ወድኻ ብጎይታናን ኣምላኽናን ኦ እግዚኣብሔር ኣምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕብርቲ ለውሃትካ ይቕረ በለሎም ከም ብዘምሕረትካውን በደሎም ደምሰሎም ካብ ኩሉ እኩይ ከሰውሮምን ሓልዎምን ዝቐደመ ኣበሳም ሰላም ለካ ይቕረልካ ነብሰም በጃኹነም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምህረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ተንሥኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን። ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉን ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን። እዚ ናይ ኣማንኤል ኣምላኽና ናይ ብሓቂን ስጋኡን ደሙን እዩ አሜን። ኣአምን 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 ክሳዕ ዳሓረይት እስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድግ ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበረ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን። ኣአምን ኣአምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መለኮቱ ካብቲ ስብኢቱ ኮቲ ሓንቲ ሰዓት ወይ ከም ቅፅበት ዓይኑ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን። ኣአምን ኣአምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ ኖ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢአተይ ዓስየለይ ኖ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባሪኻ ሓጢአት ዘሰስሪ ይኹን ምንቲ ደሙ ተቐበለለይ ከመይ ፍቕር ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ኦ ጎይታ ንሱ ስኑዕ ክሳብ ስለ ዝኾነ ምሕረትካ በኒ
بمخنيات حاتيات قتلني ايو خاب هيوتي كابخا خفلي عين مسحات كاب زي سقب زي قارص دفار سيطانا دحنني او قويتا نسخان نقسين املاخين مدحانيين يخمون عين باريخا قسل نفسين سقاين انكسلي او قويتا يسوس كريستوس بحتيات هبتت تعسبنتي تحدر زقبنا يكونكون انا قطعي كايب قدمي خافو سرع سرحي امو باريخان بامسال كان زفتر كايون سقاين نفسين تزازات كاب مفراس ارسحيه قلسنا يقبري باللين دغنن عاي مفتار كان من تمدحاني يسب مخان كان من تغبور مسكال كان محوي سلازغون موت كان بسال سيت معلتي متساخان او قويدا قاب كلو بدل مرقمن كاب كلو رخصتن حدياتن كتنسهن المنا كان معسنا كان اللغو نزي سقا خان دم كان مستقبلكون موكسن مفردن يخنني محر الندى يقرب للي اوي وتعلم بوسريت حتياتين تحنت نفسين هابني بغلت دنقل وقن دنقل بزغنة ولاديت كابني وهنس مد مقلمانون بسألوت كلهم قدسانن ملاختن بكلهم سناي تقدلتي سمايداتن صادقان كسعن زلالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ቄርሎስ ምዕራፍ 71 ካብ ቁፅሪ 17 ካልኦት ከዓ ሰኣን ፍልጠቶም ብዛዕባ ቃል ሰብ ምዃኑ ንሱ ፍጹም ሰብነት ኣይወሰደን። እንታይ ዳ እግዚኣብሔር ቃል ከም ሰብ ሓረዮ ይብሉ። ዳግም ቃል መከራ ተቐበለ መተውን ኣተንስኦ ይብሉ። እቶም ነዚ ዝዛረቡ ግና ኣይፈልጡን እዮም፣ ምክንያቱ ኣብ ስላሴ ሞት የብፅሑ ኣለዉ። እግዚኣብሔር ቃል እንተ ደኣ መይቱስ እንሆ ገና ኣብ ድማ ሞተ ማለት እዩ። ከመይ ባዕሉ ኣነ ኣብ ኣቦ እነብር ኣቦ ኸዓ ኣባይ ይነብር፣ ኣነን ኣብን ሓደ ኢና በለ። መሊሱ ድማ ከም ዝበለ ንዓይ ዝረአየ ነቦ ረአየ። ደግሙን እዚ ኣነ ዝነግረክኹም ቃል ካብ ባዕለይ ዝተዛረብክዎ ኣይኮነ፣ እንታይ ደኣ ባዕሉ እቲ ኣብ መሳይ ዘሎ ኣቦ ይግብሩ ዝገብር ዘሎ በለ። ንሕና ግና በቲ ካብ ህላውየና ዝወሰዶ ስጋ ብእኡ መከራ ከም ዝተቐበለን ከም ዝሞተን እግዚኣብሔር ቃል ባዕሉ ካብ ኣብ ከም ዘተንስኦን ኢና ንኣምን። ዘተንስኦ ካልእ ኣይኮነን። እቶም ትምህርቲ ቅዱሳን ኣቦታትና ሓዲጎም ክርስቶስ ብኩሉ ሸነኽ መከራ ኣይተቐበለን ኣይሞተን ኣይተንስአን ዝብሉ ዘለዉ ነዚ እንተተኻኢልዎምስ ነቶም ብክርስቶስ ዝፀሓፎም መፅሓፍቲ ክልውጡ ሓሰት ዝገብርዎ እዮም ዝደልዩ። ንዓና ግና ትምህርትና ናይ እግዚኣብሔር ቅዱሳት መፅሓፍቲ እዮም። መንፈስ ቅዱስ እውን ብሃዋርያት ተዛሪቡ እዩ፣ ብነቢያት እውን ከምዚ እናበለ ሰበኸ። ክርስቶስ ፍጹም ዘይሓምም ኣምላኽ እዩ፣ ባዕሉ ከዓ ፍጹም ሓማሚ ሰብ እዩ። ግናኸ ብዘይምፍልላይ ሓደ ህላውየ እዩ። እንተ ደኣ መከራ ዘይተቐበለን ዘይሞተን ዘይተንስአንሲ ከመይሉ ደኣ ንኻልኦት ከተንስእ ይኽእል? እቶም ነዚ ዝዛረቡ ድማ ንመፅሓፍቲ መለኮስ ሓተት እዮም ዝገብርዎ። ሰኣን ፍልጠቶም ወይ ኣምላኽ ወይ ትንሳኤ ወይ መንግስቲ ወይ ወቐሳ ወይ ኩነኔ የልቦን። ንሱ ግና ከም ፍቓዱን ከም ከኣሊነት ኩሉ ይገብር ይብሉ። ንሕና ግና ጎይታናን መድሓኒናን ኢየሱስ ክርስቶስ ምእንታና ብስጋ ዝገበሮ መድሓኒ ሞቱን መከሩኡ ንሰብኽ፣ ትንሳኤኡ ንእመን፣ ናብ ሰማያት ምዕራጉ ንምህር፣ ኣብ ሕያዋንን ሙታንን ክፈርድ ዳግም መምፅኡን ናይ ዘለኣለም መንግስቱ ምግላጹን ንትስፎ ነታ ኣብ ኦሪት ዝተጻሕፈ ቃል ምኽንያት ገይሮም ንእግዚኣብሔር ቅድም ስጋ ከም ዘይነበሮ ዝዛረቡ ኣለዉ። ምእንቲ እዚ ድማ እግዚኣብሔር ብኣርአያና ብምስልናን ሰብ ንግበር በለ ዝብሉ ኣለዉ። እቲ ኣምሳልና ዝበሎ ከዓ ብዛዕባ ስጋ ሰብ እዩ ይብሉ። ከምኡ ግና ኣይኮነን። እንታይ ደኣ ንሱ ዝበለ ብዛዕባ ውሽጣዊ ሰብነትና እዩ። ከመይ
نسو كل الساعة أيو زحدس نجارو خاقلس أيو أتدقاو سبنتنا ساعة تنسأي خموتن كبسبسن زلوا أيو توشت أو جنا أي موتن أي تفئن أي بسبسن أيو بقوع أنت دا أخوينو نايمن قصة سماياتي وسدو أبو خا كل ساعة ينبر زي بقوع أنت دا أخوينو دما نابكنني وسدو أبو خا مودع تازي بلو نزل ألم ينبر نزقال بسقا ترجمو كما يسبن إجزابير زحقوسو سناي قبر خجبر كله أمثال إجزابير يخون أمثال اتمدراو سب كم زلبسنا أمثال تسميا وسب كأخن لبسينا تباهيلو كم زتصحفيو جناخه وشجاو سبنتنا زيت أفع حبوقنا يلب منفسيو داقمنت بسقا تسويرو زلو حبوق نفس إجزابير كما أمثال إجزابير بسقا قبرو እግዚአብሔር ስጋ ስለዘይኮነ አይወሰነኒዩ ንሱ ሐውን ብርሃነኒዩ ሓደ እኳ አይቀርቦን ሕሊናውን አይምርምሮኒዩ አይረአን ኣብ ላዕሊ ሰማያት ይኸደን ኣብ ታሕቲ ድማ ምድሪ ይመልእ ኩሉ ፍጥረት ከአብኡ እዩ ዝቐውም ሰማያት ኩሉ ኣብኣቶም ዘሎን ምድርን ኣብ ልዕሊኣ ዘሎ ኩሉን ሰብን እንስሳን ኣራዊትን ኩሉ ዝንቀሳቐስ ኣዕዋፍን أعجاو مدربدان بحرن أفلاقات أبعتهم زلو خلون بقو يوم صنعو كم تبصحوف بقو خلو خانة زباليو نكزابير أبن نحد ودو يس كريستوسن نمنفس كردس براغليتوسن كبريخون سلوس كردس معر نزل ألم زي فلالة لو من كل ساعة نزل ألم اتقدم سقاد دمن زقبل كابت دحار زقبل زبالة خبري قبالي زولو ألو زون كم زبلو نتني حد ويتانا يس كريستوس كبر سجانا بكلت خفلي خفلو تزبلو أي فلتنيوم كلت خفلي كم زلوا تقدم أي حري تدحروا أي جنا بس أجا قدولو يورو إذن أجر زدما أزيو حاتياتن بدلني نحنا جنا قدام أيون دحروا أي نحد خمس غنا نأمن كابو أنت دونجي بس أجا بحنتك خاب أباي قدلن تيدا صحوف إيس كريستوس تمالن لومن كل ساعة نزل على من نسيب جناخه بلباتنا خانات نتسجان دمن كاب زدال ولنا نسخا كم زي قرولنا أين حسابون تايدا نساتهم سخم تاخلتهم قبرت الأخوف يوم زفصمو كل زفصمو قويتنا إسكريستوسيو نتوم نعود اللوات زغانو كقربون كا نسيو سجان برختن نايكدوس كيرلسن كل ما بوتاتنا مسكولهنا يخون آمين. الهاجر تدك كندا والهاجر نقسا وسراوي ክርስቲያን ለይቤሉን ተስከሮ
በሰላም ወበፍቅረ ኢየሱስ ክርስቶስ ዘስቡ ወዘም ለፀዋይከ ወለ ቅድስከ ቅዱስ ስሉስ ዘየትነገር ሀበኒ ከመሳእለ ሕይወተ ዘሥጋ ለኩነኔ ሀበኒ ፍሬዳስ ምረከ ማስተሪ ስብሐቲከ ወእህየ ወለከን ዝገብር ዘዚአከ ፈቃደ በተአምኖ ጽዋካብ ወፄውእ መንግሥተከ ይትቀደስ በላይሌነ ማሃያል አንተ ይኩት ወስእ ወለከ ስብሐት ለዓለመ ማያል ኢኮት ወስቡህ ለከም ስብሐት አንተ ኮተ ወስም ወለከ ስብሐት እስመ ኃያል አንተ ኮተ ወስም ወለከ እስመ ኃያል አንተ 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 ወለከ
اسمها لأنت ولك اسمها لأنت ولك يكوت وسبوه سبحات لعالم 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 يكوت وسبوه يكوت وسبوه سبحات لعالم يكوت وسبوه سبحات لعالم يكوت وسبوه سبحات لعالم يكوت وسبوه
ወስብሐቲከ ወለከ ዘዚአከ ፈቃደ ተአምኖ የዋካብ ወፄውን ይትቀደስ ስምከ በላዕሌነ ስብሐት ለዓለመ ዓለም ትኩት ወስቡር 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 ስብሐት ለዓለመ ዓለም ትኩት ወስቡር
وسبوه
ለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም እስመ ዓለም ኃያል አንተ እኩት ወስቡሕ ለከ ስብሐት ለቅዱስ ሀበኒ ገመንሳእ ለሕይወት ዘእንተ ወደመ ዘእንበለ ከማሰሪ ለስብሐቲከ ወየውለ ዝገብር ዘዚአከ ፈቃደ ተአምኖ ጽዋከ ወጽውዕ ይትቀደስ ስምከ እስመ ኃያል አንተ እኩት ወስሙር ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስሙር ወለከ ስብሐት ለዓለም ኃያል አንተ እኩት ወስሙር ወለከ ስብሐት ለዓለም ዓለም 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 ኃያል አንተ እኩት ወስሙር
ወለከ ስብሐት ለዓለም ዓለም እኩት ወስቡር ወለከ ስብሐት ለዓለም ዓለም ለአንተ ቅዱስ ወስቡር ወለከ
ስብሐት ለዓለም ዓለም ለአንተ እኩት ወስብሖ ወለከ ስብሐት ለዓለም ዓለም ለአንተ እኩት ወስብሖ ወለከ ስብሐት ለዓለም ዓለም ለአንተ እኩት ወስብሖ ወለከ ስብሐት ለዓለም ዓለም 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 እኩት ወስብሖ ስብሐት ለዓለም ዓለም እኩት ወስብሖ ወለከ ስብሐት ለዓለም ዓለም እኩት ወስብሖ ወለከ ስብሐት ለዓለም ዓለም ለአንተ እኩት ወስብሖ ወለከ ስብሐት ለዓለም ዓለም ለአንተ እኩት ወስብሖ ወለከ ስብሐት ለዓለም ዓለም እኩት ወስብሖ ወለከ ስብሐት ለዓለም ለስማያ ለአንተ እኩት ወስብሖ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍሲት ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባብየ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። እግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ንስልወን መዓፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ስምካ ንባርኽ ኣለኹ ኩሉ ሰዓት ንዘለዓለም ዓለም አቡነ
ወሰማያት ታባንዮ ወሰመሶ መጦነ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለዓለም ዓለም ክርስቲያን ከምዛ በዛ ዕለት እዚኣ ተጋባእኹም ከምኡ ኣብ ቅዱስ ደብረ ጽዮን ኣብታ ሰማያዊት ዘለኻ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ሰማዕኹም ከምኡ ከዓ ናይ ህፃናት ቃል ምስጋናን ካብ ብዝጣዕሙ ተላዕለ ዓፅምቲ ዘጥልል ማሕሌት መላእኽትን የስምዕኹም ነበልባል ሓዊ ዝኾነሉ ድንኳናት ኣብ ተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም ማሕበር ብሩኻን ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ንስኣቶም ድማ ታቦት ዘዶር ንሳው ንግዝእትና ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምጽሓን እግዚአብሔር ሪኦም እዮም ገጽ ብገጽውን ተረኣዮም እዮም በኣርከ ሞት ተልብስን ሲኦል ተውርድን ስለ ዝኾነት ብትዕቢትን ብጃህራናይ ነጌጽ ስለዚ ከዓ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ክኣስሩን ስልጣን ዝሃቦም ጎይታና ማርያም ስማንም ዘየሕድጋ ሰናይ ዕድል ሓርያላ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጂ ድማ ለጸጋዊ ጸጋ እግዚአብሔር አምላክነ ኦድንግል ናብቲ ንኹሉ ዝክር ዘይርስዕ ዘክሪ ኦድንግል እቲ ኻባኺ ኣብ ቤተልሔም ዝተወልዶ ምውላድን ብኣጭርቕቲ ከም ተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘማመቕዎን ኣዘክሪ ኦድንግል ብዘመን ሄሮድስ ካብ ሃገር ናብ ሃገር ምስ እናጎየኺ ምሳኺ ተሰዶ ኣዘክሪ ኦድንግል ካብ ገጽኪ ናብ ገጽ ፍቁር ወድኺ ዝወሓዘ መሪር ንብዓት ኣዘክሪ ድንግል ረሃበ ወጽምዓ ምንዳቤ ወሃዘን ወኩሎ አጸባ ዘበጽሐች ምስሌሁ ኦድንግል ጥምየትን ጽምእን መከራን ሓዘንን ኩሉ ምስ ዝበጽሐኪ ጸበባ ዘክሪ ይቕረት ደኣ ዘክር እምበር ጥፍኣት ኣይኮነን ምሕረት ደኣ ዘክር እምበር መዓት ኣይኮነን
نحط عند أذكرن صار كان يكونن نرس حد أذكرن نصحات يكونن حج دما الأب وولد ومنفس قدوس يزيني وزلفني ولا عالم عالم آمين يبلو ملائكة السماء زبل عنايو قدس سقاخان ستنايو خبر دم كان كم قالكا حتياتنا دم سيسو مساخا زنبر مودعتانا زي صبق قبرلنا توم سقاخا زي بلعنا دم كازي ستنا زلنا دما نزل نصوم زلنا صوم بنس حاجرنا ناب قدس سقاخان كبر دم كان كم بقعلو اسغا حجزنا اسغا فقيد كالنا اخمو نحنا دما فقادنياتات كوينا خنركب نتزت أراترنا صنعلنا نتزفرحنا نيتبعت منفس عدلنا قدس እግዚአብሔር አምላክና በዘይ ስጋ ካንደም ካን መወዳታና ምጽባቅ የለንሞ መወዳታ خنلون لا خصبق ስለደለኻ አኻ አመስቀል ዝውዓል ካልና ስጋይ ብልዑ ደመይ ስተዩ በህይወት ንበሩ ዝበልካናሞ ኩልና ድማ እግዚአብሔር አምላክና አብዝ መጺና ጾምና ከይንኸይድ አብዝ መጺና ዝተቀረበልና ማዕድ ሐዲግና بطمئنان بصمئنان كاين خير እግዚአብሔር አምላክና أمرنا أسفحلنا نباخا بزص أو مزحيل خنركب صغار دعنا كبدينا قدس رنجل مريم بركة رديت كفلنا صوم زحت هوريات كم زملسكا حطنا زملس قبرلنا بسلامة جميل كاب سلامة فتسمنا نفسات أقبرتك وأماتك نوايا مريم سبيم أجزيناهم ولت مريم نفس كلهم سماعات إرترانا نفس عرفتها بلنا كم تنهوريات زمار كيوم أبسمات نبر ربنا ندولنا نشوعك سماعات نبر ربنا سكاي قدس من سخاتم سا فقد قهم تاب سما ومدما مدريخون على ثنجيرانا لما هبنا نحن زبدلنا بدلهم كم زحدقنا لهم بدلنا نابسنا دقلنا خبكوا وعدنا نامرنا فتنيت ودورنا منقستي هايلين زلالم نذبيم وآمين وبزيتي مريم بناي قدوس جبريل ملاك سلامتا سلام لك بحلينا خي دنجلي خي بسقاهون دنجلي خي عدك زابير قويتا سراوي سلام لك اللهم صغي خابن استبرختي خي فرما حسن كوم بروخي وملئت سقا زابير مساخي وبسيد دهسي بلكي حتياتنا حد قلنا نفكر ودخي يس كريستوس منتنا محرت لمن لنا آمين بسم آب وولد ومنفس قدوس هادو أملاك أمين كما حديركم دحن حديركم روح فتارينا أبس المادنا إليتي نبرهان معالتي بدحان سلامة سجاجيرو أبزوريا مقدسو نقدس عملهو نصلوت نوداسي نمسغانا ننسحا نقدس قربان كنقابا قدوس فقادو سلازخونا لنا فتارينا أملاك قدسان ناي بحر مسغانا يبصحيو بزي ساعات زي نقول ما بصبابا أبصقم أبشقر نزلو رهوة سلام كسانت عرفتي هابوم أبيت ما أسرت نزلو مصحرا يفتر اللوم بموت سغان استفلينا جنة منقسة سمايات هاجر قدسان يوارسهم أمرير حزن نزل لهم كأد بس قدسان يدبسكم نقول لهنا غاز استوعل أمره هبو مودعتنا يسبق لنا سب كاباف እግዚአብሔር بزوز كل قالم بر سب بنجرات راي أين برني
من تزي قال እግዚአብሔር ክንሰምዖ ክንምገቦ ንበረኸት ስጋን ህይወት ዘለዓለም ክኾነልና ቅድስት ቤተ ክርስቲያን ሰሪዓቶ አቦና ኣብ ቅዳሴ ካብ ዘንበብዎ ወንጌል ማቴዎስ 12 ካብ 38 ክሳብ ፍጻሜ ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደላ ኣሎና ኢሎም መለስሉ ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ዮናስ ድማ ካልእ ትምህርቲ ኣይወሃቦኒ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ ሰብ ነነውየ ብስብከት ዮናስ ተነሲሖም እዮም እሞ بمعالت فردي مزولو دزي كتنسون كخننوان يوم إنه كاب يوناس زعبي أبزي اللوي نقصت أزيب طبب سلومون كتسمع كوسن مدري مسيح أنا براتمو بمعالت فردي مزولو دزي كتنسون كتكوننوان يا إنه خا كاب سلومون زعبي أبزلو رخص منفس كاب سم مسوسة عرفت دليو ناب بعصامه بوتا يخبلل ايركبن دما شعو نابتا زوصا خلا بيتي دا خملس يبل مسمصه طرايات خوستيرا تسليما يرخبا دحرتي خيد كاوز غددو شوعت تخالوت منافس تحيزو يمص اتيوم كاب اي نبرو نتي سبتي كما جمرتوت موداتو زغدده يخونو نزخفو ولود زدما كومو كخونو جنا نتوم حزبي كنغروم كله إنه أديو نحواتون كزارو ودليوم أب وسعيدو بلو حدا إنه أديها نحوات كان كزارو بخادليوم أو وسعيدو يلو مالو بلو نسو جنا نتيز نغرو أدي منيا حواتي سن من يوم يلو ملسلو فقال تعب سماي زلو أبوي زقبر زبلو خلو نسو حوين حبتين أديني إلو إيدو نابدك مزامر تزرقحو عدين حواتينسي إنه بلاي سماين مدرن كحلفيو قالي جنا أي حلفن بلغويتا ندك مزامر تول فقاد تأب سماي زلو أبوي زقبر زبلا خلو نسو حوين حبتين عديني وانجيل ماتيوس معراف 10 وقلتا قزري 50 قصري 4 شعاتن قصر حمسا فقاد تأب سماي زلو أبوي زقبري نسو أبوين حوين حبتين أديني عرستنا فقاد إجزابير قويتا إسكريستوس بحطو يم جميرمو اتحطو زي كنوع سلازنا برخاء بمجنحتي ملي سوي دائمي لومو تأمرتي كاباخا خنرئي ندلي اللوناي كاب تسقاون نتو زعب تأمرتي أي نبرني سلازن تايلي ملي سلوم حتى عماسن ولدو تأمرتي يدلي تأمرتقن أي وهابوني تأمرتي دحنا تواهي وزنبرة أب زفترة معراف 3 قصر 10 تحموشة زرئي تاسبيتي رأس تمن كتشفلقي إذا تسفازي تواهبو سلازخا إجزابير تأمرتخه بوكميو إنه دنجل كتنس ودخا أختولديا سمو أمانيئيل كتبلايا أمانيئيل مالتكا أملاخ مسانا مالتيلو نبي إسياس كدم شوعات 100 عمد كدم لداتو إذا تنبيت زين إنه إجزابير بعلو تأمرتخه بوكميو سلازخا أيو أمنا سيون يبلس اتزبن كنانيا زمن فدا توديوسي أبقى سب سلز تولده أمنا سيون يبلس أدينا سيون يبل مخنياتو مسارتاتها واستأدبار قدسان أتي قدسان أبوتاتنا شاوعي كابتم شوعتنا حق أصوامات إلى نزنس أومزي نعسرت حمشة معلتي زسرعتو كابت قدسات صحفات تبكيسهم يوم مسارتاتها واستأدبار قدسان مسارتا كابتم قدسان أدبار
ስለዚህ ፈቃድ እቲ ኣብ ሰማይ ዘሎ ኣቦይ ዝገብር ኣዴና ቅድስት ድንግል ማርያም ብቅድስና ብንጽህና ብትሕትና ብኩሉ ለውሃት ብኩሉ ናይ ጸበባን መከራን ተጻዊራ ፈቃድ እግዚአብሔር ብምፍጻማያ ኣብ ቅድሚ እግዚአብሔር ሞገስ ረኺባ መንፈስ ቅዱስ ክወርደኪ ሓይሉ ልዑል ከጽለኪ ተኻባኺ ዝውለድ ከዓ ቅዱስ ወዲ ኣምላኽ ክበሃል ፈቃድ ተኣብ ሰማይ ዘሎ ኣቦይ ዝገብር ኩሉ ግዜ ኣብ ጸሎትና ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ፈቃድ እቲ ኣብ ሰማይ ዘሎ ኣቦይ ዝገብር ብሓሳብናኹን ብቃልናኹን ብተግባርናኹን ኩሉ ከም ፈቃድ እግዚአብሔር ክኸውን እሞ ብምድሪ ሰላም በረኸት በቲ ዝመጽእ ከዓ ዘለኣለማዊ ህይወት ንኽንወርስ ኣብቲ ሎሚ ዝተሰርዐ ናብ ገላትያ ዝጸሓፎ መርዓፍ 4 እንታይ ኢሉ ኣቐሚጥዎ ዘሎ ብክርስቶስ ውሉድ ኢኹም ብክርስቶስ ውሉድ ተኾምኩም ከዓ ወረስቲ ኢኹም ክብሪ ንዝኽርስሙ ይኹን ወረስቲ ነቲ ካልኣይ ልደት ንብሎ ካልኣይ ብጎይታና ኢየሱስ ክርስቶስ ካብ ቅድስት ድንግል ማርያም ተወሊዱ ጾርና ምስ ጾረ እዩ መሰል ውልድነትና ተመሊሱልና ብክርስቶስ ውሉድ ኢኹም ውሉድ እንትኾምኩም ከዓ ወረስቲ ኢኹም ስለዚ ፈቃድ እግዚአብሔር ንፈቃድና ንፈቃድ እግዚአብሔር ድልየትና ንድልየት እግዚአብሔር ምስ ገዛእና እንረኽቦ ጸጋ እንረኽቦ በረኸት ሐዋርያ ቅዱስ ጴጥሮስ ኣብ ዝጸሓፎ ቀዳማይ መልእኽቱ እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ብምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፍ ወርቂ ኣዝዩ ኸቢሩ ምእንቲ ክርከብ እንተድለየስ ሕጂ ብብዙሕ ዝዓይነቱ ፈተና ምስ ጎሆኹም ብኡ ክትሕጐሱ ኢኹም ነቲ ከይርኢኹምዎ እተፍቅርዎ ሕጂ እውን ከይርኢኹምዎ ብኡ እተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ መድሓን ነብሳትኩም ምስ ረኸብኩም ብዘይንገርን ክቡር ሓጐስን ክትሕጐሱ ኢኹም ተስፋ ክርስትናና እዚ ሓጐስ እዚ እዩ ብዘይንገርን ክቡር ሓጐስን ክትሕጐሱ ኢኹም እቶም ብዛዕባ ንዓኻትኩም እተመደበ ጸጋ እተነበዩ ነቢያት ብዛዕባ ዝመድሓን ዝደለዩ ንመርመሩን እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስን በቲ ድሕሪኡ ዘሎ ክብርን ኣቐዲሙ ዝመስከረ ንየናይ ወይስ ንኸመይ ዝበለ ዘመን ከም ዘመልክት እናመርመሩ ንዓኻትኩም እምበር ንርእሶም ከም ዘየገልገሉ ተገልጸሎም እዚኣቶም በቶም በቲ ካብ ሰማያት ተላእኸ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ዝተነግረልኩም መላእኽቲ እውን ናብኡ ክጥምቱ ይብህግዎ እዮም ስለዚ ሓቋቑኹም ዕጡቕ መብራህትኹም ብሩህ ይኹን ከምቶም ጎይትኦም ክመጽእ ከሎ ኳሕኳሕ ምስ ኣበለ ብኡ ዝኸፍትሉ ባሮት ምሰሉ ክብሪ ንዝኽርስሙ ይኹን ስለዚ እቲ ትንቢት ዝተዋህበ እቲ ተስፋ ዝተዋህበ ነቢያት እንታይ ክወርድ እዩ ክውለድ እዩ ንዓውረድ ኣድሕነና እናበሉ ብትንቢት ይገልጽዎ ነይሮም ኣብ ዘበን ሐዋርያት ከዓ ተፈጺሙ መድሓን ኮይነልና ስለዚ ፈቃድ ኣብ ሰማይ ዘሎ ኣቦይ ዝገብር ፈቃድ ኣብ ሰማይ ዘሎ ኣቦይ ካበይና ንመሃሮ ከመይ ኢና ንለማመዶ እቶም ቃል እግዚአብሔር ዝነገርኹም መራሕትኹም ዘክርዎም ከመይሎን ከም ዝነበሩ ከመይሎን ከም ዝሞቱ ርኢኹም ኣሰኣሰሮም እምነቶም ሰዓው ስለዚ ሎሚ ጾመ ፍልሰታ ይዝባል ፍልሰት ማለት ምግዓዝ ማለት ምግዓዝ ወይ ምስግጋር ማለት ፈለሰት ሃበ እምዘይበሊ ሃበ ይበሊ በመሰንቆሁ እንዘይሃሊ ዳዊት አቡሃ ዘወልዳ ምግዓዝ ማለት ፍልሰታ ለእግዝእትነ ቅድስት ድንግል እንታይ እዩ ዝምህረና ኣዴና ቅድስት ድንግል ማርያም ሞት ብምጥዓማ ሓመድ ኣዳም ብምልባሳ ንዓና እንታይ እዩ ዝምህረና ቅዱሳን ኣቦታትና እያደሉ በውስተ ፍትህ ትጣም ሞተ እሙ ወእመ ኩሉ ኣዘዘ ወልድ በርቱዕ ቃሉ ጎይታ ኢየሱስ ክርስቶስ ፍትሓዊ ኣምላኽ ፍትሓዊ መድሓኒ ፍትሓዊ ተበጃዊ ስለ ዝኾነ ልክዕ ከምቶም ሞት ከይጠዓሙ ሓመድ ኣዳም ከይለበሱ ዓሪጎም ዘለዉ ከዕርጋ ይኽእል እዩ ግን ሓቀኛ ፈራዲ ንዓና መጸናንዒ
نعنا مدبسي إن كان أدى أملاك قا متعما حمد أدام لبيسا إلنا مسأنا نعم أنت خواننا إن كان أنا إن كان ولادي إن كان حوي بعلو ود سلسان عمت كله مسكال متعمو سلازي نعنا ممهاري نعنا مناززي نعنا مدبسي من تخون بخلو تسب زحلفو مكرا حليفاي سلازي مريم امنا وامو لاجزينا ادينا بسقا ادويتانا بسقا إلنا كنذكرا ولنا كاب تحتنا كاب تعجستي كاب عقلي كاب لوهات كاب قدسنا كاب تحتنا نخدم مهاري قدس وانجيلاوي صحيفو خمزلو غويتا اس كريستوس كولد كله اب نبور نأدي اب نبور عرات اب نبور حكمنا اي تولدن كم تخلهنا نفلتو ام مبلع مالي توليدي اذا انا عنا مصنناعي غزاسي إنا مسفرسي إنا بوتاسي إنا كل اللي بنبلو جزء أبايا يتجمرن مدحني علم يسكرسوس ون أم مبلع مالي توليدو سلازي نعنا نمسنا نعي نمعنا نمدبسي سلازي نادينا قدس دنجل مريم صوم فلسطة أبوتاتنا هواريات حتيتم حتى تملي سلومي بحقي بس أمن صلوتن ناكزابير مسلمنو كل حتى تملي سلومي سلازي أبز السبع زي حد سيري هوننبر كم فقد إجزابير تسأمنا كم فقد إجزابير تسألنا كم فقد إجزابير تتنسحنا كم فقد إجزابير تلمينا يو كل زاد لنا نجر كهبنا مخانو قال أتيلنا الله كلكم تسعرون صور زخبدكم نباي نعو أنا كعرفكم أنا لو واحد بيت حد أرعتي فوكش صوريك أقلليو كباي تمهارو أرعتي كأسرو ننفسهم عرفتي كترخبيهم كبرنا زخرسوم يهون سلازي صوم نادينا قدس دنجل كنصومو لنا نعا اب سمايات ابتنا يكبرو بوتالا نعا من نوس خلا نجر يبلون نعنا نبرخت كوننا نعنا نابنت كوننا نعنا نفوسي كوننا نعنا نربحنا يجن بحقي كنصومو بحقي كنصليو كاي يقبعنا كمي آف يصوم عيني يصوم أذنني يصوم امسامي أهسوم أبجزيه سبعنا لعل غلو بن السحا حرخرخ زبلنا أبحلينانا إذا سحب كلمة إجزابير كبلو زي نبرن خجبرو زي جبرن ينبلو أب كلمة إجزابير كان قربو أب قربيت أب سدرابيت حرخرخ زبلتلو يقرأ تباهلنا نابس سبعنا أتخلنا كم زملس قال أتيلنا إيو كحكوحو خرحوكم دليو خطرخبو لمونني كهبكم نسخاتكم وكخفات كلهم ندقهم سنة هي بمهاب كفلتكم تأب سمايات زنبر أبوهم قدا كندي أبزحو سناي زهيبكم كبرنا زخرسوم يخون سلازي فقط تأب سماي زول أبوي زقبر نسو أبوين أدين حوين له نايتسفى ملأختي هيبنالو سلازي كمي قرنا هنا فقط إجزابير نقبر نسو بعلو يزخلنا بزي باي ولا حن تختقبرو أي تخلنيهم أتزدلنا يو ختقبرلنا تزخبدنا كغللنا أتزرحق خقربلنا أتزسأل ما تخبرها لنا أتزمرر خمكرلنا أب تحت زفان أجرو مدفع ترى يخد لنا مو إزخنقبر نأجزابير قدوس فقاد يخون لنا سنيلكم سلا سمعهم نبتقبروا صلوات كل إجزابير اسمعهم سلا قالاتو إجزابير استمسجنا يخون بسماء وول ومنفس قدوس مسكانا يخونو مدحاني خريستوس قدوس بنسوح لينا بنسوح لين أبزور يا مقدس نركب لنا لدد بيت تمكت يوردانوس تمكت
ዮርዳኖስ ሃይማኖት ተዋህዶ ድሕና ስጋ ነብስ ድሕነ ስጋ ነብስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በገፋሲካና በገፋሲካና ጎይታ ጎይቶ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይጽናዕካ ብሰማይ ምድሪ ብሰማይ ምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ የሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኃይል የፍቅርካየ እግዚአብሔር ሲጽዕ ዕርደይ መናገብየይ አምላኸይ ዛሃድመሉ ጽቕይ ዋልታይ ቅርኒ ምድሓነይ ወእግዚአብሔር ኃይለይ የፍቅረካ እየ እግዚአብሔር ስኸውሐይ ዕርደይ መናገብየይ አምላኸይ ዛሃድመሉ ጽቅዕይ ዋልታይ ቅርኒ ምድሓነይ ወእግዚአብሔር ኃይለይ የፍቅረካ እየ እግዚአብሔር ስኸውሐይ ዕርደይ መናገብየይ አምላኸይ ዛሃድመሉ ጽቅዕይ ዋልታይ ቅርኒ ምድሓነይ ወእግዚአብሔር ኃይለይ የፍቅረካ እየ እግዚአብሔር ሲጽቅዕ ዕርደይ መናገብየይ አምላኸይ ዛሃድመሉ ጽቅዕይ ዋልታይ ቅርኒ ምድሓነይ ዘይውዳካ አልቦ ዘይሳነካ ምሒርካ ዘይሕለለካ ፈልጥየ ከምዘ ምዃንካ የመግታዬ ተመስገን እብለካ ኢየሱሰይ ክብሪ ንስምካ ሂብካ ዘይውዳካ አልቦ ዘይሳነካ ምሒርካ ዘይሕለለካ ፈልጥየ ከምኡ ምዃንካ ኢየሱሰይ ተመስገን ይብለካ ጐይታዬ ክብሪ ንስምካ ሂብካ ዘይውዳካ አልቦ ዘይሳነካ ምሒርካ ዘይሕለለካ ፈልጥየ ከምዚ ምዃንካ ኢየሱሰይ ተመስገን ይብለካ ጐይታዬ ክብሪ ንስምካ ሂብካ ዘይውዳካ አልቦ ዘይሳነካ ምሒርካ ዘይሕለለካ ፈልጥየ ከምዚ ምዃንካ ኢየሱሰይ ተመስገን ይብለካ ጐይታዬ ክብሪ ንስምካ ሃይለሉል ጸለላ መንከረ ግርማ ሃይለሉል ጸለላ አማን አማን መላእክት ይከልልዋ አማን አማን መላእክት ይከልልዋ
መንክር ግርማ ኃይለ ልዑል ጸልላ መንክር ግርማ ኃይለ ልዑል ጸልላ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ መንክር ግርማ ኃይለ ልዑል ጸልላ መንክር ግርማ ኃይለ ልዑል ጸልላ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ መንክር ግርማ ኃይለ ልዑል ጸልላ መንክር ግርማ ኃይለ ልዑል ጸልላ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ናባምላኽ የማቅባዳዊ ልዕል ናባኻ ምቕማ ዘይትንስየ ኣብ ቅድሜኻ ትድፊየ ኣምላኽ ኢኻ እሞ ምምልኸካ ንጉስ ኢኻ እሞ መንግሥትካ ንብሰይ ናብ ኣምላኽ ማግባይ ልዕል ናባኻ ካብ ምቕማጠይ ትንስየ ቅድሜኻ ትድፊየ ኣምላኽ ኢኻ እሞ ምምልኸካ ንጉስ ኢኻ እሞ መንግሥትካ ንብሰይ ናብ ኣምላኽ የማቆባ የልዕል ናባኻ ናዘይትስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ምምልኽካ ንጉስ ኢኻ እሞ መንግሥትካ ራይ ክብርን ምስጋናን እግዚአብሔር አምላኽና ይኹን። ደቅናን ኣሕዋትናን መዘምራን ዝማሬ መላእኽቲ የስማዓልና ኣብ ቤቱ ኩሉ ግዜ ዘመርቲ ኣገልገልቲ ኮንኩም ኮንክን ክትነብራ ድማ እግዚአብሔር ጽላሉ የውድቐልኩም የውድቐልከን። ነቦና ኣቦይ መርጌታ ድማ ቃለ ሕይወት የስማዓልና ዘመን አገልግሎትኩም ይባርኽ። ኣቦይን ኣደይንሲ ፍቃድ ተኣብ ሰማያት ዘሎ ዝፍጽሙ እዮም ኢሉሞ እዚ ጾም እዚ ፍቃድ ስጋና ፍቃድ ዓለም ዘይኮነስ ፍቃድ ኣምላኽ እናፈጸምና ክንጾሞ ምድራዊ በረኸትን ምድራዊ ሰላምን
مدراو رقعتن سماوي هيوتن كنرخبلو كم تزي أبيهر دليلنا خم فقادو كن صمود ما زي أبيهر يحجزنا هراي تمالي أجلجيلنا نيرو مسانا لموين مسانا زجلجله ودنا دياكون ناوت بيتكريستياننا كمر كلون أبزي مسانا كنينيرو شعو نسلس معلتيو متينرو حجنا كبرنا أملاخي خون نربعة عمت أب هوارد يونيفرسيتي كمهاريو متيمو እግዚአብሔር አጀሚሩ ከፈጽሞ እግዚአብሔር ዘሐሰቦ ድማ ኩሉ ከም ትደል ይኾነሉ እግዚአብሔር ሙስኡ ይኹን ካብ ከተማ አትላንታ በመንፈስ ካብ ቤተ ክርስቲያን ደብረ ገእዛን መድኃኔ ዓለምዩ በመንፈስ ወደቦና አቦይ ቆምስ ገብረ ሚካኤልዩ بسجاد ما حونا هبتم حفتنا لتيا حنساب كف حفلو تلاليوم كبصحوا مسيم مسانار في دمالو أبون أدين مالتي ما هراي سلخلو ذي أبيهر مسجن مچم دكنا أبصح بيلنا يمكن كيد كلنا كم ولادي نسكف عندنا أبجزؤهم جنا قميتكم وغيركم زلهم كم مدهاني ألم نام مدهاني ألم إما أجهم مدهاني على ماله بعبيو ودخلنا يو دمامو زيابير دما ولد كلنا يبارخلنا كم وين بزحدك أنا حجي زفانة ولو قالنا بتمرتين أبكال استيت غير سلازلا بسألتكم ذكروا لنا يمزبلو زلومو نودنا نقبل لنا أبيدنا زنبور دما نفانو علنا مالتي مو تمزمصو بدحاني مصونا تم نفان وم دما نبز خدوه بدحان كيدم دما أبزن زلون كبانا زخدون دما زيابيه راب كل إمو حساب لبهم أفسمو زجمروا أوديو دما أبزي نعملهم بديجري بتصبق نجار تماهيرهم كقلقلو نعملك كنريهم دما بصلوت نحزو مخنياتو قيم كل نجار نايز علم فليتهم زيابير تدي حجم واقع يبلون أمه أبتزخدوه زيادة كابك مجد زيابير زطفو كم مجد زيابير زعليو كي رخبوهم انتهي دعا كمتي زعبيوه كم أو كينام بتحم كمسنا تمام إدنا زلون كم أكون لنا زيابير فقادو يكون لنا مو كلهم كلهم تخدوا زلهم دكنا أوداتكم أولادكم دما أبزلهم مو أبزخدكم مو زيابير مساهم خن زيابيركم ذكروا سنبد دما يتدقسوا أونلاين الله تخاتاتوا لنا أبتخبابيهم دما ناي جبساويان ناي تبياويان ناي هنداويان ناي أرمن ويدما ناي سوريا نعناس لازمسلا كيدكم أو كتساتفوا قدس سجون كبر دمن وين كتقبلوا تخليهم أبتمهرت بزحلو مصحف قدس تقصيهم إلكم دمركاي أبقلا كي تأتوا تنقق إلكم زيابير دما دحان كقارو دكمي تصبقون تطعمن يسمعنا يريئنا كلهم دكنا بزعبا صوم فلسطا بقداماي وانت زاربنا نيرنا كاب صباح سوني كاب ساعات شدشته مشت كل جزية على مو بيت كريستيان كفوتيو بحلفي تمام قربا زلنا مصينا باكل ناي مهلا كنساتف قدام سنبت نغويو سنه سولس جن مشات كاب ساعه شدشته ايمو كلنا مصينا دما بصلوت كنحبر نزي كله نريو زلنا خنتاتنا بصلوت راح تديقت إمنايو بخاله أي نسعرانينا مو الصمزي لوطي أبهوتنا لوطي بهاجرنا لوطي بحزبنا لوطي ببيت كريستياننا لوطي دما بعلمنا زمت صم كجبرلنا زيابير سنة فقادو يخونلنا كنت زيابير زداليو جرنا خنصمو زيابير يحجزنا كموين نايلم ورحي حدثتي أبلات سباقة قبائة تمريز نيرم حونا دكتور تجابن
حونا يوناسن حفتنا صغردان أجلجيلهم حونا دوترن حونا يوناسن كلتا جزية سلازة قلقلو مرجع خربو سلازة كلها يبولن حفتنا صغرداجن كلا أي حسيت خوينا قريبة تماريسا الله مالتي مو نحونا دكتورن نحونا يناسن بسمكم بسم مدهاني علم دمانا مسجنهم أبزت أنكر كنتات بزحنا قريم صريحهم بزحنا قريم عيمهم زيابير أب عندوركو يصحف لهم أبيتهم أبنابرهم أبي هوتهم كله زيابير مسعم يخون توم حدثتي إتام حدثتي كلتا نايحونا دكتور صقابن نايحونا يناسن كتكو زتا مرصود ما حونا برهانه تخلن حونا دكتور سرقن يوم حجي زحلفه سمون انتاي حلافنات وسيدنا نمدهاني علم كم نقلقل مسرر قرنا لنا مو حونا برهانه تخلن ناي حونا دكتور صقابو مكتل بومبر كوينو تسريع الله مالتيو حونا دكتور سرق دما نتا ناي حونا برهانه كاشر تحز جنزب حجوالو حونا برهانه دما نابتانا يوناس حساب شم كوينو الله مالتيو تم كالوت حونا يسيف ابتا نهزبا وركبات حفتنا ممر آبا ابتا ناي تمرت سنبت حفتنا صغيره داون وانا صحفيت كوينم ابزلو ام زقصلو زلومو تم حدث زمصون تم زصنحن دما كريستوس اب حبرت كريستوس اب فقري امو بفقري بسلام حبيرنا ناملاخنا خنقلقل تلخوكم دما خنفصم بصلاتكم دما ذكرنا حاونا برهانه حجي سروحو خجمريو مالتيو كمصيو خزارب حنت نجار معصوي بقت مالي رئينا يلنا أب هاجرنا أبيت كريستيان ناز تجبره زي حجاوي باتريارك بممراسهم جهينا حزيننا كنينا جن نعيو قادي أباسات قب علم يوم أمس يوم نزلوا إلهم بقالهم زي سمعنا يوم وتم زي حجاوي باتريارك مخنياتو زي حجاوي أم أبيت كريستيان أم مدرخ أب قدس بتاخوينا العالم كنزارة بيبلنا بخال أبونا أم جن حجاوي باتريارك جن أيكونون وتم زي حجاوي باتريارك دما شدشت أباسات إبسكوباسات تمال حموس دما زي حجاوي أم أباسات دما قبي أمال لنا نبينا نخيز لنا أم زي أصبقنا كنت أمي قبانا بحق تشبنا أملاخ ده يسمعنا يس بتتخفت مع أتينا أملاخ بسرحنا زي تحقوسس حويرنا بفنسرة ودي تسعانا حمشتن تسعان شدشن عمت كابوهم كنتيتهم أخليلهم كنتيتهم بترم مسكلهم حجم أم منبر كفيلهم علو وتم زي حقاويان أبعصاد دما كبيئة مالو بزخنا انت اما بوتاتنا زبلو بعراي زبلن ناب زبلن تبله عرف صنعيو صباح تقبيئة له حدا باباس ناب زغ متصخليو كم سب نفلطو كم باباس قلنا احنا نقبله نجر يبلنان اجيهم نصلي ابز زبصح مدهاني علم قدما بحق لنا حج بحق لنا حق ساعه مصدما ددحر حق انبر ددحر حسوت اي نخيدن انامو نتما بوتاتنا حجون እግዚአብሔር حشخ بلو مينان مخنياتو بصبوق كيد تدخون صبوق متزاربنا نرنا بزي جنة حماق دما حماق كن بلخن كلالنا سق بمبالكا فريدلك اللهو نتصبوق كن ما مسجنلو نتحماق دما جيجا كن بلو تفردنا مدهاني علمي أما نسألي إذا معاتيو شدش سمرجم بر شدش برخات أيكونون نهاجر وين بيت كريستيان متيم ما زلوا مخنياتو بعمز دمس أنجر نبيت كريستيان قدف نعمله نسوين أيكونن إيو أما توم حجاوي أبوك ساب حج اللو حجون مسبوهم كعرقينا نحنا صلاتنا زيابير كسع مودعتها سب تودي قبل كله زيابير شعيد جمر مو حجون صرنا نابك زيابير نودقه
እግዚአብሔር ስማዓና ጽቡቕ ጾም ግበረልና ናብ ሓውና ብርሃነ ተኽለ ክሕልፈኩም እየ ርዳእና ቁርብ ግዜ ወሲድና ኣለና ግን ቁርብ ተዓገሱና አብሪ ራይት ስለ ኩሉ እግዚአብሔር ምስጋና ይብጽሐዮ Solomon. أبوي قشي ጊዜ ወስድናልኩም ኣለና ኢሉ እሞ ኣነ ድማ ሕፅር ክብላይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ኣቦታት ቤተ ክህነት ዝኸበርኩምን ዝኸበርክንን ናይ እግዚአብሔር ስድራ ቤት ኩልኩም ብሓበራ በአብን بولدن بمنفس قدوسن كما يقنيهم شم أملاخ زتمسجنا يكون يحصر تم حدستي سبها قبائي جنا تراخبنا وساني سلزي ورنا سلزي وسدنا شوعت ناشتو أرستي كتأكس فتني حفتنا تجردا تخلن دكتور سرقان آنن سراح جميرنا أدلونا نايم جمرتا أخيوانا لو مشيت ساعة شعت بكونفرنس خنقبر مالتي مغناتو تي زلو خناتات بيتسب بتعم بيزي سلازخونو الكونفرنس خنقبرينا مالتي لو مشيت ساعة شعت زمت زلو سنبت بزعبا يحواتنا دكتور صغابون يوناسن مغلصي كاب بورد خنوصينا دكتور صغابو مسبعلت بيتو سابا تولدن دقومن ميلكان ابيجيلن نفاكيشن جيشو مادلو بسلام نخم اللسو ناي أملاخ فقط كخون بسألوت كنذكرهم حدا رأيول حونا يوناس بعلت بيتو لولا دقوم روتا آسير نهمية إليام بجيكا thank you مونتانا مخبر لكم thank you كاب زمز سنبت جميرنا كم أدلاينتو أبيت خريستيان زنب ريبورت حجنا خن مزينا حجيجن أخيباون سلزي جبرنا لوبي ذهبو ريبورت يبلين حونا سلمون عند ميكائيل دون كوانو خفيتو يصبيكم الله
ስራሕ ጀሚረለኹ ኢሉ ኣሎ ዕጣን ጽላል ሸምዓ መጽሓፍቲ ቀሪቡ ትጽበየኩም ዘሎ ኣብዚ ካልእ ዕዳጋ ካብ ትኸዱ ናባይ ምጽሞ ኣነ እንተዘይብለይ ካብኡ ትኸዱ ናብ ዕዳጋ እዩ ዝብል ዘሎ እሞ ከምኡ ኢልካ ነገር ስለ ዝበለኒ ነግር ኣለኹ ሓውና ሰሎሞን ተስፋጽዮን ድማ እዚ ዝሓለፈ 3 ዓመታት ምስ መሳርሕቱ ኮይኖም ፈንድሬዚንግ ሪፖርት ከቕርቡልና ተቐሪቦም ኣለዉ እሞ ካብ 20-30 ዝኸውን ደቂቕ ጥራሕ ኢሉሉ ዘሎ ስለዚ ሰሎሞን ተስፋጽዮን ተቐረብ ስራሕና ክሳለጥ ብጸሎትኩም ዘክሩና እዚ ወድሓኩም ዝኸበርኩም ደቂ መድሃኒ ዓለም ከመይ ቀኒኹም እግዚአብሔር ዝተመስገነ ይኹን እምበኣርከስ ክሕፅሮ ክፍትን እየ ካብ 30 ናብ 20 ደቂቕ ሎም መዓልቲ ናይ ገንዘብ ምውፃእ ሽማግለ ንመህነፂ ቤተ ክርስቲያን ዝተዋፅአ ገንዘብ ሙሉእ ፀብፃብ ከነቕርበልኩም ኢና እዚ ፀብፃብ እዚ ካብ የካቲት ወይ ፌብሩዋሪ 2017 ክሳብ ሰነ 2021 ዝተዋፅአ ገንዘብ እዩ ፈለማ ዕላማና 600,000 ንምውፃእ እዩ ነይሩ ምህናፅ ቤተ ክርስቲያን ካብቲ ዝተሓስበ ግዜ ንላዕሊ ስለ ዝወሰደ ንሕና እውን ከምኡ ምህናፅ ቤተ ክርስቲያን ክሳብ ዝዛዘም ክንጸንሕ ወሲና ንስራሕና ኣብ ልዕሊ 6 ክፍሊ ወይ ፌዝስ ዝብልዎ መቃቂልናዮ ይኹን እምበር ንፀብፃብ ንኽጥዕም በቲ ኣታዊ ዝተገብረሉ ስራሓት ከነቕርበልኩም ኢና ከምዚ ኣብ ስክሪን ትርእይዎ ዘለኹም ብሳማሪ ዝኾነ ፀብፃብ ብህያብ ወይ ዶኔሽን ዝተዋፅአ ገንዘብ 743,624 ምስ 13 ሳንቲም ክኸውን ከሎ ብሎተሪ ዝተዋፅአ ገንዘብ 94,320 ማሕበር ተስፋ ዘዋፅኦ 31,875 ብጨረታ ዝወፀ ገንዘብ 30,920 بمأتوي تيكت وي ادميشن تيكتس زتواصل ገንዘብ 29,667 بناي زتقرص طوب وي كا بريك انجريفينج زوصل ገንዘብ 25,430 بغوفاندمي زوصل ገንዘብ 6,000 بمشጣ ናይ ቲሸርት زوصل ገንዘብ 3,909 ጠቅላላ ድምር 965,826
مس 13 سنتيم تواسي له. إزي بجنزب دأمبر بنبرة زعتوي صبصابة أتناين بفوليون بفولت مبصع زنبورم حجي زعتو جنزب ون إن فلتو قال مبصعات زعتو بحجون الله سلزي بدمر ترتراي بلنان كاب 1 مليون نلعلي كم زوجن وي بمخنيات مهنات بيت كريستيانا كاب 1 مليون نلعلي كم زوجن وي وص كم زلون ترترا يبلنان بزعبانا يا بريك انجريفينج مس قرب زي تود نغرات الله مس ابوتات مرحت هايمانوت مس سبخا غوباين مس ريل استيتن بملزاب بزبالص منغدي كان معرارينا كنت كوينا ازي نقدمينا له مالتيو كالي وصاعتات استات ناب 30,000 زقاما قميو كخون زقبو نيرو اذا خا مست 10,000 كابو نمكينا مغزئي وصاي كنغبر تحاسبو نيرو كوينو لوتري ناب تاتيوس حابتنا ويقوالنا بصيحو تاتيوس فاندريزينج التواص وزلكم جنزب 1 مليون 200 كأخللكم حاجز نفاندريزينج أو في يلخو أي وسدون يتجنزب سلزي 10,000 نفاندريزينج كم زوفخوه يتحسب اللي سلز بلتنا بو تقبلنا لنا بتعمي نتاتيوس حابتنا أمسكور لنا نتاتيوس لعل مسجاننا يبصحيا مدهني ألم كأبعلو يحجزا ويتكأله اتزترفه وصعي تدميرو كاب 10,000 تحتيو أبزوشتي 4 عامة فرقان زوصعي وصعي بناي فاندريزينج كاب 10,000 نتحتيو نسخة نزجبرنا يو تدقاقامي نايدرار مشت نمجبي نمستاز وصخوينو كومون نلوتري تيكيت محتمن نشلمات زبصحم مجزئن نتيشيرت تات مجزئن وزته إزي خلو تدماميرو كاب 10,000 نتحتي وصائي جيرنا مالتي زخبركم سدرابيت دك مدهني علم أبزز حلفة ناي 4 عامة فرقان سرحنا قال كابتي زتفتصمو زلل يسرحات متحجز كنتقس أفقد لي كن محجي أمام مرقتها بيت كريستيانا بحفشو أم حلالي فنان يرناني حد 15 دقيقة زغون نعو اندقنا كدوغمو أيكونكن نسو خمزلو غينو شعو زي تغسنايو قرب زلل نجرات زي تفتصم نجرات كتقس أفقد لي قدامي محبر تسفى كم سمن تسفان مبرحتنا بيت كريستياننا زخونا محبر تسفى سلت كل زجبر كنو أبركتو ناي سرح تساتفون كم كرسي سريح كامشاتن جنزم موصائن ناي بيت كريستيان موصا تساتفوخن أبلوتري مشات مونجاف أب ناي درار مشت مدلاون شرتا مستافن وزته بزجبر كنو استفل عليه أبركتو أبلات فاندريزينج تيم بتعمي تحقوسنا إنا بأخات كنت حابين إنا لعل مسجاننا يبصحكن كلاي أبورحي تشعته كل تشحن 10 شمنتن نمهنس بيت كريستياننا جنزب وحيدو ريل استيت تيم بعل محارن بعل دكتور جديونن دكتور يوهانسن بتعمي تشجيرهم مسحاتنا نحناون تشجيرنا نأخذكم أب وشت حدا ورحز خف الجنزب
مبصعة نختجبرون نختهبون أستات نخلت 100 شح نختوصو أبوشت حدا ورحي حاتيتناكم نسخاتكم كابت استبها لجزية نزخلت 100 شح أو فيكم مهناس بيت كريستيانون بزي دوم بال كتسأله كاباخم كابدك مدهني على مخانا بتعمت حقوسنا حابن وانت سمينا أبتوانتي أبناي دي سيزن بوتا بيت كريستياننا وسينا أبتحتتين دا ጸሎት ዝግበረሉ ዝነበረ እዋን ነይሩ ቀጽልና ኣብቲ ሓዲግ ግዜ ንቤተ ክርስቲያንና ኣዕቂቦም ናይ ቤተ ክርስቲያን ምሸት ንኽንገብር ዘኽኣሉና ንሎረል ሃይ ስኩል ብሓበራ ንመምህር ተኽሉ ከዓ ብፍላይ ልዑል ምስጋናና ይብጽሐዮም ኣብ 2019 ናይ 25 ቅርሺ ሎተሪ ንቶዮታ ኮሮላ ተዳልዩ ንዝወፀ መደብ ዕውት ንምግባር ንኹልኹም ዝገዛእኩምን ዝሸጥኩምን ነመስግን ብፍላይ ድማ ንይዕሩኽ ናይ ገንዘብ ምውፃእ ሽማግሌ ፍሬንድስ ኦፍ ፋንድሬይዚንግ ቲም ንብል ማለት እዩ ትኬት ብብዝሒ ዝሸጥኩም ናይ ቤተሰብኩም ኣዕሩኽትኩም ኮነ ማዕረ ናብ ካልኦት ስቴትስ ብምልኣኽ ናብ ካልኦት ቤተ ክርስቲያናት ኤርትራ ብምልኣኽ ናብ ኣብ ከባቢ ዝርከባ ቤተ ክርስቲያናት ኢትዮጵያ ብምንቅስቃስ ብጣዕሚ ሓጋዝ ዝኾነ ውፅኢት ኣምፅኡ እዩ ኣፍሪኹም ኢኹም ንምትሕብባርኩም ብጣዕሚ ነመስግን ኣብ መሸጣ ሎተሪ ንቶዮታ ኮሮላ ብሓፈሻ ኣስታት 65,000 ኣታዊ ጌርና ኢና ንኹልኹም ነዚ ክውን ዝገበርኩም ልዑል ምስጋና ይብጽሕኩም እቲ ዝተረፈ ናይ ሎተሪ ዝረአኹሞ ካልእ ግዜ ቅድሚ ዝተዋፅአ እዩ ራብዓይ ኣብ ጥቓ መወዳእታ ምህናፅ ናይ ቤተ ክርስቲያን ንዝተጓነፈ ሕፅረት ናይ ገንዘብ ንምሽፋን የዕሩኽ ፋንድሬይዚንግ ቲም ዝኾኑ ውሕዳት ሰባት ተራኺቦም ኣብ ሓፂር መዓልታት ኣስታት ልዕሊ 270,000 ብልቓሕ ከውፁን ከዋፁን ምኽኣሎም እዩ ሓደ ሰብ ብዝወሓደ 10,000 ገሊኦም 20,000 ገሊኦም 50,000 ከለቅሑ ክትርኢ ከለኻ ዝሕብን ጉዳይ ነይሩ እቶም ኣብ ምውዳእ ኣብ ምውፃእ ዝተንቀሳቐስኩም ኮነ ቦንድ ዘለቃሕኩም ገሊኹም እውን ኣብ መወዳእታ ዘለቃሕኩምዎ ገንዘብ ዘወፈኹም ልዑል ምስጋናና ይብጻሕኩም መድሃኒ ዓለም ከዓ ባዕሉ ስለ ዝፈልጦ ባዕሉ ይሓግዝኩም ንብል ብምቕጻል ኣብ ግዜ ኮቪድ መራሕቲ ሃይማኖት ቤተ ክርስቲያን ምስ ሰበኻ ጉባኤ ብሓባር ቤተ ክርስቲያን ከፊቶም ኣስታት 200,000 ኣቢሉ ንምህነፅ ቤተ ክርስቲያን ተዋሂቡ እዩ ነቶም ኩልኹም ነዚ ክኸውን ዝሰራሕኩምን ገንዘብኩም ዘወፍኹምን ምስጋናና ወሰን የብሉን መድሃኒ ዓለም ባዕሉ ይፈልጦ እዩ እሞ ባዕሉ ይሓግዝኩም ንብል ክልተ ሓፀርቲ ሎባታት ኣለዋና ቤተ ክርስቲያንና ዝሓለፈ ምዕራፍ ተዛዚሙ ናብ ሓድሽ ምዕራፍ ኣብ እናኣትወሉ እዋን ኣለና ኣብዚ ንኣሽቱ ደቅና ወረስቲ ሃይማኖቶምን ባህሎምን ንኽኾኑ ተመልሚሎም ዝዓቢሉን ተሳትፎኦም ኣብ ቤተ ክርስቲያን ንምዕዛዝን ጉዳዩ ብዕቱብ ክስርሓሉ ብኡ ኣቢልካ ከዓ ቀጻልነት ቤተ ክርስቲያንና ንመጻኢ ወለዶ ምርግጋጽ ጻዕሪ ክካየድ ካልኣይ ንንኣሽቱ ደቅና ዕዳ ከይንገድፈሎም ንዘለና ናይ ቤተ ክርስቲያን ልቓሕ ወይ ሞርጌጅ ሎን ብሕፅር ዝበለ ዓመታት ልቓሕና ክንከፍሎ ዘኽእለና ዝተጸንዐ መደባት ክዳሎን ክትግበርን ንላቦ
أبزيا مسارحتي أبالات فاندريزين تيم زلهم ناب قدميت مسيهم جوين كتقبرني يتحساسب أبالات فاندريزين تيم أبالات فاندريزين نمجمر يا أخيبا مسكرم كلتشحن 16 جميرنا بدحريو تخاتت على أخيباتات نفسنا نخنسرعن مدبات نخنقبرن ناب حزبك ساب نوصي أستات 4 ورح وسيدلنا بدحريو دارقا كابز وصانا اللؤوان كساب حجي أستات 5 عمت كوين الله مالتي أبزز حالف 5 عمت أبالات فاندريزينج تيم بفقرن بآلا زبون بمردأن يحلفنايو سرح ناي بيت كريستيان مهناز أكسب أمزازمي زبصح كأ بحابار وسينا إنه أبز درجازي بس إحنا نقع نخلنا حقوسنا نقابلات ناي جنزب موسع شماغلي وي فاندريزينج تيم زنبورن زلون كمسجن فتو بقدام النت نفسير حاونا قويت زرزقي بتاع مينا نمسجنو حاونا قويت بتعمي لبامن تجوه سرحتنيا ناي بيت كريستياني نيرو مسك مينا زنبورو شماغل سريحو مسانا قصيلو أبال شماغل خوينو يسرح نيرو إنه إذا بتعمي أمونن لبا من سب زنبري بدحريو نحاده نفع سبعي نفع سبيت بدحريو لا سلزخونه بتقولوا زجبرو كنحبنيو زجبنا حابتنا إيدن مسدقو بتقولوا زجبر كنو بتاع أبزقات أم وانزي بتعمي نمسكنكن قصيله نوتم كلهم أبالاتنا يجنزم موسى شماغل نيروم بزتفال عليه مخنيات كقصلو زي كقالو بتعمي نمسكنهم نساتهم كأ نساتهم بزتخلوا مسرت وزوم لهم زلنا كنقصلو خيلنا إنا زيهم كأ أسماتهم كتقصهم دلي يوحنا عقبازقي قرماي سابا ساميئيل بتعمي نمسكنكم أمود أتاخا نظام بيت كريستيان تهانيسو كي تزازمه حلافنتنا أين وردنينا إلهم نحيال عمتات دخيمنا خيبولو زسرحو أب قنميخم زلو إيوب جنة هيوت يماني يوحنس أمسكن لي مرق لي
لعل كل جن مسجانا زقبهم وتم كيت حللوا دخيمنا كيبلوا كل جزية ببره جز حاجة زمزلو جسلنا ناي مورال دقف زهابونان أستات ناي $1,000,000 زجمع مهنة بيت كريستيان زلو جسون نحلمنا جهد زجبرو نرأينا بتكبر زملسو دك مدهني علم كالوت كابستفالي كورنعت زحجزونان زلجسولنان لعل مسجاننا يبصحيهم مدهني علم بعلي حق الزمن يتكلمون نابلكو أبزي زرباي يعصلهو أوكي مجرشتا قدم معصاونا Want to read it? You can read it. Come on. Okay. قدم معصاونا نقبلات ناي فاندريزنج تيم عدل كهوبوميه حنت خابهم قال نفتو قويتهم زسمعة كتم حلالف عدل كباية كومون كتسيلنا بوحد سامرايت زخونة من قدي توسع رئيتات كبو كن حتى منا Good morning, everybody. Me and my sister would like to start off by saying thank you to Aboy Kashu, Wilde Tensai, Abo Ashu Tasfam, and Aboy Murgeta, and all the deacons. We also want to say thank you to the fundraising team, which our dad was on. We really appreciate everything you guys have done from us, from consistently visiting us, helping us, supporting us, and for consistently giving us encouragement and moral support to keep us going, even if it was just through calling and texting. We're forever grateful and really appreciate to have so much love from our church family. And me and my sister would like to donate $100. Love. امبار بحصر زبل خن عصينا قدم معصاونا لو معلتي دحرنا 5 عامت سراح حلافنتنا بلو معلتي كنوردينا مالتيو نمصا زمصو صبو عدل نمن يلوم قدمي اجن زخونه يكون توساخن كال ريتوتاتن كاب مسارحتي كحاتتي تعقسني يغني لي كما حديركم نايز جابير بيتسب كلكم مدهني علم تمسجنكم سلام حوي كل يلوقيو ولا حنت تدقوا نجارات لنجن قربتي أبزي كابز حج ودينا إنا يلومو كابزي أبوتا دا ودينا زل نمبر تسرح استيلال لنا يخبلوا إليه خطن قوي إليه خاب حج من السطر أكتب إليه السلام كم حديركم شمي جنة يوحنس بحال ناز فاندريزن كاب دجمر جميرة ندات حقوس كوي جيريو بمولو خا كاب تدريليو جيري ودي كم دون دالنا جيرنا إنا جيري خا ندتات أمن قدر أخيكم أفعلاليكم مني تسويكم تكيتالك ديملسنا الكندابلكم دهافكم من السلدن ديلا كل جزء نسب دهافكم لي مريضكم كأنا عيمتكم كباي تكيت دجازكم كبرتي هذا كأني اللي thank you كم يحضركم نزخل خب هالسنة كم راح أخوي نسبر حزن ورخاء نخلي يمسكن سنة حمون سلامون كاب نحنا مسكنوا بتوسخ كلنا تزيد حلف 4 عام تكون سرح كل الناس
جاز قبرنا ويتبدلنا قال أنت له خا يقرب لنا كمين حديركم زابير تمسكنا يخون بتشا مابز كلميكم وصينا كنزهرب كلنا بعبيو مدهاني عالم مابز دبك عنا كبرن مغوسن نعيو خنو زي زرخبنا قليل يكونن مريت رخيبنا تيندا رخيبنا بدحري نشتي غزا رخيبنا حجي عبي كاتدرال رخيبنا زخا بمدهاني عالم حيليو تقندي مدهاني عالم سلازبارو خوي كمون ابونا بصو ابنا انطونيوس صلوتهم سلاد سمعهم تناتهم صلوتن بركتن كابانا بصيحلو مالتيو سلازي بوين ابز بصيحنا زلنا موداتا بحلفي كمسكن زدلانه ان اديتات مدهاني عالم حبو غيركن مورال غيركن غزالنا خنبلكن كلنا بزي قل عالم تازلاتكن فتيحكن تغزالنا نيركن تهبانا نيركن مو طاعيت مدهاني عالم اديتات نحنا دما إرتراويان أبلع الإرتراويان كوي الناس بإرتراويان ترى حد يكونس دك إزي مدهاني عالم بيتسبب مخانا تعبينا أين بأخاتكم لازم مسجانا أخاتكم يكون إزبة كريستيان زي أمولا عالم زلوا إرتراويان بزبة كريستيان زي تدني قوميم أبنت كوينا يا مالنا أنت دليخا أنت سعيركاس مدهاني عالم كحق زكاي كم زخيل ترديهم أبوزح كبابيتات أب أفريقيا زلوا زدول اللي علوا أبوزح أوروبا كم زد أمثل بتكريستيان بمسرحنا نحنا دي كنا ساتمون بأنا تحقي سما لهم نقع حق وسنا يغني اللي وخن ودينا كن حزكم عين دلنينا كم تزتبه عليه بزحات بزخدنا يوم نسخاتكم وحدات كنسخم كمي غيركم كم زخت قبرو خيلكم نحنا قن بنا كابناكم بزت عصاصف قصري زلناكم خن قبراي كالنا نمو كمي غيركم ابز خمس بصحكم نايب حق مخري يدلينا إلهم بزحات عبيت سباتن كالوت بيت كريستياناتن زي زقربنا نيرم مالتي ازي كخون زخا انلو بقصالي ننوح عمتات كندغمو سلا زيدلنا ايو ننوح عمتات عبيتي اديتاتن ابوتاتن صلالم اناغبرو ورقن انهابا ليتن معالتي اناتسرحو ناشتو دقنا خيترفه مكينا نحصبو كاب ولدم گنزب هابونا انابلو بزي مقراص نستات 30 عمت نزي بيت كريستيان زي نمهناص سرح تقايد اللي تتبعله كاب حق زرحاقي ايكونن كاب اديسون ردات حزنا نزي بيت كريستيان زي تزنبر راينا نخمزز امثله بيت كريستيان نمهناصيو سلازي عبيتي ابوتاتن اديتاتن ناشتو دقنا قلعتن ازي كله كمز غيرنا ابز درجازي مبصحنا مدهني عالم بعلو سبا يكونن مدهني عالم بعلو كمز غيرو سلا زحجزنان ابز سلا زبصحنان اتي ناينوح غعزو ناي 3 عمت غعزو كم تزدلنايو كوينلنا رخيبنايو حجي خا ازم عراف زي تزازيمينا نبل نحدش معراف بيت كريستياننا بزلع على درجات انكيرو زمع بلولون نبزح حزبي زتنكفولون دقنا نمهرولون نابيت كريستيانوم نعسلولون إذا كله كونلنان نخن عبن أبز حدش معراف زي تسفانا قبرنا هنا بحاجزنا يمتني علم أبز بس إحنا بحاجزنا يمتني علم كا ناب أخن قعزنا أب أخن بس مخانا كا ترى يبلنان بتعمي يقنيلنا بأخاتكم تحبينا هنا كورعنا هنا أنا كا بفلاي كبلهم زدلي نظام مسارحتي بصوتي كبلهم زدلي
نحمشت عمت زأكل كان مسكرنم كلتش حن عسر شدشتن كساب حجي بتخاتا تالي زأكل أخيباتات بمكيادن بتخاتا تالي زأكل مزرابات بمكيادن أبزي بفقرن بسلامن بسممعن وترو تحقوسنا نفالالين حمشت عمت زأكل بتعمي انجوي كم زغبركو مسناتاتكم مسرح اسي قبلهم زدل مالتيو بتعمنا ينمسكنكم صينيلكم سمعكمنا يغني لنا كلاي تخص خلا دليل لحد حديركم مچم زخن سمع صنحنا تخسا يبلني زخون حجز تخسا يتبل زخون يغني لنا እግዚአብሔር መስገን ካብ ሓደ ምዕራፍ ናብ ሓደ ምዕራፍ ዘብጽሐና መድኃኔ ዓለም ክብርን መስጋናን ንዑ ይኹን ኩሉ ግዜ ዝብላያ ንእግዚአብሔር ከነገልግል ግዜና ፈቲና ካብቲ ንሱ ዝሃበናስ ንዑ ክንህቦ ዘብቃዓና ክብርን መስጋናን ንዑ ይኹን ኣገልጋሊ እግዚአብሔር ምዃን ከመይ ዝበለ ዓብዪ ህያብ ምዃኑ أحواتنا فاندريزين أبزي دوا بيلنا إلى ما يكون كمان دوا يبلنيو عيا أملاك قصليو بتذهبنا حيلين بتذهبنا بركة بتذهبنا جزين إحنا دم عيونا دم كن قصلينا أملاكنا خجل قليو نحنا دم كنا قلقلينا يمانا حاونا تبطي بقى تمسيو أب عيوناسي قلز تجاجنا ينتلو يقرأ تخم هاونا هو بيت كريستيان بنسحان بيقرأتان بفقري إنا نخير موني كلنا كنجاجة سباتينا محسبيتنا قلنا يقرأتها نصحة እግዚአብሔር አምላክና ደሰር ዓልና መንገድ ለሞን አንተ ነገር ይخدق ምድሌት ማልብ ዝድማ ምስ ደቅና ኢና ውዒልና ደቅና ዞም መንእሰያት ባዕሎም ዘዳለዎ ናይ ሙሉ መዓልቲ ዳርጋ ውዒልና ኣዝዩ ደስ ዘብል እቲ ጅማሮ ጽቡቕ እዩ ሰለሞን ኩሉ ግዜ ንደቅና ዝብላ ራኢላ ክትከውን ከዓ ትጅምር ኣላ ንሕና ግን ንድሕሪት ከይንተርፍ ክንጥንቀቕ ኣለና ደቅና ሒዝና ነብስና እንተዘ ዓቢና ንደቅና ክንነግሮም ኣይንኽእል ኢና ኣብቲ ዝግበር ትምህርታዊ መጽሓፍ ቅዱስ ኣብቲ ዝግበር ኣገልግሎት ንሕና ኣጸቢቕና ነዚ ቤተ ክርስቲያንና ክንጥቀመሉ ክንክእል ኣለና ሎሚ ንጉሆኳ እግዚአብሔር መስገን እግረ መንገደይ ደስ ኢላትን ክምስክር ዝደሊ ውሕዳት ዘይኮይንና ኩልና ተሳቲፍና ክብል ክእል እየ ብዝቅዱስ ቁርባን ከምዚ ኢና ክንመፅእ ዘለና ምስ ክርስቶስ ግዜ ክሕልፍ ዘይደሊ መን ኣለና እስኪ ዓዲምና እሞ ክርስቶስ ሎሚ ምሳይ ኢኻ ክትውዕል ኢልዎ ዝኣቢ ሰብ ኣለና ዶ ኣሎ ዶ የለን ሎሚ كما كوينا نقبر زلنا عند حر كما هيوتنا كريستنا مالت نستحن قربانين يا خالق زقبرنا نهيوت كلاي مترزي تقندقن بنستحن بقدس قربان كن ملالس زي جيز مثل صريحنا اذا وشتنا عند حر طرايا خوينا ترجم يبلون موني እግዚአብሔር አምላክ ተመስገነ ይሁን እዚ አቤተ ክርስቲያን እንደሎ ከሰክፈና እዚ ዝግቦ አይመስለንን ዕዳለና ገለገላ ዕዳ ይኮነን እዚ ስልማትዩ ካብቲ እግዚአብሔር ዝሃበና ካልኡን ክንገብር አብራኢና ጥራይ ነጽናሕ ዝኸባቢና ሁሉ ባዕልና ወኔና ንቤተ ክርስቲያንና ዝግልገሉ አቦታትን አዴታትን ዝቕመጥዎ ኾነልናን እግዚአብሔር ቅዱስ ፍቃድ ይኹን ይካለ ይኻነ መድኃኔ ዓለም ስለዚ እቶም አገልግሎት ትጅምሩ ሰባኻ ጉባኤ እግዚአብሔር አምላክ ዕዮኹም የስልጠልኩም እቶም ሓደ ዓይነት አገልግሎት ኣብ ፍጻሜ የብፅሒኹም ንሕጂ ድማ ነገልግሎት ድልዋቲና ትብሉ ዘለኹም ድማ እግዚአብሔር አምላክ ትዝህበና ተልእኾ ሰሚዕና حراي زبل لبحزنا دوك نبل بس لازم تحلف بركته نزمت دما حيلون مستوعلون يهابنا نخلنا كبرنا عملاخ يخون انكي حراي بصلوت كنا عاتو عدنا بصلوت كنا عاتو أملاكنا بدقبروك كما يباركنا آمين እግዚአብሔር ይባርከን ወይስአለን وبارك
ክርስከር አየሙ አልሎ መስከላለ ኦ እግዚኦ አድህን ህዝበከ ወባርክ ርሰከር አየሙ አልሎ መስከላለ ኦ እግዚኦ አድህን ህዝበከ ወባርክ ርሰከር አየሙ አልሎ መስከላለ ወቀባ ለቤተክርስቲያን ከቅዱስ እንጣጠልኳ ዘብኳ በደሙ ክቡር ለዋህድ ወልድ ከጅኑ አምላክ መድኃኒነ ኢየሱስ ክርስቶስ ወጸዋዕካቱ ክማለ ነገድ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ወሰዛቲ ቅዱስ ቤተክርስቲያን ለበላይክሙ ስጋ ቅዱስ ወለሰተክሙ ደሙ ክቡር የእስራኤል ከማት ያተክሙ ዛለፈ ማርኩም ዘይመጽቆኩም በእንተ ስጋ መለኮት ወበእንተ ደሙ ደሙ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጽዋት ወልደ ማርያም ድንግል በድንግልና ህልና ንጽሕት ድንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ በል 12 كمون بأنت اجزتنا مريم مهرنا كرسوس مال 12 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ ነሳይነ ወይወረከብነ በኃይለ መስቀሉ ለኢየሱስ ክርስቶስ ያገዝዮ ናኩት ነሲያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካቤትና ሙፃና ናብዝና ቅዱስ ቦታኻ ምእታውና ሰላም ገርካልና ኸሞ ካብ ቅዱስ ቦታኻ ሙፃናን ናብ ቤትና ምኻድና ድማ ሰላም ግበረልና ካብ ዘይሓሰብናዮን ዘይተጸበናዮን ሓደጋን ድንገትን ሓሊኻ መገድና መገዲ ድሓን መገዲ ሰላም ግበረልና ብቅድሜና ምርሓና ብድሕሬና ኸኩበና ብየማነ ጸጋምና ድማ መላእክትኻ መላእክት ምሕረት ሊካ ጽልለና ቅዱስ እግዚአብሔር አምላኽና እዚ ኩሉ ጥዑም ክንሰምዖ ጸናሕና ክቡር ነገር ድማ ክነግሩና ጸንሑ ካባኻ ይኮይንልና እሞ ክብርን ምስጋና ንዓኻ ይኹን ኣብዚ ጥዑም እዚ ኣብዚ ክቡር እዚ ኣብዚ ሰናይ እዚ ስራሕ ክንሳተፍ እግዚአብሔር አምላኽና ስለ ዘፍቀድካልና ክብርን ምስጋና ንዓኻ ይኹን ነቶም ኩሎም እግዚአብሔር አምላኽና ሰሪሖም ዘስርሑና ብጉልበቶም ብገንዘቦም ብግዚኦም ብፍልጠቶም ብሓሳቦም ብጸሎቶም ንኹሎም እግዚአብሔር አምላኽና ኣብ ዓንዲ ወርቅኻ ጽሓፈሎም እዚ ናይ ኩሉ እኩብ ድምር እሞ እግዚአብሔር አምላኽና ኩልና ድማ ከምዛ ነዛ ቤት እዚኣ ዘዝግባአና ዝገበርና ኣብታ ሰማያዊትን ዘለዓለማዊትን ቤትካ ድማ ንኹልና ግቡእና ሃበና ንኹልና ድማ ክፍለ ሃበና ቅዱስ እግዚአብሔር አምላኽና ሓደ እኳ እንድሕሪት ተመሊሱ ከይጠፍእ ንኹልና ኣብ ሰማያዊትን ዘለዓለማዊትን ቤትካ ርስቲ ክንወርስ ሓግዘና ቅዱስ እግዚአብሔር አምላኽና እስኻ ኣብ ፍቕሪ እስኻ ኣብ ሓድነት ኢኻ እሞ እዚ ቤት እዚ ብሓይሊ ገንዘብ ዘይኮነ እንታይ ደኣ ብሓይሊ ጸሎት ብሓይሊ ሓድነት ብሓይሊ ፍቕሪ ብሓይሊ ስምምዕ እሞ እግዚአብሔር አምላኽና ዘለና ፍቕርን ስምምዕን ሓድነትን ድማ ኣጽናዓልና እግዚአብሔር አምላኽና ገንዘብ ድሒሩ እዩ ዝመጽእ ቅድም ፍቕሪ እሞ እግዚአብሔር አምላኽና ዘሎ ሓድነትና ኣጽናዓልና በቲ ስኻ ትበና ሓይሊ ኩሉ ግዜ ድማ እግዚአብሔር አምላኽና ካልእ ክንገብር ሕጂ እውን ንኽእል ኢና እሞ እስኻ ይትፈለየና እዚ ስለ ዘርአኻልና ንመስግነካ ቅዱስ እግዚአብሔር አምላኽና ኩልና ድማ ነዚ ቤት እዚ እንድሕነሉ ቅዱስ ስጋኻን ክብር ደምካን በሊዕና ድማ ሰማያዊ ሃገር እንወርሰሉ ግበረልና ነዞም ኣብ ስደት እንወልዶም ዘለና ኣወዳቶም ኣዋልዶም ድማ እግዚአብሔር አምላኽና ብእምነት ዓቂቡ
بنفسي حليو نعخا زخون خون لنا دما زبيت እግዚአብሔር أملاخنا كم من قوم كهناتن دياقوناتن سبختن وصيام دما حزبهم زغلغلو ختبنا أبزيز ولدنا يوم እግዚአብሔር أملاخنا ورقتهم دأنبر امنتهم كل لمدمن دما እግዚአብሔር أملاخنا اتنا يبوتاتهم كون نسخ حجزنا كابزا وساديت علم حلولنا صلال كاودو قلهم እግዚአብሔር أملاخنا حجون سرح كل جزء لهم እግዚአብሔር أملاخنا كلنا بتبنا طعنان قلبتن فلتتن كلتن دما نبيت كاخن قوي دما نايتخيت منفس أرحيكا نايتقات منفس عدلنا سلا كله تمسجن صومنا بارخلنا قدسلنا صوم دحنا صوم حرات قبرلنا حتى حواريات زملس كحطنا زملس قبرلنا قدس እግዚአብሔር أملاخنا كودينا قدس رنجل مريم برخات رديت كفلنا نفساتها قرتي قائماتك نوايا مريم ناهم سيما أجزي ولدت مريم نفس كلهم سماتات إيرترا ناي نفس عرفتها بلنا بحزن كله زلود ما كل ما صنعنا علنا بعلمنا زل كل حماق نجر بتصبك أيرلنا نتسأل ما تبرحلنا نتزخب دقلنا نتزبررت عملنا كم تنهوريا زمهر كيوم أب سمايات تنبر ربنا ندولنا نتوعك لنا سمكاي كدس من قصغات مساف أركام تاب سماي كم دمام دريخون نعلات انجرانا لما هبلنا نحن عنز ودولنا بردهم كم زحدقنا لهم بدلنا نعوسانا نحدقلنا كفاد حنا النمبر فتنا يتتونا من قصنا حايلين كبر نزل علمنا تكاين مأمين أوزت يا مريم بناي قدوس جبريل ملا سلامتا سلام لك له إلنا أخي دنقليخي إسقاخون دنقليخي أدى إجابير صبات قويتا سراوي سلام لك له نسخي كابان السبرختيخي بركرسكم برغيو أوم لتسقى يا بيهر مساخيو أوفستي تأسبلكي عدياتنا أخسر يلنا نفتو ودخي يسوس كريستوس من تانا محرت لمن لنا آمين